ኢንትሮዲዩስ ጌርና እንዲና ነብስና ተላሊና፣ ዳርጋ ኩላህና እኳ ንፋለጥ ኢና። ሎም መዓልቲ the great day፣ ዓቢ መዓልቲ እዩ። ዓቢ መዓልቲ ገይረ ኣነ ዝሪኦ፣ ምኽንያቱ እቲ ናይ 10 ዓመት ጽምብል ናይ ስኒትና ሰለብሬት ንገብር ስለ ዘለና ማለት እዩ። ኤኒወይ፣ እቲ እንታይ ክህሉ እዩ ሕጂ፣ ኣነ ኮኦርዲኔት ክገብሮ እየ ነዚ ሚቲን። ብድሕሪኡ ዮሃንስ ሓፂር ታሪክ ናይ ስኒትና፣ እንታይ እንታይ ከም ተሰርሐ፣ እንታይ ከም ተበፅሐ ገምጋም ክገብር እዩ። ምስኡ እውን ተዘክሮታትና ማለት እዩ። ብድሕሪኡ ዳዊት እውን ሕፅር ዝበለ ኣብቲ ናይቶም ኣቕረብቲ ኣብዚ ናይ ስኒትና ኮይኖም ካብቶም ዘቕርቡ ስለ ዝኾነ ንሱ እውን ንእሽተይ ዘረባ ከስምዓና እዩ። ጎይትኦም ከም ኣድሚን እውን ንሱ ናቱ ገምጋም፣ ናቱ ሕፅር ዝበለ ርእይቶ እውን ክበና እዩ። ብድሕሪኡ ነቲ ገዛ ከፊትና ናይ ርእይቶን ናይ ሓሳብ ምልውዋጥን፣ ዝመፅእ ዘሎ 10 ዓመት ከ እንታይ ክንገብር ኢና ክንሓስብ ብሓንሳብ ኮይንና። ግን ብመጀመርያ ክብሎ ዝደሊ ንዮሃንስ ኮንግራቱሌሽን። ምኽንያቱ ዮሃንስ ዘይሕለል ተወፋይነት ኣርእዩ ብዙሕ ስራሕ እዩ ሰሪሑ። ምናልባት እቲ ብደገ ዝሪኦ ገለ ነገር ፖስት ተገይሩ ዝዶ ገለ ዝበሃል ቀሊል ኮይኑ ክስምዓና ይኽእል እዩ። ግን ዮሃንስ ንክንደይ ሰብ ካብ የማን ናብ ጸጋም፣ ካብ ኣሜሪካ ንኣውስትራልያ፣ ካብ ገለ ደሎ ንኩሉ እዩ ከራኽብ በቂዑ ማለት እዩ። ኣብ ርእሲኡ ከዓኒ ምስተን ኩለን ማሕበራት ባዕሉ ኣሕፅር ኣቢሉ ኤኒወይ እቲ ዛንታ ክነግረና እዩ። ምስ ኩሉ ከዓኒ ምስቲ ኩሉ ናይ ጥዕንኡ ጸገማት እናሃለዎ ከሎ ሓንቲ መዓልቲ ከይተገበዘ ነዚ ኔትወርክ ኣገልጊልዎ የገልግሎ ስለ ዘሎ፣ I think እቲ ሴሌብሬሽን ንዓኻ እዩ ጆን። ታንክ ዩ። ታንክ ዩ ክብለካ ደሊ ብሽምቲ ኔትወርክና ማለት እዩ። ከምኡ እውን ንኤለን፣ ኤለን ከዓ ኣብ ጎንኻ ኮይና ከይተሓለለት፣ ግዜ ወሲድካለይ፣ ግዜ ሰሪዕካለይ፣ ንዓ ግደፍ ከይበለት ኣብ ጎንኻ ኮይና ን10 ዓመት እንዳተባብዐት ምሳኻ፣ ንዓኣ እውን ዓቢ ምስጋና እዩ ዝግብኣ እሞ፣ thank you and congratulation ጆን። ከምኡ እውን ምስጋና ነቶም ኩሎም ተሳተፍቲ፣ ነቶም ኩሎም በብግዚኡ ኣብዚ ኔትወርክ ሓሳብኩም እንዳቕረብኩም፣ ትምህርቲ እንዳቕረብኩም፣ ናይ ክትዓት መድረኻት እናኸፈትኩም ዝተሳተፍኩም ከዓ ኣብዚ ዘብፃሕኩሞ ማለት እዩ። ስለዚ ኩላህና ብዓቢኡ ዮሃንስ ክኸውን ከሎ፣ ተወሳኺ ከዓ ኩሉ እቲ እጃሙ ገይሩ ነቲ ኔትወርክ ክኸይድ ዝገብሮ ዘሎ ኩሉ ተሳታፋይ ማለት እዩ። ስለዚ ኣብዚኣ ደሓን ብዙሕ ዘረባ እውን ስለ ዘይክእል ኣብዚኣ ጠጠው ከብላ እየ። ጆን ናባኻ ማለት እዩ ሕጂ። Thank you very much. ብፌስቡክ ይኸይድ ተሎ ቸክ ግበሩለይ። Okay, thank you very much, መብራት ሓብተይ። ልዕሊ እቲ ዝግባኣኒ ደኣ ይክን እምበሪ፣ እዚ በዓል እዚስ ናይ ኩላህና እዩ ስለ ዝኾነ፣ ናይ ብሓቂ ኩላህና ኣብዚ ሓቢርና ክንጽንብሎ ኣብዚ ምርኻብና ሓበን ክብርን ይስምዓኒ። ኩሉ ግዜ ወዲ ሰብ ከዓ ሞራል እዩ ዘካይዶ። እቲ ሞራል ከዓ ካብ ከባቢኻ እዩ ዝርከብ። ሳላ ምሳኹም ዝተጸጋዕኹ ናይ ብሓቂ ኣተባቢዕኩምኒ። ብዓቢኡ ከዓኒ በዓልቲ ቤተይ፣ መቓልስተይ፣ ኣደ ደቀይ፣ ፈታዊተይ ኢለን ከዓ ናይ ብሓቂ ንኩሉ ጸይራ ከም ናታ ገይራ ወሲዳ፣ ኣጆኻ እንተዘይትብል ከዓ ዝኾነ ይኹን ነገር እውን ክገብር ኣይምኽኣልኩን ማለት እዩ። እዚ ሕጂ እቲ ዝተገብረ ንምንያት ገለ ኣይኮነን። ዓቕሚ እዩ ኩሉ ሰብ ዝገብር። እታ ንእሽቶ ዓቕሚ እውን ክትገብራ እትኾንካስ ዘተባብዓካ የድሊ እዩ ንምባል እዩ። ሕጂ ነዚ ሎማዓንቲ ሲ ከመይ ጌርና ኢና ክንገልጾ? ገለ ገለ ዝሓዝክዎ ነገራት ኣሎ፣ ምሳኹም ሼር ክገብሮ እየ። ስክሪን ሼር ክገብር እየ እሞ ይረአ ኣሎ ምሽ ሓቀይ? የስ፣ እወ፣ እወ፣ ይረአ ኣሎ። እወ፣ ይረአ ኣሎ። ኣነ ግን ገጸይ ኣይርእየን እየ ዘለኹ። ኖ፣ ኖ፣ ንርእየካ ኣለና። ኦኬ፣ ጽቡቕ። ሎሚ ከምቲ ዝተባህለ ናይ 10 ዓመት ጽምብል ናይ ስኒትና እዩ። ግን ስኒትና ክንብል ከለና ምስኡ ሓቢሩ ዝኸይድ ካልእ ነገራት እውን ኣሎ። እቲ ስኒትና ዝበሃል ዌብሳይት ኣብ ዕለት 29 ወርሒ 3 2013 እዩ ላውንችድ ኮይኑ። እዚ ንሪኦ ዘለና እቲ ዌብሳይት። እዚ ዌብሳይት እዚ ላውንች ክገብሮ ከለኹ እቲ ስኒትና ዝብል ሽም መጀመርያ ኣብ ናተይ ፐርሰናል ብሎግ ዝነበረ እዩ። እቲ ስኒትና ዝብል ሽም እውን ካብቲ ናይ ህዝቢ ኤርትራ ስኒት ክህልዎ ዘለኒ ባህጊ ዝበገስ እዩ። እዞም ኣብ ላዕሊ ብሸነኽ ጸጋማይ ወገን ዘለዉ ክቡራት ኣቦታት ከዓ ከም ኣርማ ናይ ሓድነትን ስኒትን ናይ ህዝቢ ኤርትራ ገይረ ስለ ዝወስዶም ኩሉ ግዜ ኣብ ዝኾነ ይኹን እቲ ኣርማታት ናይ ስኒትና ይረኣዩ ማለት እዩ። እዚ ዌብሳይት እዚ ስለምንታይ ላውንች ክግበር ተደልዩ፣ ስኒትና መን እዩ፣ ወዘተ ዝብል በዘን ዝስዕባ ሓሙሽተ ኣርእስታት ሎሚ ዲስካስ ክንገብር ኢና። ኣብቲ ቀዳማይ እቲ ስኒትና ዝበሃል ብክልተ ዶሜይን እዩ ዝኸይድ፣ sinitna.com ከምኡ ድማ sinitna.net። ብክልቲኡ ሓደ ዓይነት ትሕዝቶ ሒዙ እዩ ናብ ተጠቃማይ ዘብፅሕ ማለት እዩ። ኣብ ዝሓለፈ 10 ዓመታት ስኒትና እንታይ ንጥፈታት ኣካይዱ ከዓ ቀፂልና ክንሪኦ ኢና። ብድሕሪኡ ስኒትና ዝድግፍዎ ዝተሓባበርዎ ከመይ ዝኣመሰሉ እዮም፣ እንታይ ዓይነት ደገፍ ከተገይሩ ከዓ ክንርኢ ኢና። ካብኡ ኣብቲ ራብዓይ ኣርእስትና ከዓ ብዛዕባ ስኒትና ኔትወርክ። እዚ ስኒትና ኔትወርክ ከዓኒ ካብ 200 ዘይውሕዱ ኣባላት ዘለዎ ከም ሓደ ንጥፈታት ናይ ስኒትና ኮይኑ፣ ኣብኡ ዝካየድ ንጥፈታት ከዓኒ ጎይተኦም ከም ኣቦ ወንበር ናይታ ስኒትና ኔትወርክ፣ ከምኡ ድማ ዳዊት ገረመስቀል ኣብ ኣካል ናይ ስኒትና ኔትወርክ ኮይኑ፣ ኣወሃሃዲ ናይቶም ሰሚናር ዘካይዱ ቲም ወይ ከዓ ጉጅለ እዩ ማለት እዩ። ስለዚ ተቐባቢሎም ክገልፁልና እዮም ማለት እዩ። ኣብ መወዳእታ ናብቲ ክፉት ርእይቶን ሕቶን ክንከይድና ማለት እዩ። ስለዚ ናብቲ ቀዳማይ ኣርእስቲ ክንከይድ ከለና፣ እዚ ስኒትና ነቲ መትከላት ናይ ጋዜጠኝነት ናይ ዓባይ ብሪጣንያ፣ National Union of Journalists፣ ንዕኡ ኣብኡ ዘሎ መትከላት ከም ቀንዲ መምርሒኡ ገይሩ ዝኸይድ እዩ። ንዕኡ ተጠቒሙ ከዓኒ ንሕብረተሰብና ዘገልግል፣ ንታሪክ ዘገድስ ሓበሬታታት ይእክብ ማለት እዩ። እቲ ዌብሳይት ክዳሎ ከሎ ብዝከኣል መጠን እቲ ዝተሓተ ተጠቃማይ ኢንተርነት ክግልገለሉ ብዝኽእል መንገዲ እዩ እቲ ዲዛይን ኮይኑ እቲ ዌብሳይት። ደሓር ናይ ላይብረሪ ስታይል እዩ ከዓ ዘለዎ። እዚ ክንብል ከለና እንታይ ማለት እዩ? ዳርጋ ከም ሓደ ጌትዌይ ናይ ኤርትራ ሜድያ ኣውትለትስ ኮይኑ የገልግል ማለት እዩ። እዘን ሜድያ ኣውትለትስ ናይ ዌብሳይታት ክኾና ክእላ እየን፣ ናይ ሬድዮ መደበራት ክኾና ክእላ፣ ናይ ቴሌቪዥን ወይ ከዓ ናይ ዩቲዩብ ቻነላት፣ ከምኡ ድማ ንስነ ፅሑፍን ካልእ ከምኡ ዝኣመሰለን ዝተፈላለየ በበርእስቱ ዓምድታት ሒዙ ካብ ክርከብ ዝተኻእለ ዘበለ ሊንክስ ኣብኡ ኣብ ሓደ ጠሚሩ ንህዝቢ የቕርብ ማለት እዩ። ኣብዚ ንስኒትና ፍሉይ ዝገብሮ ነገራት እንታይ እዩ እንተ ደኣ ኢልና፣ ዋላ እቲ ናይ ኤርትራ ናይ ህግደፍ ተኸታሊ ዝኾነ ዌብሳይታት እውን ኣሎ ማለት እዩ። ንኣብነት ከም በዓል ኤሪ ቲቪ፣ ሻባይት፣ ከምኡ ድማ ካልእ ዝኣመሰሉ ዌብሳይታት እውን ኣለዉ። ንሳቶም እውን ኣብዚ ስኒትና ተኻቲቶም ኣለዉ ማለት እዩ። እዚ ዝኾነሉ ምኽንያት ስለምንታይ እዩ እንተ ደኣ ኢልና፣ እቲ ስርዓት ናይ ኤርትራ ኩሉ ግዜ ነቲ ህዝቢ ኤርትራ ብዘይካ እቲ ንሱ ዝፍንዎ ፕሮፓጋንዳ ንህዝብና ካልእ ክርኢ ስለ ዘይደሊ፣ እቲ ህዝቢ እውን ኣብኡ ተሓፂሩ ስለ ዝተርፍ ካብኡ ወፃእ ዘሎ ሓቅታት ንክፈልጦ የፀግሞ ማለት እዩ። ኣብ ስኒትና እንድሕር መፂኻ ግን እቲ ህዝቢ ንኩሉ ክሪኦ ይኽእል፣ ደሓር ናቱ ፍርዲ ወይ ከዓ ሚዛን ከዓ ይህብ ማለት እዩ። ስለዚ ከምዚ ትሪእዎ ዘለኹም እዚ እናተጠወቕኮ ዝኸይድ ዘለኹ ንዝተፈላለዩ ማዕከናት ኣብ ሓደ የምፅእ ማለት እዩ። ሓደ ካብኡ እዚ ናይ ኤሪ ቲቪ ኣሎ እኒሀለኩም ይመፅእ ላይቭ ማለት እዩ። ከምኡ ድማ ናይ ካልእ ከዓ ኣብ ስኒትና ይመፅእ ማለት እዩ። ስለዚ ሓደ ካብቲ ዝካየድ ፃዕርታት እዚ እዩ ማለት እዩ። እቲ ዕላማ ንምንታይ እዩ ከምኡ ዝኸውን እንተ ደኣ ኢልና፣ ኩሉ ግዜ ኣብ ህዝቢ ኤርትራ ከመይ ኢሉ ስኒት ይመፅእ፣ ከመይ ኢሉ ሓድነት ይመፅእ፣ ከመይ ኢልና ታሪክና ኩላህና ንፈልጥ፣ ከምኡ ድማ ዘሎ ጉዳያት ከመይ ገይሩ ህዝቢ ኤርትራ ይህን ምሂን ክብል ይኽእል ንሓድሕዱ፣ ከመይ ኢልና ሓድነት ንኩስኩስ ዝብል ዘበገሶ ዕላማ እዩ ማለት እዩ። እዚ ስኒትና መጀመርያ ክብገስ ከሎ ብዙሓት ካብ ሓልዮት ተበጊሶም ዓቕምኻ ደኣ እሞ የፍቅደልካ ድዩ፣ ክኸብደካ እዩ፣ ንስኻስ ተጋዲልካ ሕጅስ ዘይትዕርፍ እንታይ ገደሰካ ዝብሉ ብዙሓት ብፆት ነይሮም እዮም። ግን ደሓን ምስ ተበገሰ ሲ ኩሉ ግዜ ንእሽቶ ከበርክት ይኽእል እዩ፣ ዝሕግዞ ከዓ ኣይሰኣንን እዩ ዝብል ሕልና ነይሩኒ። ናይ ብሓቂ ከዓ ከምኡ እዩ ኮይኑ ማለት እዩ። ስለዚ ኣነ ሰልፍ ኤምፕሎይድ እየ፣ ዋላ ስንክልና ይሃለወኒ፣ ግን ኣብቲ ዝያዳ ሰዓታተይ ኣብኡ ናብዚ ንጥፈታት እዚ ይዋሳእ ማለት እዩ። ካልእ ምኽንያት ናይ ስኒትና ምብጋስ ዝነበረ ከዓ ኣብቲ ዝተበገሰሉ እዋናት ዳርጋ እተን ዝነበራ ሜድያታት ነናተን ብሕታዊ ዝኾነ ዕላማታት እንተዘይኮይኑ ኣብ ካልእ መዳያት ወይ ከዓ ዌብሳይታት ወይ ናይ ሬድዮ ማዕከናት ዝፍኖ ንህዝቢ ኤርትራ ዝጠቅም፣ ንቃልሱ ዝጠቅም፣ ንፍትሒ ዝሕግዝ ፅቡቕ መደባት እናሃለዎ ከሎ ነቲ ህዝቢ ደጊመን ኣብ ክንዲ ዘቃልሐኦ ዳርጋ ኣብቲ ናተን ጥራይ ይሕፀራ ነይረን ማለት እዩ። ስለዚ ኣብኡ ሓደ ርኡይ ዝኾነ ሃጓፍ ነይሩ። ብቴሌፎን ይኹን ብኢሜይል፣ ብፅሑፍ ወይ ብኣካል ስለምንታይ ሓቢርኩም ዘይትሰርሑ፣ ተቐባቢልኩም ዘይተሓጋገዙ ዝብል ብዙሕ ፃዕርታት ይገብር ነይረ። ግን ብዙሕ ሰማዒ ኣይረኸብኩን። ስለዚ ኣብኡ ሓደ ሃጓፍ ኣሎ ዝብል እምነት ተረዲኤ ማለት እዩ። ስለዚ እዚ ከም ሓደ ጌትወይ ናይ ሜድያ ኣውትለትስ ክኸውን ኣለዎ ዝብል ሓደ ካብቲ ምኽንያት ነይሩ ማለት እዩ። ሕልፍ ሕልፍ ክንብሎ። እቲ ቀንዲ ፖሊሲ ናይ ስኒትና፣ ከም ዝጠቐስክዎ፣ ነቲ ናይ ናሽናል ዩኒየን ኦፍ ጆርናሊስትስ ናይ ዓዲ እንግሊዝ ከምኡ ድማ ናይ ኣየርላንድ ንዕኡ ዘኽብር እዩ። ብተወሳኺ ዝኾነ ይኹን ኣብ ዩቲዩብ ዘውፅኦ ነገራት ነቲ ናይ ዩቲዩብ ኮሚኒቲ ጋይድላይን ወይ ከዓ ናይ መትከላት፣ ማሕበራዊ መትከላት ናይ ዩቲዩብ ንዕኡ ኣኽቢሩ ይሰርሕ ማለት እዩ። ኣብ ፌስቡክ ዝወፅእ ነገራት እውን ብዝከኣል መጠን ንዕኡ እናኽበረ እዩ ዝኸይድ ማለት እዩ። ኣብዚ ንብዙሓት፣ ብዙሕ ፅሑፋት ገለ ዝመፅእ ገለ ኮንቴንትስ እውን ኣሎ፣ ግን ነዚታት ዘየማልእ ይኸውን፣ ፀገማት ይፈጥር እዩ። ግን ብዝከኣል መጠን ንዕኡ እናሓለወ ስኒትና ክሰርሕ ፀኒሑ ኣሎ። እቲ መትከላት ናይ ሃገራዊ ማሕበር ናይ ጋዜጠኛታት ዝበሃል ከም እትሪእዎ ዘለኹም 12 ኣርእስታት ዝሓዘ እዩ። ሕጂ ክነውሓና ክእል እዩ፣ ግን እቲ ዳሕራይ ዝመፅእ በፃሒ በብሓደ ክሪኦ ይኽእል እዩ። እዚ ብምሉእ ዝጠቕሶ ዘለኹ ኣብቲ ስኒትና.com ብዛዕባና ወይ ከዓ ኣባውት ኣስ ዝብል ዓምዲ ኣብኡ ብዝርዝር ሰፊሩ ዘሎ እዩ። ስለዚ እዚ ሓደ ካብቲ ንሕና እንምርሓሉ መትከላት እዩ ማለት እዩ። ኣብ ዝሓለፈ 10 ዓመት ስኒትና እንታይ ንጥፈታት ኣካይዱ? ምስ ዝተፈላለያ ኣካላት ናይ ስራሕ ዝምድናታት መስሪቱ ክተሓባበር ፀኒሑ። ሓደ ካብኦም፣ ካብቶም ቀዳሞት እውን ክብል ይኽእል እየ፣ ምስ ሬድዮ ድምፂ ኤርትራ፣ ቮይስ ኦፍ ኤርትሪያ፣ ናዚ የማነ ሕጂ ምሳና ኣሎ። ካብ 2014 ጀሚርና ብሓባር ክሳብ ሕጂ ንሰርሕ ኣለና ማለት እዩ። ሬድዮ ድምፂ ኤርትራ ኣብ ነፍሲ ወከፍ ሰሙን 3 ሰዓት ላይቭ ብFM ዝፍኖ ክኸውን ከሎ፣ ብስኒትና.com ኣቢሉ እውን ናብ ሙሉእ ዓለም ብኢንተርነት ይፍኖ ላይቭ ማለት እዩ። እቲ ኣብኡ ዝግበር ፈነወ ከዓ ብዩቲዩብ ቪድዮ ተዳልዩ ኣብ ዩቲዩብን ኣብ መርበብ ሓበሬታ ስኒትናን ይስነድ ማለት እዩ። ብተመሳሳሊ ምስ ሬድዮ ኣሰርና እውን ካብ ሽዑ እዩ፣ ካብ 2014 እዩ ዝጅምር ክሳብቲ ሬድዮ ኣሰርና መደባታ ተካይደሉ ዝነበረት ናይ መወዳእታ፣ ምስ ሓዊ ትባርክ ገብረትንሳኤ ንሰርሕ ነርና። ሰሙናዊ ናይ 1 ሰዓት ፕሮግራም እዚ እውን ብተመሳሳሊ ይኸይድ ነይሩ ማለት እዩ። ናይ ዝጠቕሶ ዘለኹ ብምሉእ ኣርካይቭ ኣብ ስኒትና ኣሎ። እቲ ሳልሳይ ምስ ፈነወ ንጋባእ እዩ። ምስ ፈነወ ንጋባእ ካብ 2016 ጀሚሩ ክሳብ ሎሚ ሰሙናዊ፣ መጀመርያ 1 ሰዓት፣ ድሒሩ ከዓ 2 ሰዓት ዝፍኖ ዝነበረ መደባት፣ እዚ እውን ብምሉኡ ሬከርድ እንዳኾነ፣ ኣብ ናይ ዩቲዩብ ቪድዮ እንዳተዳለወ ኣብ ዩቲዩብ ይወፅእ። ኣብ ስኒትና እውን ከም ኣርካይቭ ይተሓዝ ማለት እዩ። ቀፂሉ ሬድዮ ሳእዮብ። ሬድዮ ሳእዮብ ናይ ትግረ ፕሮግራም እዩ። ሰሙናዊ ብመርበብ ኣሰና ገይሩ ናብ ኤርትራ ይፍኖ፣ ናብ ዓለም ይፍኖ ማለት እዩ። ኣብ ዝሓለፈ ዓመት እውን ብተወሳኺ ብኤሪሳት ዝፍኖ ዘሎ መደብ እዩ። ሬድዮ ሳእዮብ ካብ ዝጅምር ኣብ 4 ዓመት ገይሩ ኣሎ። ካብ መጀመርያ ክሳብ ሕጂ ከም ኣካል ናቶም ኮይነ፣ እቲ ሰሙናዊ ዝዳሎ ናይ ዩቲዩብ ቪድዮታት እናተመስረሐ ናብ ኣሰና ይኸይድ፣ ብኡ ገይሩ ከዓ ናብ ኤርትራን ዓለምን ይፍኖ ማለት እዩ። ስለዚ ምስኡ እውን 4 ዓመት ንቕፅል ዘለና ኢና። ቀፂሉ እዚ ናይ ሕድሪ ጀጋንና እዩ። ናይ ሕድሪ ጀጋንና፣ ተዘይተጋግየ ካብ 2016 ወይ 15 ኣቢሉ ይጅምር፣ ክሳብ 2000 መወዳእታ ዓመተ ምህረት፣ 2020 ማለት እየ። እዚ እውን ቀዳመ ሰንበት ዝፍኖ ዝነበረ ፕሮግራማት ብምሉኡ ዳርጋ ክብል ይኽእል እየ ብስኒትና.com ሬከርድ እንዳኾነ፣ ኣብ ቪድዮ እንዳተቐየረ ናብ ዩቲዩብ ይወፅእ ነይሩ። ኣብ ስኒትና.com እውን ብምሉኡ ተሰኒዱ ኣሎ ማለት እዩ። ብድሕሪኡ ምስ ሕድሪ ጀጋኑና፣ እቲ ዓቕሚ ዝፈቐዶ ፖስተርስ ኣብ ምድላው ገለ እውን ክሳብ ሕጂ ንተሓባበር ኢና ማለት እዩ። ኣብ መርበብ ኤርትራውያን ንፍትሒ፣ እዚኣቶም እውን ብናቶም ጠለብ ኩሉ ግዜ ዝተፈላለየ መደባት ሬከርድ እንዳተገብረ ብተመሳሳሊ መንገዲ ይዝርጋሕ ነይሩ እዩ። ኣብ ስመር ከምኡ፣ ናይ EMDHR እውን ከምኡ፣ ኣብ መረብ ቲቪ እውን መጀመርያ ክብገሱ ከለዉ ምትሕብባር ተገይሩ፣ ክሳብ እግሮም ዝተኽሉ ማለት እዩ። ኣብዚ ዘይተጠቕሰ ብዙሕ ክህሉ ይኽእል እዩ፣ ግን ገለ ሓፈሻዊ ሓበሬታ ንምሃብ ዝኣክል እዩ። ስለዚ ብጠቕላላ ዳርጋ ካብ 1500 ዘይውሕድ ናይ ድምፅን ናይ ቪድዮን ዶኩሜንታት ኣብ ውሽጢ ዝሓለፈ 10 ዓመት ተሰኒዱ፣ ድሉው ኮይኑ ንህዝቢ ቀሪቡ ኣሎ ማለት እዩ፣ ኣርካይቭድ ኮይኑ። ሕጂ ከምዚ ትሪእዎ ዘለኹም ዳርጋ 1500 ዝኸውን ቪድዮታትን ብድምፅን ተቐሪፁ ኣሎ ማለት እዩ። ብዘይካዚ ኣብ ስኒትና ንሃገራዊ ጉዳይናን ታሪኽና፣ ንማሕበራዊ፣ ፖለቲካውን መንፈሳውን ህይወትና ዘንፀባርቑ ብርክት ዝበሉ ፅሑፋት እውን ወፂኦም እዮም ማለት እዩ። ነዚኣቶም ንምፅፋፍ፣ ተነባብነቶም ከዓኒ ከም ዘየፀግም ኮይኑ ንኽዳሎ፣ ኩሉ ግዜ ነፍሲ ወከፍ ዝመፅኣካ ፅሑፍ ኣተዓራሪኻ ምውፅኡ ቀሊል ግዜን ናይ ሓንጎል ፀዓትን ኣይሓትትን እዩ። ኩልኻትኩም እቶም ኣብ ናይ ኤዲቲንግ ስራሓት ትሳተፉ ይርዳኣኩም ይኸውን እዩ። ስለዚ ብዝከኣሎ ስኒትና ከዓ ከምኡ እንዳገበረ ክሳብ ሕጂ ከውፅእ ፀኒሑ ኣሎ ማለት እዩ። ኣብዚ ኩሉ ግዜ ከም ኣሰራርሓ ሓንቲ ፅሕፍቲ እንተ ደኣ መፂኣ ካብ ሓደ ኣበርካቲ፣ ምስቲ ፅሑፍ ዝኸይድ ኣሳእል ንዕኡ ዘሰኒ ወይ ዘህብትም ካልእ ናይ ቪድዮ ሊንክስ እንታይ ኣሎ ኢልካ እውን ሃሰስ ይበሃል እዩ። ካልእ ምስኡ ዝተኣሳሰር ሓበሬታ ቅድሚኡ ዝወፀ፣ ነቲ መፂኡ ዘሎ ፅሑፍ ዘህብትም ሃሰስ እንዳበልካ እውን ምስኡ ሓቢሩ ከም ዝወፅእ ብምግባር ዳርጋ ነቲ ዝነበረ ቫልዩ ናይቲ ፅሑፍ ንውስኸሉ ኢና ማለት እዩ። ሕጂ ሓንቲ ኣብነት ከቕርበልኩም ሲ፣ ንኣብነት ናይ ድምፂ ኤርትራ እንተ ደኣ ወሲድና፣ ን23 ዓመታት እዩ ናዝ ሰሪሑ ኣብዚ ሬድዮ እዚ፣ ሰሙናዊ 3 ሰዓት እንዳጥፈአ ማለት እዩ። ካብ 2014 ክሳብ ሕጂ ዳርጋ 468 መደባት ገይሩ ማለት እዩ። ነፍሲ ወከፍ እዚኣቶም ሕጂ ክንሪኦም ከለና ብሰዓት ሲ ዳርጋ 1404 ሰዓታት ማለት እዩ። ኣብ ዝሓለፈ 9 ዓመት ሓቢርና ዝሰራሕናሉ ማለት እዩ። ንነፍሲ ወከፍ እዞም ሰዓታት እዚኣቶም ብቪድዮ ክዳለዉ እንተ ደኣ ኮይኖም፣ ማዕሪኡ ወይ ከዓ ዕፅፉ ሰዓታት የድልየካ። ንዕኡ ኤዲት ጌርካ ኣዳሊኻ ኣብ ዩቲዩብ ንኸተውፅኦ ማለት እዩ። ብተወሳኺ እውን ንዕኡ ዝኸውን መወዓውዒ ፖስተር ንኸተዳልወሉ ማለት እዩ። ስለዚ እንተ ደኣ 3 ሰዓት ኮይኑ ዝወስደሉ ናይ ሰሙናዊ ናይ ፕሮግራም ሬድዮ ናይ ድምፂ ኤርትራ፣ ንዓይ ከዓ ንስኒትና ማለት እዩ፣ ካብ 6 ሰዓታት ዘይውሕድ ኣብ ሰሙን ይወስደለይ ማለት እዩ። ስለዚ ብኡ መንፅር ሕጂ ናይተን ካልኦት ፕሮግራማት ዘን ኣብ ታሕቲ ዘለዋ ሕጂ እንተ ደኣ ጠሚትናዮ፣ ልክዕ ከምኡ ግዜታት ይወስድ ማለት እዩ። ሕጂ እንታይ ንምባል ዝቕርቦ ዘለኹ፣ ቀሊል ግዜ ኣይኮነን ዝወስድ። ዳርጋ ሙሉእ ለይቲ ካይደቀስካ ትሓድር ማለት እዩ። ንዕኡታት ከተፅርን ከተውፅእን ማለት እዩ። እቲ ፅቡቕ ነገሩ ግን ናይ ብሓቂ እቲ ውፅኢቱ እዩ ዝረኣየካ ማለት እዩ። ኣብ ህዝብና ዝፈጥሮ ንቕሓት፣ ብዙሓት እውን ደው ኢሎም ናይ መተባብዒ ቃላት ስለ ዝህቡኒ፣ እዚ ንዓይ ናይ ብሓቂ ከም ሓደ መንፈሳዊ ስንቂ ኮይኑ የገልግለኒ ማለት እዩ። ስለዚ እቲ ዝወስዶ ግዜ ከምዚታት ትመስል ማለት እዩ። ካብዚ ቀፂለ ሓርፋፍ ስእሊ ንምሃብ ክጠቕመና ምእንቲ ኣብ መርበብ ሓበሬታ ስኒትና ከመይ ዝኣመሰሉ ሊንክታት እዮም ኣብኡ ስጋብ ሕጂ ተሓቂፎም ዘለዉ። እዚ ቁፅሪ እዚ ይውስኽ ክንኪ ይኽእል እዩ። ኩሉ ግዜ እንዳተወሰኸ እንዳተነከየ ንኽእል። እቲ ዝንከየ ወይ እቶም ዌብሳይታት ወይ ከዓ እቶም መደበራት ስለ ዝዕፀዉ እንተ ደኣ ዘየልዮም እቲ ሊንክ ይእለ ማለት እዩ። እንተ ደኣ ሓደስቲ ተፈጢሮም ከዓ እንዳተወሰኸ ይኸይድ ማለት እዩ። ንኣብነት ብዌብሳይታት ክንርኢ ከለና 64 ዌብሳይታት ኣብ ስኒትና ኣለዋ ማለት እዩ። ናይ ሬድዮ ማዕከናት 18 ኣለዋ። ናይ ቴሌቪዥንን ናይ ዩቲዩብን ቻነላት ከዓኒ 55 ኣለዋ። ናይ ስነ ጥበብን ፅሑፍን ዝምልከት እዚ ዌብሳይታት ይኹን ወይ ናይ ዩቲዩብ ቻነላት ከዓኒ 16 ኣለዋ። ኣብ ባህሊ፣ ኣብ ትምህርትን ኣብ ጥዕናን ዘተኮረ መላግቦታት ከዓ 25 ኣሎ። ከምኡ ድማ ንሰነዳት ሰውራና፣ ንታሪክናን ባህልናን ዝምልከት ዓምዲ ከዓ ኣብኡ ከዓ 10 ሊንክስ ኣሎ። ንፖለቲካ ውድባትን ሰልፍታትን ዝምልከት 20 ሊንክስ ኣሎ። ንበርጌሳዊ ወይ ከዓ ሲቪክ ማሕበራት እውን 11 ኣሎ። ማሕበረ ኮማት ኣርባዕተ። ኣብዚኣ ምናልባት ናይ ማሕበረ ኮማት ሓንቲ ንእግሪ መንገደይ ክገልፃ ዝደሊ፣ እቲ ስኒትና.com ክህነፅ ከሎ ከም ዕላማ ዝሓዞ ኣብ ነፍሲ ወከፍ ሃገር ናይዘን ተሰዲድናላን ዘለና ሃገራት ዝቆማ ማሕበረ ኮማት ናይ ኤርትራውያን ኣስማተንን ኣድራሽአንን ብሙሉአን ሊስት ንምግባር ከም ዕላማ ወሲድዎ ነይሩ። ግን ብሰንኪ ሕፅረት ናይ ዓቕሚ ክሳብ ሕጂ ኣይተማልአን። በዚ ኣጋጣሚ እዚ እቲ ዝሰምዕ ዘሎ እውን ክተሓባበር እንተ ደኣ ክኢሉ፣ እዚ ሓደ ካብቲ ክህብትም ዝግብኦ ኣዝዩ ከዓ ኣገዳሲ ዝኾነ ዓምዲ እዩ ባህላይ። ምክንያቱ ኤርትራዊ ኣብ ፈቆዶ ሃገራት ተሰዲዱ ናበይ ከም ዝኸይድ እዩ ዝጠፍኦ ማለት እዩ። ካበይ ሓገዝ ክረክብ ከም ዝኽእል ይጠፍኦ ማለት እዩ። ዋላ መፅናዕቲ ምርምር ክትገብር እንተ ደኣ ደሊኻ እውን እዘን ማሕበረ ኮማት እዚኣተን ናተን ሓበሬታ ኣዝዩ ኣገዳሲ እዩ። ስለዚ በዚ ኣጋጣሚ እዚ እንተ ደኣ እቲ ዘሎ ሓበሬታ ናብ ስኒትና ክሰዶ ክኢሎም እቶም ዝምልከቶም እውን ኣብኡ ከም ዝረአ ክንገብሮ ንኽእል ኢና። ነተን ማሕበረ ኮማት እውን ንባዕሉ እዚ መወዓውዒ ወይ ከዓ ኣድቨርታይዝመንት ኮይኑ ከገልግለን ይኽእል እዩ። እቲ ኤርትራዊ ከዓ ክጥቀመሉ ይኽእል እዩ ማለት እዩ። ናይ ማሕበራት መንእሰያት ኣርባዕተ ኣሎ፣ ሙሉእ ኣይኮነን እዚ። እቲ ናይ ማሕበራት መንእሰያት እውን ገሊኡ ይንኪ ይውስኽ በብግዚኡ ስለ ዝኾነ ማለት እዩ። ናይ እምነት ትካላት ሓሙሽተ ኣሎ። እዚ ንእስልምና፣ ክርስትና፣ እቲ ክርስትና እውን በብናቱ ዲኖሚኔሽን ከምኡ ዝምልከት የጠቓልል ማለት እዩ። ስለዚ ሕብረተሰብና መንፈሳዊ ዝኾነ ኣገልግሎታት እውን ስለ ዘድልዮ ብቐሊሉ ኣብኡ ከይዱ ንመንፈሱ ከርክእ ይኽእል ማለት እዩ። ካልእ ዓምዲ ናይ መፅሄታትን ጋዜጣታትን ዓምዲ ኣሎ። እዚ ሕጂ ከምቲ ዝድለ ዘይማዕበለ እዩ፣ ግን ክሳብ ሕጂ ሸውዓተ ሊንክስ ኣለዉ። ግን ከዓ እንተ ደኣ ካልእ ሓበሬታ መፂኡ እውን ክህብትም ዝኽእል እዩ ማለት እዩ። በዚ ኣጋጣሚ እዚ ጋዜጣታትን መፅሄታትን ዘዳልዉ ኣካላት ተልዮም እቲ ሓበሬታ ክሰዱልና ክፅውዕ ይደሊ ማለት እዩ። እወ፣ እዚ ኣሃዚ ከም ዝበልክዎ በብእዋኑ እናተወሰኸ እናተመሓሸን ይኸይድ እዩ። ኩሉ ንጥፈታት ናይ ስኒትና ከዓኒ ዋላ እዚ ሕጂ ነካይዶ ዘለና ናብ ፌስቡክ እውን ይዝርጋሕ ማለት እዩ። ንኣብነት ኣብ ስኒትና እንድሕር ኣቲና ብሸነኽ የማናይ ወገን ፌስቡክ ሊንክ ዝብል ኣሎ ናይ ስኒትና፣ ንዑ እንተጠዊቕካዮ ብቐጥታ ናብቲ ስኒትና ፌስቡክ ይወስድ ማለት እዩ። ወይ ከዓ እንተ ደኣ ስኒትና ዩቲብ ጠዊቕካ ከዓ ናብ ስኒትና ዩቲብ ቻነል ወስደካ ማለት እዩ። ስለዚ ኣብዚ ዝተፈላለየ ፕሌይሊስትስ ኣሎ። እዚ ፕሌይሊስት እዚ ንኣብነት ናይ ዓንተወ ዝጠቐስክዎ ሬድዮ ኣሰርና ኣሎ፣ ናይ ብስኒትና ኔትወርክ ዝተኻየደ ሰሚናራት ኣሎ፣ ናይ ዝተፈላለየ ከም ትሪእዎ ዘለኹም መሃሪ ዝኾነ ተኣሽሙ ኣሎ። እዚ ናይ ሕድሪ ጀጋንና እዩ ንኣብነት። ሕጂ ንኣብነት ሕጂ ናይ ስኒትና ኔትወርክ እንተ ደኣ ክንርኢ ኮይና እቲ ሰሚናራት ብምሉኡ ዝተዋሃበ ኣብዚ ኣሎ ማለት እዩ። ሕልፍ ሕልፍ ኢለ ኣብነታት እየ ዝጠቕሶ ዘለኹ። ብሸነኽ ፀጋም እውን ክንኣትዎ ንኽእል ኢና። ስኒትና ኔትወርክ ዝተኻየደ ሰሚናራት። ካልእ ኣዝዩ ኣገዳሲ ዝኾነ እውን ብዛዕባ ፖለቲካዊ ሰልፍታትና እውን ሰብ ኣበይ ክንረኽቦ ንኽእል ዝብል ኩሉ ግዜ ይሕርብቶ እዩ። እሱ እውን ኣብዚ እንተ ደኣ ጠዊቕካ እቲ ሓበሬታ ክርከብ ይከኣል ማለት እዩ። ኣብዚ ብዙሓት ሊስትድ ኮይነን ኣለዋ። ነፍሲ ወከፍ ኣብዚ ሊስት ኮይና ዘላ ድማ ናታ ቀዋሚ ፕሮግራምን እንተ ደኣ ኣሎ ኮይኑ መደብ ዕያኣ፣ ከምኡ ድማ ብዛዕባኡ ዝተዋሃበ፣ ብዛዕባ እታ ፖለቲካዊ ሰልፊ ዝተዋሃበ መግለፂታት ኣብዚ ኣሎ ማለት እዩ። ስለዚ እዚ ቀስ እንዳበልና ክንሪኦ ንኽእል ኢና ማለት እዩ። ካብዚ ቀፂለ ኣዝዩ ኣገዳሲ ናይ ብሓቂ ብዓብዪ ምስጋና እውን ክጠቕሶ ዝደሊ እዚ ናይ ስኒትና ኔትወርክ ንጥፈታት ወይ ከዓ ናይ ስኒትና.com ብሓፈሻ ሓገዝ ናይ ፈተውቲ ምትብባዕ ናይ ኩሉ እንተዘይነብሮ ክቕፅል ኣዝዩ ከቢድ ምኾነ ነይሩ። ኣብ ዝሓለፈ 10 ዓመታት ከምዚ ትሪእዎ ዘለኹም ኣብዚ ሰሌዳ 5780 ፓውንድ ሓገዝ ተወፍዩ ማለት እዩ። ዳርጋ ዝበዝሕ እዚ ሓገዛት እዚ ዳርጋ 80 ካብ ሚእቲ እውን ክብል እኽእል እየ። ኣብ ድምፂ ኤርትራ ብመንገዲ ናዝ የማነ ዝግበር ዝነበረ መወዓውዒ ደገፍ ንስኒትና በቶም ኣብኡ ዝሳተፉ ኣባላት ብፆት ዝመፀ ክኸውን ከሎ እቲ ዝተረፈ ከዓ ኣብ ስኒትና ኔትወርክ ብዝተገብረ ናይ ኣባላት ምውዕዋዕ ዝተወፈየ እዩ ማለት እዩ። ከምኡ ድማ ካልኦት በፃሕቲ ናይ ስኒትና እቲ ኣብኡ ዘሎ ሰርቪስ ስለ ዘገድሶም ዓቕሞም ዝፈቕዶ ኩሉ ግዜ ወፈያታት ገብሩ። ዝተገብረ ወፈያ ብጣዕሚ ክብ ዝበለ ምስጋና ብስም ተኸታተልቲ ስኒትና ክህብ ይፈቱ። የቐንየለይ። ነፍሲ ወከፍ ወፈያ ዝገበረ ሰብ ወይ ዝገበረት ሓውቲ ናይ ምስጋና ደብዳቤ ተላኢኹሎም እዩ። ግን በዚ ኣጋጣሚ ከዓ ንኩሎም የቐንየልና ክብል ይፈቱ ማለት እዩ። ስለዚ እዚ ከም ትሪእዎ ብዓመቱ ነፍሲ ወከፍ እዚ፣ ኣነ ሰልፍ ኤምፕሎይድ ስለ ዝኾንኩ፣ ዝኾነ ትኹን ሳንቲም እንተ ደኣ መፅያ ንመንግስቲ ሪፖርት ክገብር ስለ ዘለኒ ኣብኡ ሪፖርትድ ኮይኑ እዩ በብዓመቱ ማለት እዩ። ካብዚ ቀፂለ እቲ ዝተገብረ ሓገዛት ንምንታይ ይውዕል ነይሩ? ሳላ ዝተገብረ ምትብባዕ፣ ነቲ ስኒትና.com ወይ ከዓ ስኒትና.net ዝበሃል ዶሜይን፣ ንዕኡ ዲዛይን ምግባር ንምክያድ፣ ንዕኡ ኣብ ሆስት ንምግባሩ፣ ከምኡ ድማ ንውሑስ ኮይኑ ከም ዝኸይድ ንምግባር ወፃኢታት ስለ ዘድልዮ ንዕኡታት መሸፈኒ ይሕግዝ ነይሩ። ከምኡ ድማ ኣድላይ ናይ ሓበሬታ እዋናዊ ኣቕርቦት፣ እቶም ቴክኒካዊ ኣፍልጦ ዘለኩም ከዓ RSS ፊድ ዝበሃል ኣሎ። እዚ ከዓ ካብ ኩሉ ፊልተር ገይሩ እቲ እዋናዊ ሓበሬታ መምዩ የምፅኣልካ ማለት እዩ። ስለዚ ኣብ ስኒትና ክበፅሕ ከሎ ትበፅሕኻ ነቲ ሓበሬታ እዋናዊ ሓበሬታ ከም ዝረኽቦ ይኸውን ማለት እዩ። እዚታት ከፊልካ ዝመፅእ ስለ ዝኾነ ንዕኡ እውን ንጥቀመሉ። ካልእ ንመግዝኢ ብቕዓተን ዝሓለዋ ኮምፒውተራት ከምኡ ድማ መካየዲአን ዝኾኑ ሶፍትዌራት እውን ይውዕል ነይሩ። ንኣብነት ኣብ ዝሓለፈ 10 ዓመት ሰለስተ ቀንዲ ኮምፒውተራት ቀይረ ኣለኹ ማለት እዩ። እቲ ዝካየድ መደባት እውን ሓደ ሓደ ግዜ ኣብ ራድዮ ድምፂ ኤርትራ ፕሮግራም እናሃለወ ከሎ ኣብ ሕድሪ ጀጋኑና ከዓ ካልእ ፕሮግራም ይህሉ። ኣብ ሳልሳይ ድማ ናይ ሬድዮ ኣሰርና ፕሮግራም ይህሉ። እንታይ ማለት እዩ? ሕጂ ሰለስተ ኮምፒውተራት ኣብ ሓደ እዋን ራን ክገብራ ይግደዳ ማለት እዩ። ስለዚ ብከምዚ ከዓ ሰርሐ ዝነበርኩ እቲ ናይ ኮምፒውተራት ናይ ሓደ ካብቲ ቀንዲ ዝተጠቐምኩሉ ማለት እዩ። ከምኡ ድማ ናይ ካሜራን ሞባይልን ምስኡ ዝኸይድን እውን እጥቀመሉ እየ። ኣብ ዝተፈላለየ ኮንፈረንሳት ስኒትና ይሳተፍ ነይሩ እዩ። ሓደ ካብኡ ኣብ ናይ ኤሪ ፕላትፎርም ኮንፈረንሳት ኣብ ናይ 2018 2019 ዝነበረ ብምሉእ እቲ ኮንፈረንስ ብስኒትና እዩ ዶኩሜንትድ ኮይኑ ተዋሂብዎም ማለት እዩ። ኣብ ካልእ እውን ከምኡ ንኣብነት ናይ ይኣክል ዝነበረ መደባት ክካየድ ከሎ ብምሉኡ ዶኩሜንትድ ኮይኑ ተዋሂብዎም ኣብ ዩቲዩብ እውን ተሰኒዱ እዩ ማለት እዩ። ስለዚ ንከምዚታት መሳለጥያ ዝኸውን የድልየካ። ከምኡ ስሉጥ ናይ ኢንተርነት ኣገልግሎት የድሊ ማለት እዩ። እዚ ሕጂ ንጥቀመሉ ዘለና ስሉጥ ናይ ኢንተርነት ኣገልግሎት እዩ፣ ክቡር እዩ፣ ግን ናይ ግድን ክንጥቀመሉ ስለ ዘለና ንዕኡ መኽፈሊ ይኸውን ማለት እዩ። ካልእ እቲ ሓበሬታታት ኩሉ ግዜ ምቕማጥ ስለ ዘድልዮ ንዕኡ እውን ንጥቀመሉ ማለት እዩ፣ ሰኪር ንምግባር። መራኸቢታት እውን የድሊ፣ ኮሚኒኬሽን። ስለዚ ነዚታት እውን ንጥቀመሉ ነርና። ስለዚ እቲ ዝተገብረ ሓገዛት ንኩሉ ዝሽፍን ከም ዘይኮነ ካብቲ ብዝሑ ክትግምቱ ትኽእሉ ኢኹም። ግን ኣነ እውን ከም ሰብ ኮንትሪቢዩት ክገብር ስለ ዘለኒ ተሓጋጊዙ ነቲ መደባት የካይደና ፀኒሑ። ሓደ ካብቲ ኣብዚ ንፁር ክገብሮ ዝደሊ ስኒትና.com ከም ሓደ ፋውንዴሽን ሬጅስተርድ ዝኾነ ትካል ገለ ኣይኮነን። እንታይ ደኣ ልክዕ ከም ሳይድ ኣክቲቪቲ ወይ ከዓኒ ብጎኒ ዝካየድ ንጥፈት ናይ ወለንታ እዩ ማለት እዩ። ስለዚ ከም ፋውንዴሽን ኮይኑ ፋንዲንግ ዝደልየሉ ወይ ዝረኽበሉ ዓይነት ትካል ኣይኮነን። ንኣብነት ሕጂ ዝተፈላለዩ ኤሪ ፕላትፎርም፣ ኤርትሪያ ፎካስ ወዘተ ወዘተ ፋውንዴሽናት ክንጠቅስ ንኽእል ኢና። ማለት ከምኣቶም ኮይኑ ሬጅስተር ንክኸውን ፀገማት ዘለዎ ኣይኮነን፣ ግን ከምኡ ኣይኮነን። ሕጂ ስኒትና.com እንታይ ዳ ናይ ወለንታ ናይ ኢንዲቪድዋል ኣክቲቪቲ ኮይኑ ጀሚሩ። ኣብዚ ሕጂ ድሕርና ንመፆ ከዓኒ ክንሪኦ ኢና። እዚ ስኒትና ኔትወርክ ከዓኒ ካብኡ ማዕቢሉ ማለት እዩ። ሕጂ ስኒትና ኔትወርክ ከመይ ኢሉ ጀሚሩ ከበግሰኩም እየ እሞ ካብኡ በዓል ጎይቶኦምን ዳዊትን ክሓልፍዎ እዮም እቲ መደብ ማለት እዩ። ኣብ 2018 ንመብራት ሓውተይ እዛ ሕጂ ሞደሬት ትገብረና ዘላ፣ ከምኡ ድማ ንጎይቶኦም መብራህቱ፣ ንክልቲኦም እዛ ሓሳብ ምስ ኣካፈልክዎም፣ እንተተሓጋጊዝኩምንሲ ከምዚ ክንገብር ዶ ምኸኣልና? ሕጂ ብናቶም ምትብባዕ ሓደ ግሩፕ ክሪኤት ጌርና ማለት እዩ። ሕጂ ነዚ ግሩፕ እዚ በብግዚኡ ሰባት እንዳላለና እንዳወሰኽናሉ እንዳዓበየ ከይዱ። በዓል ዳዊት ገረመስቀል እውን ጆይን ገይሮሞ፣ ካልኦትን። ስለዚ ከም ኣድሚን ናይ ስኒትና ኔትወርክ ኣርባዕተ ሰባት ኔርና። ጎይቶኦም መብራህቱ ኣቦ ወንበርና እዩ። ከም ጠቐስክዎ እቲ ትምህርታዊ ሰሚናራት ነካይዶ ከዓኒ ሓደ ጉጅለ ኣሎ። ንዕኡ ኮኦርዲኔት ዝገብሮ ከዓኒ ዳዊት ገብረመስቀል እዩ። ስለዚ በብሓደ ሕጂ እቲ መድረኽ ናብኦም ከመሓላልፎ ኣነ ኣብዚኣ ይውዳእ ኣለኹ። መብራቲና ናባኺ። Thank you። የቐንየልና ዮሃንስ። ብዙሕ እቲ ስራሕ ግን እንተ ኣሽሙ ጌርካ ኣወሓሒድካ ኢኻ ኣቕሪብካዮ እምበር ሰፊሕ እዩ እቲ ዝተኻየደ ስርሓት። Thank you። ድሓር ሕቶን ገለ ርእይቶ እንተለኩም ድሓር ምስ ወዳእና ክንገብር ኢና። ሕጂ ናብ ጎይትኦም መድረኽ ጎይትኦም እህብ ኣለኹ ማለት እዩ። ትሰምዕ ዶ ኣለኻ? ወለ እኒኻ? ሰማዕ ኣለኹ። ጎይትኦም እንዳገበርካ ከለኻ ዮሃንስ። እታ ስክሪን ሼር ክገብራ እየ እንዳገበርካ ከለኻ። ኣራይ። ዕድል ሂቡኒ ጠጠው ኢለ ንጎይትኦምን ንዳዊትን ከመሓላልፈ ክብል እንከሎ፣ ቤን ከም ትጅምሮ እዩ ዝጠፍኣካ፣ ግን ከዓ መብዛሕትኡ ጠቒስዎ ስለ ዘሎ፣ ዮሃንስ ክትብል እንከለኻ ስኒትና ኢኻ ትብል ዘለኻ፣ ስኒትና ክትብል ከለኻ ዮሃንስ ኢኻ ትብል ዘለኻ። ኣነ ምስ ተጸንበርኩ ክሳብ ሕጂ እቲ ዕላማ ከም ዝተጠቕሰ ኮይኑ፣ ስኒትና ሪሊጅን ፍሪ፣ ፓርቲዝያን ፍሪ፣ ኢትኒክ ወይ ኣውራጃ ፍሪ፣ ኮይኑ፣ ናይ ብሓቂ ንኽትሰርሕ፣ ክተወሃህድ፣ ክትሰማማዕ ዕድል ዝህብ ኔትወርክ እዩ። እቲ ቀንዲ ዕላማ ኣብዚ እዋን እዚ ንኤርትራዊ ከም ናይ መቃለሲ ዕማም ወይ ስራሕ ኢልና ንርእዮ፣ ኢለ ዝርእዮ ኣነ፣ ናይ ንቕሓት ስራሕ እዩ፣ ናይ ምንቕቓሕ ስራሕ እዩ። ሓደ ናይ ምንቕቓሕ ኣፍ ደገ ዝኸፍት፣ ካብዘን ዝበልክወን ነፃ ኮይኑ ከዓ ንኹሉ ዘእንግድ፣ ካብ ዝፈልጦም ሓደ ስኒት እሞ ከዓ ብልጫ ዘለዎ ገይረ ይርእዮ። ሕጂ ሓደ ናይ ምንቕቓሕ ስራሕ እዩ፣ ካልኣይ ናይ ሚድያ ስራሕ እዩ። Information is power። ምዘን ዝበልክወን ካታጎሪስ ነፃ ኮይኑ ንኹሉ ከእንግድ ክፅዕር እንከሎ ከዓ እታ ኩሉ ሳዕ ንጠምያ ሓድነት፣ ብሓባር ምስራሕ፣ ብሓባር ሓደ ምዃን ገለ ትብል ክሳብ ክንደይ ኣኮሞደይት ትገብራ ከዓ ትርኢ። ካብኡ ተረፈ እቲ ኣነ ምስ ተጸንበርኩ፣ ከም ምምሕዳር ኣድሚን ናይ ሓባር ሕጊ፣ ናይ ሓባር ኣገባብ ኣሰራርሓ ፈጢርና እቲ ኔትወርክ እቲ ካብ 200 ንላዕሊ ዝኾኑ ኣባላት ዘለዎ ስኒትና ኔት ነዚ ብሓባር ኮይንና ኣውፂእናዮ። ብሓባር ኮይንና ክንሰርሕ ከዓ ብዙሕ ስምምዓት ኣካይድና። ክሳብ ሕጂ ከዓ ኦፍኮርስ ከም ሰብ መጠን ሓደ ክልተ ናብትን ናብትን ወፂኦም ወይ ኣልጊሶም ወይ እውን ካብቲ ዝሓሰብናዮ ሕግታት ቁሩብ ውፅእ ኢሎም ዋላ እንተጋጠመ፣ ብሓፈሽኡ ክንድዚ ዝኸዶ ዕድመ፣ ክንድዚ ዘለዎ ህዝቢ፣ ክንድዚ ኖ፣ እዚ ኣይከውን ኢሉ ገገዲፍዎ ዝኸደ ኣይርኤኹን። ብኻልእ ኣዘራርባ ክትመዝን እንከለኻ ዘበገስናዮ እቲ ምንቕቓሕ እንተወሓደ ሓንሳእ ኣብ ሰሙን ነፍሲ ወከፍ ቀዳም ፕረዘንት ክንገብር፣ እቲ ስራሕ ናይ ምውህሃድን ናይ ምፅዋዕን ኢንፎርሜሽን ምሕላፍን እምበር እቲ ስራሕ ዝሰርሖ ከዓ እቲ ህዝቢ ባዕሉ እዩ። ኣለዉ ዝበሃሉ ምሁራትና ፀዊዕካ እዚኣ ዶ ትሕግዙ ክትብሎም እንከለኻ ኩሎም ኖ ኖ፣ ናይ ስራሕ መዓልቲ እዚኣ ኣይትጥዕመንን እታ ግዜ እንተዘይኮይኑ ሕራይ ዘይብል ኣየጋጠመናን። ሕጂ ብሓባር ኮንካ ክግበር ዝከኣል ከዓ ክሳብ 36 ዝኸውን ፕረዘንትድ ኮይኑ ኣብ ህዝቢ ቀሪቡ ተዘትይሉ ርእይቶን ሓሳብን ተዋሂብዎ ብቐፃሊ መደባት ከዓ ናብ ካሊእ ሜድያታት ክሰጋገር መደብ ነይሩና። ብዙሕ ኣይተሰጋገረን። ብቐፃሊ ናይ ስነዳ ጉዳይ ክካየድ እሞ እንደገና ተራእዩ ከዓ ካብኡ ንትምህርቲ ዝኸውን ክወፅእ ከም መደብ ሒዝና ነርና። ክሳብ ሕጂ ካብ ዘይተዓወትናሉ ነገር እዩ፣ ግን ቀፃሊ መደባት እዩ። ካብኡ ተረፈ እቲ ተሳትፎ ከምቲ ዘበገስናዮን ዝሓሰብናዮን ከይዱ ዶ ንዝብል ሕቶ ክንድኡ ከም ዘይከደ ንርኢ ኢና። እዚ 200 ኣብዚ ግሩፕ ዘሎ ካብ 200 ንላዕሊ ዝኸውን ህዝቢ ነፍሲ ወከፍ ሰብ ተርኡን ግዲኡን ከበርክተሉ ዝኽእል ዕድላት ረኺቡ ዶ? ኣይረኸበን። ክንድቲ ንፅበዮ ይወፅእ ዶ? ኣይወፅእን እዩ። እቲ ኣብቲ ዌብሳይት ወይ ኣብቲ ዋትስኣፕ ግሩፕ ዝጥቃዕ ከ እቲ እንደልዮ ኣስተምህሮ ጥራይ ድዩ? ኣይኮነን። ተተሰኪሙ ሰብ ኣብኡ ዝጥቅዖ ኦፍኮርስ ክትመሃረሉ ዘይትኽእል ነገር ኣይኮነን። ንገሌና ሜይቢ ትርጉም ዘይብሉ ክመስል ይኽእል እዩ፣ ንገሊኡ ግን ሓበሬታ እዩ፣ ግዲኡ ከዓ ገብር። ሕጂ እቶም ኣብ ክልተ ከፊልናዮ፣ ሰብ ይኣቱ ኣሎ፣ ድምፂ ኣሎ። ኣብ ክልተ ከፊልናዮ፣ እሱ ከዓ ከምቲ ሓወይ ዮሃንስ ዝበሎ ፕረዘንተርስ ኢልና ኩሎም እዞም ዶክተራት፣ መማህራን፣ ፕሮፌሰራት ብሓወይ ዳዊት እናተማእከሉ ነቲ መደባት ቅድም ብኣኼባታት እናፅንዕዎ፣ እናቐረብዎ፣ ድራፍት እናገበርዎ ሽዑ ኣብ ህዝቢ ከም ዝወርድ ይግበር ማለት እዩ። ሕጂ ነቲ ገሊኡሲ ዮሃንስ ሓወይ ዝበሎ እየ ዝደግም ዘለኹ። ሓደ ካብ ኩሉ ክስተብሃለሉ ዝግባእ ነገር እንድሕር ልዩ ኮይኑ ከምቲ ዓንተወይ ዝበልክዎ ስኒትና ማለት ዮሃንስ፣ ዮሃንስ ማለት ስኒትና ክኸውን ከም ስእሊ ስለ ዘገደድ ዝብሎ ዘለኹ ክሳብ ክንደይ ብሕልና እሞ እዚ ዘይብሎ ኮንትሪቢሽንስ እናገበረ ንዓና ተዓዊቱ ከም ንዕወት ካብ ዝገበረ ሰብ ምዃኑ ከይጠቐስኩ ክሓልፍ ኣይደልን። ነዚ ክብል እንከለኹ ከዓ ኦፍኮርስ ኣብ ጎንኡ ኣጆኻ ዝብሉ፣ ዝሕግዙ፣ ዝፀሩ ከም በዓልቲ ቤቱ ብዘይ ምዝንጋዕ እዩ። ሕጂ ስኒትና ኔትወርክ ካብዚ ንላዕሊ ክሰፍሓሉን ክብርትዓሉን ክጠረሉን እሞ ከዓ መደባቱ ክሰፍሓሉ ዝኽእል ዕድል ኣሎ ዶ? ኣሎ። ናይ ኩልና ምትሕግጋዝን ኮንትሪቢሽን ከም ዝሓትት ግን ክዝንጋዕ የብሉን። ኣይ ቲንክ ካብዚ ንላዕሊ ኣይከንውሖን እየ። ስለምንታይ ብስእሊ ደረጃ በዚ ፕረዘንት ኮይኑ ዘሎ ርኢኹም ኣለኹም። ስኒትና ኔትወርክ ስነዳ ዓቢ ስራሕ ኣበርክቶ እዩ ዝገብር። ጋዜጠኛነት ዓቢ ኣበርክቶ እዩ ዝገብር። ኣስተምህሮን ንቕሓትን ዓቢ ኣበርክቶ እዩ ዝገብር። ካብዚ ንላዕሊ ክኸውን ነይርዎ ዶ? እወ፣ ድሌትናን ሕልምናን ከምኡ እዩ። ብዘይ ተስፋ ምቑራፅ ከዓ ክንቅፅሎ ኢና። ካብዚ ንላዕሊ ዮሃንስ፣ እንቋዕ ኣብ 10 ዓመት ምብዓል ኣብፅሓካ፣ ብሓባር ከዓ እንቋዕ ኣብፅሓና። የቐንየለይ። ታንክ ዩ ጎይትኦም፣ እንቋዕ ኣብፅሓና። ግን እተን ጆይንት ኣክቲቪቲስ ከዓ ከለካ ተማልአን ፅቡቅ ነይሩ። እወ። እወ፣ እወ፣ ንሕና ብሓባር መታን ክንሰርሕ ምስ ንሓባራዊ ንቕሓት፣ ዘተ ንሓባራዊ ንቕሓት፣ ብሓባር መደባት ኣውፂና፣ ብሓባር መዓልታት መን እንታይ ክገብር ኣውፂና፣ እቲ ሓደ ነቲ ሓደ ካብ ሬፒቴሽን ክድሕን መደባት ኣውፂና ብሓባር ክንሰርሕ ፀኒሕና ኢና። ኣይተባተኽናን። ከምቲ ክንከዶ ዝፀናሕና ዋላ ዝሕል ኢልና እንተለና፣ ከምኡ እውን ምስ ስኒት፣ ብበዓል ሓወይ፣ ቅድሚ ምፍልላይ ኤኒወይ፣ በዓል ሰንጋል ዝምራሕን ዝካየድን እውን ብሓባር ክንሰርሕ ስምምዕ ጌርና፣ ዶኩመንትድ ሜሞራንዱም ኦፍ ኣንደርስታንዲንግ ጌርና ጀሚርና ኔርና። ኣብ መንጎ እቲ ሂካፕ ምስ ኣጋጠመ ቁሩብ ዛሕቲሉ፣ ከም ናይ ቀደሙ እውን የለን። ግን ከዓ ዝተገብረ ውሑድ ኣይነበረን። ካብኡ ንኔው ክቕፅል ዘይምኽኣሉ ዋላ ቅር ዝብለና እንተኾነ፣ ኣይ ቲንክ እዚአን ክዝክር እኽእል ኣለኹ። ካብኡ ተረፈ ሓግዙኒ። ይቕሬታ፣ ኣብ መንገዲ እየ ዘለኹ። እንደገና ደግማ ኣለኹ። ታንክ ዩ። ኦኬ፣ ታንክ ዩ፣ ታንክ ዩ ጎይትኦም። ሕጂ ናብ ዳዊት ክንሓልፍ ኢና። ዳዊቶም፣ ናባኻ። ታንክ ዩ፣ ታንክ ዩ መብራት። ትሰምዕኒ ኣለኺ? እወ፣ እወ። ታንክ ዩ። ሰላም፣ ሰላም ኣሕዋትን ኣሓትን፣ ኩልኹም ኣባላት መርበብ ሓበሬታ ስኒት፣ ከምኡ እውን ተሳተፍቲ ናይዚ መበል 10ይ ዓመት ፅምብል ምስራት መርበብ ሓበሬታ ስኒትና። ኣብ መጀመርታ፣ ኦን ፐርሰናል ኖት፣ ኣብ ዝሓለፈ ናይ ቀረባ 3 ዓመታት ኣቢሉ ዝኸውን፣ ከም ኣባል ናይዚ መርበብ ሓበሬታ ኮይነ ክዋሳእ፣ ምስ ኩሎም ኣባላት ናይዚ መርበብ እዚ ክላለ፣ ኣብ ናይ ነንሕድሕድና ሓሳባት ምልውዋጥን ምምህሃርን ተመክሮ ክሳተፍ ዕድል ምርካበይ፣ ንሓው ዮሃንስ ይኹን ንኣመሓደርቲ ከምኡውን ኣባላት ናይዚ ትካል ልኡል ምስጋናይ ከቕርብ ደሊ። ብምቕጻል ሓው ዮሃንስ ከም ዝኣመሰለ ትካል ወዲቡ፣ ብጉልበት ይኹን ብንዋት ብዝኾነ ይኹን ዝልለ ደገፍ ከይረኸበ ኣዝዩ ጠቓሚ ዝኾነ ሃገራዊ ኣገልግሎት ከበርክት ምኽኣሉን መራኸብን መላለይን መዋስእን ዝኾነና ንኹሉ ሸነኻዊ ብዙሕነትና ዘኽበረ ቦታ ክኸፍተልና ምብቅዑ ፍሉይ ምስጋና ይግብኦ። እቲ ኣብ ስኒትና ዝፍጠር ኣብ ሓቀኛ ሓርበኝነትን ብዙሕነትና ዘኽበረ ሕድሕዳዊ ዝምድናታትን ነቲ ንቕድሚት ካብ ምስጓም ሓሊኹ ሒዙና ዘሎ ኣረጊት ዝምድናታት ብምብጥጣስ ናብ ዝበረኸ ሃገራዊ ምትሕቑቋፍ ንምስግጋር ኣብ ዝግበር ጻዕሪ ናቱ ተራ ዝኾነ ይኹን መልክዕ ዝነኣኣስ ኣይኮነን። እሞ ደጊመ ንሓው ዮሃንስ የቐንየልና ክብል እደሊ። ከምኡውን ኢለን ምስ ደቅኹም ንዮሃንስ ክንሻረኽ ዕድል ስለ ዝሃብኩምና ምስጋና ይብጻሕኩም። መርበብ ሓበሬታ ከምዚ ኣቐዲሞም ኣሕዋት ዮሃንስን ጎይትኦምን ክጠቕስዎ ዝጸንሑ፣ ብዙሕ ሰብ ምናልባት ዘይከታተሎ፣ እቲ ቀንዲ ትሕዝትኡ ስኒትና.com እዩ በሃላይ እየ ኣነ። ስኒትና.com፣ ከምኡ እውን ከምዚ ጉጅም ንበሃለሉ ቻት ሩም ኣለና፣ ብናይ ዋትስኣፕ ማለት እዩ። ካልእ እዚ በብግዚኡ እናቕርቦ ሰሚናራት እዩ። እቲ ዌብሳይት ናይ ብሓቂ ብርእይቶይ ብዙሕ ጸጋታት ዝሓዘ እዩ። ዋላ ዮሃንስ ብዝርዝር ክገልጸልና እንተፈተነ፣ ብርእይቶይ ኣብኡ ኣቲኹም ባዕልኻትኩም ከይተመኮርኩሞ ስፍሓቱን ዕምቆቱን ኣነ ገሊጸ ክውድኦ ዝኽእል ነገር ኣይኮነን። ብዙሕ ንነብስኻ ምምሃር፣ ንመወከሲ፣ ንመጽናዕቲ ከገልግል ዝኽእል ትሕዝቶታት ስለ ዘለዎ፣ ኣብ ርእሲ እቲ ዮሃንስ ዝጠቐሶ፣ ምናልባት ነዚ ዌብሳይት እዚ ባዕልኻትኩም በጺሕኩም ክትምከርዎ ኣዘኻኺረ ክሓልፎ እየ። ካልኣይ እቲ ቻት ሩም ወይ ከዓ እቲ ጉጅም ንበሃለሉ ክፍሊ ማለት እዩ። ብርግጽ ከምቲ ሓው ጎይትኦም እውን ቁሩብ ሸፈፍ ኢልዎ ዝሓለፈ፣ ብዘይካ እቲ ሳሕቲ ዘጋጥመና፣ ናይ ገለ ኣሕዋት ኣድላይነት ዘይነበሮ ህውተታን ዘራጊ ወስታታትን ዳርጋ ኩልና እሞ ኸዓ ክሳብ 200 ንኸውን ሰባት ብስልጡን ሕድሕዳዊ ምክብባር ዘዕቆበ ኣገባብ ሓሳባትና ክንለዋወጥ፣ ሓድሽ ሓበሬታ ክንቀባበል፣ ኣብ ዝተፈላለየ ምዕብልናታት ርእይቶታትና ክንህብ፣ ክንካታዕ ኣኽኢሉና እዩ። ነቶም ከይሰልከዩ ንጡፍ ተሳታፍነቶም ዝልግሱልና ኣሕዋትን ኣሓትን፣ ዋላ ኣብ ነፍሲ ወከፍ ሓበሬታ ይኹን ርእይቶ ዝልጥፍሉ ግዜ የቐንየልና እንተዘይበልና፣ ፍሉይ ምስጋና ከም ዝግብኣኩም ኩልኹም ክትፈልጡ እደሊ። ኣብ ጉዳይ ሰሚናራት ናይ ስኒትና መርበብ ሓበሬታ፣ ምናልባት ምስቲ ዘመን ኣምጽኦ ዲጂታዊ ሜድያ ዝኸፍቶ ዕድላት ተጠቒምካ፣ ሰሓቢ ክእለት ኣቀራርባ ምስ ዘለዎም ብቐዳምነት ናይ ምዝናይ ወይ ከዓ ኤንተርቴይንመንት፣ ከምኡውን ምስኡ ተዛሚዱ ዝኸይድ ቁጠባዊ ረብሓ ዝዓለመ ውድድር ገጹ እኳ ቆላሕታ እንተዘይነበሮ፣ ነቲ ቃልሲ ህዝብና ዝሓልፎ ዘሎ ኣዝዩ በዳሂ ኩነታት ዝምልከት ኣገዳሲ ሰሚናራት ከካይድ ክኢሉ እዩ በሃላይ እየ። ክሳብ ሕጂ ኣስታት 35 ዝኸውን ሰሚናራት ብመልክዕ ቪድዮ ዝተቐርጸ ክዝርጋሕ ክኢሉ እዩ። ምስቲ ኩሉ ኣብ ዕዳጋ ዘሎ ተመሳሳሊ እንግዶት ወይ ከዓ ፕሪዘንቴሽን፣ ብዙሕ ተመራጺ ዝኾነ ትሕዝቶ ዘለዎ ኣብ ቪድዮ ዝተቐርጸ ፍርያት ወይ ፕሮዳክሽን ኣለና። ብተወሳኺ ምስ ኣጸቢቑ ኣቐዲሙ ጎይትኦም ዝጠቐሶ ምስ ስኒት ሪሰርች ግሩፕ፣ ከምኡውን ምስ ሓባራዊ ንቕሓት ኣብዚ ጉዳይ እዚ ገለ ናይ ምትሕብባር ተመክሮ ነይሩና እዩ። እቲ ዕላማ ከዓ ነቲ ዝነበረ ናይ ፕሮግራም ምግጫው ከመይ ንንክዮ ወይ ሚኒማይዝ ንገብሮ፣ ከምኡውን እቲ ምትሕብባር ንዝተፈላለየ ምትእኽኻባት ኣብ ሓደ ብምምፃእ ዝያዳ ሃገራዊ መልክዕ ሒዙ ክኸይድ ብዝነበረና ድልየትን እምነትን እዩ። ዋላ እኳ ከምቲ ዝተበገስናሉ እንተዘይቀጸለ፣ እዚ ጉዳይ እዚ ክንቅጽሎ ምዃንና ዘጠራጥር ነገር ኣይኮነን። ነፍሲ ወከፍ ሰሚናር ኣብ ምቕራብ ስኒትና ኣገዳሲ ዝበሎ ኣርእስቲ ኣብ ምምራጽ ይጅምር። ነቲ ኣርእስቲ ንምቕራብ ብትምህርቲ ይኹን ብተመክሮ ናይ ብሓቂ ብቕዓት ዘለዎም ሰባት ምርካብ፣ ምስ ኣቕረብቲ ብኸመይ ከም ዘቕርብዎ ብትሕዝቶን ኣገባብን ዘድሊ ክትዓት ምክያድ፣ ሓደ ሓደ ግዜ ንውሕ ዝበለ ተደጋጋሚ ኣኼባታት ዝሓትት መስርሕ ምድላዋት ይካየድ እዩ። ድሕሪ ነፍሲ ወከፍ ሰሚናር ኩሉ ግዜ ኣቕረብቲ ዝሳተፍዎ ዘድሊ ሚዛን ተገይሩሉ ንዝመጽእ ሰሚናራት ብዝሓሸ ንምቕራብ ዘኽእል ተመክሮታት እናኣዋህለልና እዩ ንቕድሚት ዝጥምት። ኣብዚ መስርሕ እዚ ብዙሕ ግዜን ጸዓትን ዝሓትት ምድላዋት እዩ ዝካየድ። ብተወሳኺ ስኒትና ምስ ካልኦት ናይ ሜድያ ኣካላት ከም ሓባራዊ ንቕሓት ከምኡውን ስኒት ኔትወርክ ወዘተ ብሓባር ክሰርሕ ፈቲኑ ነይሩ እዩ። ገና እውን ክንቅጽሎ ክንፍትን ኢና። ዋላ ምስኦም ብልክዕ እንተዘይኮነ ካልኦት ከምኡ ዝኣመሰሉ ጉጅለታት ተልዮም ወይ ሜድያታት ተልዩ እቲ ዝከኣለና ክንገብር ኢና። ትሕዝቶ ሰሚናራትና ብዝተኻእለ መጠን ነቲ ሕጂ ብዝበረኸ ሓድነት ልዑላውነትናን ግዝኣታዊ ሓድነትናን ንምኽባር፣ ኣብ ናይ ጽባሕ ኤርትራ ድማ ፍትሕን ሰላምን ራህዋን ዝሰፈኖ ሕብረተሰብ ንምህናጽ ናብ ዝሕግዙ ትምህርታዊ ነገራት ዘተኮረ ክኸውን እዩ ቀንዲ ጻዕርና። ኩሉ ግዜ ክንዝንግዖ ዘይብልና መውጽኢና ካብ ናይ ሎሚ ሽግራትና ይኹን ውሕስነት ንናይ መጻኢ ተስፋታትና ጠቕሙ ዝፈልጥን መሰሉ ንምሕላው ዝቃለስን ብፍልጠት ዝተዓጥቀ ምሁር ኣእምሮ ምዃኑ እዩ። ዘይተማህረ ህዝቢ፣ ረብሕኡ ብግቡእ ዘየለለየ ህዝቢ፣ ጽባሕ ንግሆ ዋላ እቲ ዝበለጸ ምርጫ እንተኣቕረብናሉ፣ ቅኑዕ ምርጫ ክወስድ ክኽእል ኣይኮነን። ኣብዚ እምንቶ እዚ ብምርኳስን ነዚ ዕላማታት እዚ ንምምሃርን ኢና እምበኣር ኣብ ዝሓለፈ ግዜ ብርክት ዝበሉ ምሁራትን ተመክሮ ዘለዎም ዜጋታትናን እናዓደምና ሰሚናራት ክነካይድ ጸናሕና። ካብ ዘተኮርናሎም ትሕዝቶታት ብዝያዳ ንምዝርዛር ዝኣክል፣ መስርሕ ዕርቂ ሰላምን ሕጂ ክሰላሰል ዝከኣልን ድሕሪ ለውጢ ክግበር ዘለዎን፣ ካልኣይ፣ ሃገራዊ መንነትና ብምሕያል ድሕሪ ለውጢ ጥዕና ዘለዋ ሃገር ምህናጽ ክግበር ዘለዎ ምድላዋት፣ ሳልሳይ፣ ንብዙሕነትና ዘኽብርን ንሓድነትና ዘጠናኽርን ንቕሓት ንምጥራይ ዝሕግዝ ክትዓት፣ ነዊሕ ዝጠመቱ ፍትሕን ዲሞክራስን ሰላምን ዝምልከቱ ቅዋማትን መትከላትን ንምልላይ፣ ኩነታት መንእሰያትናን ኣብ መንጎ ተወራራሲ ወለዶታት ዘሎን ክህሉ ዝግብኦን ዝምድናታት፣ ኣብ ኩነታትና ለውጢ ንምርዳእን እንደልዮ ለውጥን ከመይነት ኣመጻጽእኡን፣ ስነ ኣእምሮኣዊ ጥዕና ዜጋታትና ኣብ ናይ ስደት ህይወትና፣ ኣብ ሃገርናን ዞባናን ንዝገሃዱ ዓበይቲ ለውጥታትን ንቓልሲ ህዝብና ዝህልዎም ሳዕቤናትን ብግቡእ ንምርዳእን፣ ሰላም ኣብ ውሽጥና፣ ሰላም ምስ ጎረባብትና ንምስፋን ዝሕግዝ ክትዓት፣ ነዊሕ ዝጥምቱ ፍትሕን ዲሞክራስን ሰላምን ዝምልከቱ ቅዋማትን መትከላትን ምልላይ። ብኣጠቓላሊ እቲ ናትና ሰሚናራት ኣብዚ ዝጠቐስክዎ ዝርዝር ዘተኮረ ኮይኑ እዩ ጸኒሑ። ኣብዚ ስራሕ እዚ ክግበር ዘለዎ ተጀሚሩ እምበር ብዙሕ ክስራሕ ዝግብኦ ወይ ዘድሊ ነገራት ከም ዘሎ ይርዳኣና እዩ። ብተሓባባርነትን ተሳታፍነትን ናይ ኩሎም ኣባላት መርበብ ሓበሬታ ስኒትና ዝጀመርናዮ ስራሓት ክቕጽል፣ ቃልሲ ህዝብና ንቕድሚት ንምስጓሙ ኩሉ ዝከኣለና ክንገብር ከኣ ሰብ ተስፋ ኢና። ደገፍኩም ከይፍለየና እናጸዋዕኩ ከኣ ኣቕልቦኹም ሂብኩም ስለ ዝሰማዕኩምን ዘድመጽኩምንን የመስግን። ከምኡ እውን ደጊመ ንሓው ዮሃንስ እዚ ዕድል እዚ ስለ ዝሃብካና፣ ደጊመ ደጋጊመ ከመስግን ይደሊ። የቐንየለይ። Thank you. ኦኬ፣ thank you ዳዊት፣ ጽሙቕ ኣቢልካ ኣቕሪብካዮ። Thank you። ሕጂ ይቕረታ መብራት፣ ኣነ ፍርቂ ሰዓት እያ ዘላኒ። ምናልባት ኣብታ ውሽጢ ፍርቂ ሰዓት ናይ ምስጋና ወረቐት ኣቕሪበ ክኸይድ ቦታ። ኦኬ፣ ኣነሲ ቁሩብ 5 ደቂቕ ዕረፍቲ ክንወስድ እሞ ተመሊስና ከነብል ሓሲበ ነይረ። ኣለኻ ዲኻ ኣብ 5 ደቂቕ? ፍርቂ ሰዓት ኣሎ። ንፍርቂ ሰዓት ኣሎ። ኦኬ፣ ናይ መጀመርያ ንስኻ ንዓኻ እየ ዝህበካ እምበኣረይ። ሕጂ ግን ናይ 5 ደቂቕ እዚ ኩሉ ሳዕ ከምኡ ብሬክ ንእሽተይ ንወስድ እንዲና። ናይ 5 ደቂቕ ወሲድና፣ ድሕሪ 5 ደቂቕ ማይና ሰቲና፣ ኣእዳውና ስትሬች ገለመለ ጌርና ክንመፅእ 5 ደቂቕ ህበኩም ኣለኹ ዕረፍቲ። እታ ሻምፓን ትከፈት እምበኣር። ትከፈትወ፣ ሻምፓን ትከፈትወ። ሃየ ቀራርቡ ተኣሽምኩም ኩባያታትኩም። ኦኬ፣ ኦኬ፣ see you in 5። ሙዚቃ ተሎ ክትገብር ትኽእል ኢኻ ጆን፣ ኣለካ ድዩ? እወ፣ ኣላ። ኦኬ፣ ሕራይ፣ ሕራይ። ኣላ። መሊስና ዶ ንኸውን? እነ ኩሉ ሰብ ያ ተመሊሶም ኣለዉ። ኦኬ፣ እንቋዕ ብደሓን ተመለስኩም። ናዝ፣ ንዓኻ በል ክበካ እየ መጀመርያ። መርሓባ። ኦኬ፣ go ahead. መጀመርያ ንኩላህና እንቋዕ መበል 10 ዓመት ናይ ስኒትና .com ኣብፀሐና። ብሕልፊ ብሕልፊ ከዓ ዮሃንስ ኤለና በዓልቲ ቤቱ ዘበርከትዎ ዕድል ከም ዘይኮነ እሞ ምስጋና ከዓ ንዓኣቶም ኣቕርብ። ምስ ስኒትና .com ክራኸብ ከለኹ ከም ኣጋጣሚ ናይ ሎሚ 9 ዓመት ማለት እዩ ደዊሉ፣ ኣነ ኣብቲ ግዜ እቲ ምስ መስከረም .net ተሓባቢርና ንሰርሕ ነርና። ሕጂ ኣነ ከምዚ ናትካ ሬድዮ ባዕለይ ብኢደይ ይስምዖ ነይረ እሞ ሕጂ ግን ፍቓድ ካባኻ ደሊ ናዚ ኮኔክሽን ናትካ ሕማቕ ኣሎ መስለኒ። ሓቢርና ክንሰርሕ ንኽእል ኢና ኢሉ። እወ ግን ሪሊ ሕጂ ኸ? ኦኬ፣ ሕጂ ፅቡቕ ኣለኻ። ሕጂ ኸ ደሓን ደላ? እወ፣ እስኪ ቀፅል። ስለዚ ነቲ ሳርሕቲ ዝነበረ ዓለም ክሓቶ ኢለ ምስ ሓተትክዎ ንዓለም ብዘይ ውልውል ብጣዕሚ ፅቡቕ እምበር እዛ ሰማዕቲ ከማን ነጥሪ ካባዕ ዘለዎ ሰብ ኢሉ በዚኣ ጀሚርና ከሰርና ብሓንሳብ ናይ ጸጋይ፣ ዮሃንስ ጸጋይ በርሄ ጻዕሪ ኩልኹም ትፈልጥዎም፣ እዚ ክብለኩም ኣይክእልን እየ። ከመይ ገይሩ ከማን ከም ዝኽእሎ ንዓይ ይገርመኒ እዩ። ብሕልፊ እዞም ቮለንቲር ንሰርሕ ዘበልና ብጣዕሚ ንኽሳዕ ኢና። በዚ ግዜ ዋላ ፋይናንሻል እውን ባና እናውፃእና ኢና ነካይዶ መብዛሕትኡ። ዮሃንስ ጸጋይ ክሳዕ ሕጂ ኣነ ሓግዙኒ ክብል ሰሚዐ ኣይፈልጥን። ደኺሙኒ ክብል ሰሚዐ ኣይፈልጥን። ከም ኣካል ጽጉም መጠን ምስ ካልኦት ሕማማት ተሓዊሱ ኣይክእሎን እየ። ከም ዝድልየኒ ክብል ካብ ቃል ሰሚዐ ኣይፈልጥን። ብጀካ ሓንጎፋይ ኢሉ ክቕበልን ብሰሓቕ ክምልሰልካ እንተዘይኮይኑ። ኣብዚ 10 ዓመት፣ 9 ዓመት ምስኡ ዝሰራሕኩ ኣነ እንታይ እየ ክብለኩም እሞ፣ ምስጋናይ እዚ እዩ ክብሎ ኣይክእልን። ትሕዝቶ ናይ ስኒትና .com እንተርኢና ሓደ ካብተን ዝበለፃ ብሕልፊ ኣርካይቭ እንተ ደኣ ኣቲኻ፣ ንምሳሌ ብናይ ድምፂ ኤርትራ ናይ 9 ዓመት ዝሓለፈ ኩሉ በብተራ ናብኡ ሰሪዑ ይርከብ። ብዘይ ፀገም ቀራሪብዎ። ነዚ ኩሉ ፃዕሪ ሓንሳእ ሓንሳእ ለይቲ ይድውል። ግዜ ድቃስ ኣይትድቅስን ዲኻ ትብሎ፣ እንታይ ደኣ ሕጂ 2 ሰዓት ደቂሰ ኣኽለኒ። ከምዚ እንዳበለ ዝሰርሕ ሰብ ሓው ክትረክብ ከለካ ብጣዕሚ ዘተባብዓካን ዝሕግዘካን እዩ። ከምኡ እውን እቶም ምስኡ ትተሓባበሩ ኩልኹም፣ ሚስተር ዳዊት ርእየካ ኣለኹ ብዛ ቀልበይ፣ ምስጋናይ ወሰን የብሉን ንኩልኹም። ብጣዕሚ ጻዕረኛታት ኢኹም። ሓንቲ ዘይተሰማማዕኩላ ምስ ጓል ደረስ ተልያ ናይ ሎሚ 10 ዓመት ዝመጻኢ ክትብሊ ከለኺ ፈሪሐ እያ። ኣነ 2 ዓመት ኣኽለና ኸውን እዩ ዝብል ነይረ። 10 ዓመት ክትጽበስ ኣይሓስባን እየ ዘለኹ ክሳዕ ሕጂ። ዝኾነ ኮይኑ ግን ኣነ ከም ድምፂ ኤርትራ መጠን የቐንየለይ። ዮሃንስ ሓወይ፣ ከምኡ እውን እቶም ሰማዕትና። ኣብዚ ኣጋጣሚ እዚ ግን ዮሃንስ ጸጋይ በርሀ ፋይናንስ ሓገዝ የድልዮ እዩ። ኣብተን ዝሓለፈ 10 ዓመት 5,000 ፓውንድ ሓገዝ ከይወስድ ከሎሲ ብጣዕሚ ዘገርመካ እዩ። ምንም ከም ንሱ ዝሰርሖ ከተነጻጽሮ ከለኻ ናይ ሻሂ መስተዪ ከማን ኣይኣኽላን እዩ። ካብዚ ተበጊሰ ኣነ ከም ድምፂ ኤርትራ መጠን ገንዘብና ብዙሕ ዋጋ የብሉን እምበር 500 ናይ ካናድያን ዶላር ኣበርክት ኣለኹ። በዚ ምስ ኩልኹም እንቋዕ ኣብቅዓና። ዮሃንስ ከኣ ሃየ ኣጆኻ በርትዕ ምሳኻ ኣለና። የቐንየለይ ኣብዛ ውድእ። ንዓኻ ሓገዝ ዘድልየካስ። Thank you። በዚ ኸዓ ሓደ ዓቢ ፊዮሪ መፂኡ ኣሎ። ኣነ ካብ ክልተ እግረ ሰሪሐ እየ ዝኣቱ። መብራህቲና ዲኺ እዚኣ ወዲብክያ ሓቀይ? ኦይ፣ ሓደ ዓቢ ዕምባባ ኣሎ እዚ። ዶክተር ገብረ ኢዱ ሓፍ ኣቢሉ ኣሎ፣ ርኢኽዮ ዶ? ኣብዚ ኸዓ የቐንየለይ ይብለኩም ኣለኹ። ሓደ ዓቢ ዕምባባ መፂኒ ኣሎ። Alright, alright. ምስ መልእኽቱ። Good. Thank you very much. እወ። Surprise. Thank you very much. You deserve it. የቐንየለይ ብጣዕሚ። መብራት ዶክተር ገብረ ኢዱ ሓፍ ኣቢሉ ኣሎ። ያር ድምፅኺ የለን፣ ድምፅኺ የለን። ዶክተር ገብረ፣ unmute yourself፣ ትዛረብ ትኽእል ኢኻ። ቀፅል። ኦኬ፣ ይስማዕ ኣለኹ ዶ? እወ፣ እወ። ታታኒካ ኦኬ። ትሰርሕ ኣላ ሎብ ዘበን። እወ፣ ታታኒካ፣ እወ፣ ያ። ደሓን፣ እዋ፣ ንሎሚ ዘይኮነ እንታይ ዝበሃል ምስላ ኣሎ። ሪኣ፣ ሎሚ እንድሕር ጠሊማኒ እሞ በቃ ፋሕ ኢሉኒ ማለት እዩ። እወ፣ የቐንየለይ ነቲ ዕድል። ኣጋጣሚ ምናልባት ክጅመር ከሎ ስለ ዘይነበርኩ ካልእ መደብ ነርና ናይ ዘለኹ ውድብ ከዓ በቲ ሓደ እዝነይ በቲ ተኣሽሙ ገብር ነረ ማለት እዩ። ስለዚ ከምኡ እየ ተቐዳዲመ ኢደይ ኣልዒለ እሞ እቶም ብስራሕ ዘረባ ማለት እቲ ክዛረቡ ሒዝኩም ዝነበርኩም ንዓኹም ንምቕዳም ኣይኮነን። ዝኾነ የቐንየለይ ነቲ ዕድል። ወል፣ በየን ጀሚርካ በየን ትውድኦ እንድዩ ኩሉ ከም ዝበልኩሞ ንስኹም። ኣነ ኣባል ናይዚ ስኒትና ኔትወርክ ኣይኮንኩን፣ ግን ብቐጻሊ ምስ ዮሃንስ ከዓ ስለ ዝራኸብን ስለ ዝሰርሕን፣ ምናልባት ካልኦት ሰባት ይፈልጥዎ ነገር ኣሎ እኳ ክብል ኣይኽእልን፣ ግን ዝስምዓኒ ክዛረብ ስለ ዝደለኹ እየ ማለት እዩ። ሕጂ እዚ ስኒትና ዝብል ዌብሳይት ሲ መጀመርያ ኣይፈልጥን ነረ። ድሓር ከም ገለ ኢለ ምስ ከፈትክዎ ሲ ናተይ ስራሕ ኣብኡ ሪኤ ማለት እዩ። ኣብቲ ፐርማነንት ብሓደ ቦታ ዝተቐመጠ ናተይ ቪድዮ ሪኤ ኖ፣ ዋ፣ እንታይ ደኣ እዚ ኢለ፣ ድሓር ተኸፈትኩ፣ ተረኣኹ እቲ ዌብሳይት ከዓኒ ብጣዕሚ በቃ፣ ብጣዕሚ ማለት ሲ፣ ከምቲ ክትብልዎ ዝጸናሕኩም፣ ህጡር ዝኾነ በቃ ብዙሕ ነገር ዝሓዘ፣ ብጣዕሚ ኣገዳሲ ሓበሬታ፣ እዚ ናይ ዘበና ሓበሬታ ምርካብ ዘይኮነሲ ዋላ ብዓይኒ ሪሰርች እውን ክሰርሓሉ ትኽእል ሃብታም ዝኾነ ዌብሳይት ኮይኑ ረኺበዮ ማለት እዩ። ብድሕሪ ብከምዚ እየ ሕጂ ናይ ስኒትና ዌብሳይት ህላዌ ፈሊጠ ማለት እዩ። እዚ ሕጂ ንባዕሉ ትርጉም ኣለዎ። ዮሃንስ ተቃላሳይ ምዃኑ ጥራሕ ዘይኮነሲ ብንፅህና ኩሉ ዓቕሙ ጨሊጡ ዝቃለስ ምዃኑ እዩ ንዓይ ዝሕብረኒ ማለት እዩ። ምሳይ ስለ ዝፋለጥ ናተይ ስራሕ ተኣሽሙ ስለ ዘብል ዘይኮነሲ ንህዝቢ ክጠቅም ይኽእል ኢሉ ኣሪ እውን ከይተረፈ ንህዝቢ ዘባፅሕ ምዃኑ እየ ተረዲኤ። ካብኡ ንድሓር ኢና ብኣካል ክንራኸብ ጀሚርና። ኣብ ሕድሪ ጀጋንና እውን ብቐፃሊ ንራኸብ ነርና። ኣብኡ ብቐፃሊ ዝተምህሮ ይህብ ስለ ዝነበርኩ ማለት እዩ። ሕጂ እንታይ እዩ እቲ ናይ ዮሃንስ ፍሉይ ዝገብሮ ነገር ሲ ናይ ብሓቂ መግለፂ ቃላት እውን ትስእነሉ ማለት እዩ። ሕጂ ብሙሉእ ዓቕሙ ኩሎም ተንኡ ማለት እዩ እዩ ሕጂ ነቲ ቃልሲ ኣወፊዎ። ሕጂ ብግዜ ክትምኖ ከለኻ በቃ ሙሉእ ግዚኡ ሕጂ ሙሉእ ግዜ ክበሃል ከሎ ምናልባት ብኸመይ ክነርብሖ ንኽእል እንድሕር እቶም ኣብ ኣውሮጳ ዘለኹ ምሳኹም ይውዕል፣ እቶም ኣሜሪካ ዘለና ከዓ ምሳና ይሓድር። ሕጂ 24 ሰዓት ዝሰርሕ ማለት እዩ። ሕጂ ብዙሕ ግዜ ኣብ ስራሕ ውዒለ ገዛ ከይደ ክድቅስ እናተዳለኹ ከለኹ ይርእዮ። ሕጂ ዋላ ንዳወለሉ ግዜ እውን ኣሎ ማለት እዩ። ንምንታይ ዘይድቅስ እንታይ ክትገብር ዘለካ ብል ማለት እዩ። ሕጂ 24 ሰዓት ግዜኡ ንሃገር ዝወፈየ ሰብ እዩ። እዚ ክብል ከለኹ ምስኡ ዘለዉ ማለት እዩ፣ ካብ ኢለን በዓልቲ ቤቱ ጀሚርካ ደቁ ማለት እዩ፣ ኩሎም እዮም ዝሰርሑ። ሕጂ እቲ ጨሊጥካ ምስራሕ ዓቕሙ፣ ግዚኡ፣ ክእለቱ፣ ንብረቱ፣ ስድርኡ ኩሉ ንሃገር ዝወፈየ እዩ ማለት እዩ። ስለዚ ፍሉይ ዝገብሮ ማለት እዩ። ብዙሕ ግዜ ድሕር ንዘራረብ ኢና ኖ ካብ ግዜኹም ሲ እዚ ሓደ ፀገምና ንኤርትራውያን ሲ ሓደ ጉዳይ ክለዓል ከሎ ብዛዕባኡ ዋጭ ዋጭ ንብል፣ ግን ኣብ ኣእምሮናስ ማዕረ ክንደይ እዩ እቲ ጉዳይ ናይ ኤርትራ ሲ ኣብ መዓልቲ ሲ ክንደይ ዝኾነ ፐርሰንት ናይ ኣእምሮና እዩ ዝሕዞ፣ ማዕረ ክንደይ ኢና ተኣሽሙ ንገብሮ ንብሎ ንሱ እዩ። ናይ ዮሃንስ ግን 24 ሰዓት ክትብል ትኽእል። እዚ ሕጂ ዝብለኩም ዝነበረ ንምሳሌ ቪድዮ ይሰድሉ። ሕጂ ነቲ ቪድዮ ስቕ ኢሉ ይኮነን ሕጂ ዝፅዕኖ፣ ንክፅዕኖ እውን መዓት እንዲ ዝሓትት ንሱ ይኮነን፣ ሕጂ ኤዲት ይገብሮ። ይነዋት ንሓደ ቪድዮ ኤዲት ንክትገብር ዝውድኣልካ ግዜ ኖርማሊ ሓደ ንሓሙሽተ ኢለ ነረ። ኢንፋክት ከምኡ ከማን ኣይኮነን። It depends እቲ ዓይነት ቪድዮ፣ ግን ንሓንቲ ደቂቕ ኤዲት ንክትገብር ካብ 30 ክሳብ 60 ዝኸውን ማለት እዩ። ካብ ፍርቂ ሰዓት ክሳብ 1 ሰዓት ግዜ እዩ ዝውድእ ንሓንቲ ሚኒት ቪድዮ ተኣሽሙ ክትገብር ማለት እዩ። ሕጂ ብዙሕ ግዜ እዩ ዝውድእ፣ ብዙሕ ግዜ እዩ ካብኡ ዘጥፍእ ማለት እዩ። ምናልባት ሕጂ እቶም ናህና ስራሕቲ ኣብ ዌብሳይት ንክወፀልና ንህዝቢ ክዝርግሓልና ንሰደሉ ሰብ ማዕረ ክንደይ እዩ ዝርድኣና? እዚ ከማን ንባዕሉ ብዙሕ ግዜ ምስ ዮሃንስ እውን ንዕለሉ ጉዳይ እዩ ማለት እዩ። ጥራሕ ንሱ ይኮነን፣ ዋላ ኣርቲክል ሰዲድካ ንዑ ኣስተዓራርዩ ገለ ኩሉ መልክዕ ኣትሒጁ ንሰማዓይን ንኣንባባይን ንክበፅሕ ዝገብሮ ፃዕሪ ናይ ብሓቂ መግለፂ እውን ክትረኽበሉ ትኽእል ነገር ኣይኮነን። እመኒ ናይ ብሓቂ እንኳዕ ናብዚ ኣብቅዓካ፣ ኣብቅዓኩም ንኩልኹም ማለት እዩ። ኢንፋክት ታሪክ ፍትሓዊ እንድሕር ክኸውን ኮይኑ ሲ ናይ ዮሃንስ ፃዕርን ቃልስን ኣብ መዛግብ ናይ ታሪክ ኤርትራ ክምዝገብ ዝግብኦ እዩ ዝብል እምነት እዩ ዘለኒ ማለት እዩ። ካብኡ ንላዕሊ ክብሪ ከዓ የለን። ጥራሕ ምናልባት ኣብዚ ሕጂ ስኒትና ኔትወርክ ሕጂ መደባት ኣምፂኹም ተኣሽሙ ክትገብሩ ኩልኩም ትፈልጥዎ ነገር ስለ ዝኾነ ማዕረ ክንደይ ተወፋይነትን ግዜኡን ጉልበቱን ኩሉ ዓቕሙ ነጥፍእ ምዃኑ ትፈልጡ ኢኹም። ንሱ ጥራሕ ኣይኮነን፣ ዮሃንስ ምኽሪ ካብ ኩሉ ማለት እዩ። እቲ ምስቲ ሶሻል ሚድያ ዝተሓሓዝ ብዛዕባ ቴክኖሎጂ ኩሉ ንህይወት ዝትንክፍ ነገራት ኣጋጣሚ ፅቡቅ ነገር እንድሕር ደኣ ርእዩ ወይ እንድሕር ረኺቡ ሸር እዩ ዝገብረካ ማለት እዩ። እዚ ንእሽተይ ከይመስለኩም ኣብ ናይ ሓበሻ ባህሊ ሰብ ዝፈልጣ ነገር ይሓብእ እምበር ሸር ኣይገብርን እዩ። ስለዚ ዮሃንስ ግን ፀዊዑ እዚኣ ከምዚኣ ኮላ፣ እዚኣ በዚ ትጠቅም፣ እዚኣ ከምዚኣ ትኸውን ኢሉ እዩ ዝሕብረካ ማለት እዩ። ሕጂ ማዕረ ክንደይ ቅንዕና፣ ንፁህ ኣእምሮን ኣተሓሳስባን ዝውንን ሰብ ምዃኑ ብጣዕሚ ማለት ከመስግኖ ይደሊ። ብሓባር ከም መሳርሕቲ ከዓኒ ዘኽብሮን ናይ ብሓቂ ዘድንቆን ሰብ እዩ እሞኒ ናብዚ እንኳዕ ኣብቅዓካ ኣብቅዓኩም ክብል ይደሊ። ንስድርኡ ከዓ ብዝለዓለ፣ ኢንፋክት ከምቲ ዝበሃል ሓደ ንፉዕ ሰብኣይሲ ብድሕሪኡ ዘላ ንፍዕቲ ሰበይቲ እያ ይበሃል እዩ ናይ ባህልና ትፈልጡ። ሕጂ ኣብ እንዳ ዮሃንስ ከዓ እዚኣ ትረአ እያ። ስለዚ እቲ ብግብሪ መዓልቲ መዓልቲ ዝሰርሕዎ ንሱ እውን ክትርእይዎ ትኽእሉ ኢኹም። ምክንያቱ ምስኡ ኩሉ ግዜ ትሰርሑ ማለት እዩ። ብወገነይ ብግብሪ ዝሪኦ ነገር እዩ። ስለዚ ንኩሉም ስድርኡ ከዓኒ እንኳዕ ናብዚ ኣብቅዓኩም ክብል ይደሊ። ሓደ መዓልቲ ኩሉ ነገር ተወዲኡ እዚ ቃልሲ ፅዒዑ ኮፍ ኢልና ከምዚ ሕጂ ንዛረበሉ ዘለና ሪፍሌክሽን ንገብረሉ ግዜ ክመፅእ እሞኒ እቲ ኩሉ ክገብሮ ዝፀንሐን ዝገብሮ ዘሎ ቃልስን ዓወት ተረኪብዎ ናይ ዓወቱ ፃማ ተኻፈልቲ ክንከውን ዘለኒ ተስፋ ከዓኒ ወሰን የብሉን። ስለዚ ይቐኒየለይ እቲ ዝሃብኩምኒ ዕድል፣ እዚኣ ክብል ስለ ዝደለኹ እየ። ብዝተረፈ ንኩልኹም ነቲ ናትኩም ኮንትሪቢሽን እውን ኣብ ቦትኡ ኮይኑ ዓወትን ኣሳልጦን ይሃበና። ዋ፣ እንታይ ደኣ ልቦና ከዓ ይሃበና፣ ፀገምና ንክንፈትሕ ማለት እዩ። ስለዚ የቐኒየለይ ክብል ደሊ። Thank you ዶክተር። ብዙሕ ነገር፣ ልዕሊ ኩሉ እቲ ምስጋና ንዓኻ እዩ ዝግባኣካ። ምክንያቱ ከመይ ኢሉ የረኻኽበሉ ንኩሉ እየ ዝብል ኣነ ገርመኒ እዩ ናትካ ልዕሊ ኩሉ ኣብ ሕድሪ ጀጋኑና ከይተሓለልካ ሰሙናዊ ዋላ ካብኡ ንላዕሊ እውን ኣስተምህሮታት ትህብ ነርካ። በቲ ፉል ታይም እንዳሰራሕካ ምስቲ ዘለካ ናይ ጥዕና ፀገማት፣ ንዓኻ ዘይፈልጥ ሰብ ምናልባት ክህሉ ክእል ይኸውን፣ ዋላ ብዙሕ ዝፈልጥ እንተኾነ፣ ዶክተር ገብረሲ ውፃእ መዓት ናይ ኣለም ባቃኝ እዩ። ሳላ ናፅነት እዩ ካብ ኣለም ባቃኝ ወፂ እምበር ብኡ ገይሩ ካብቶም ክጠፍኡ ዝግብኦም እዩ። ኣብኡ ከዓ ሕልኑ ከይዕረበ ኣብ ኢትዮጵያ ሙሉእ ሬከርድ ብናይ ኣካዳሚክ ተኣሽሙ ዝሰበረ ዕዉት ኤርትራዊ እዩ ማለት እዩ። ማለት ኣብ ግዜ ፀገም ንኩሉ ሰጊርካስ ዓወት ክስራሕ ከም ዝከኣል ከዓኒ ሓደ ዓቢ ኣብነት እዩ ማለት እዩ። በዚ ኣጋጣሚ እዚ ንኩሎም ሰማዕቲ እቲ ዝሃብካኒ ምስጋና ልዕሊ ዓቕመ እዩ፣ የቐኒየለይ። ግን ኪንኡ ንዓኻ ዝግባእ ምስጋና ስለ ዘሎ እየ። እንታይ ኣዘኻኺርካኒ ከዓ፣ እቲ ኣስታት 1500 ዝኸውን ቪድዮ ዳርጋ እቲ ዝተሓተ ናይ 1 ሰዓት፣ ገሊኡ ከዓ ክሳብ 3 4 ሰዓት ዝኸይድ ቪድዮታት እዩ። መብዛሕትኡ ሰሚናራት ኣስተምህሮታት ስለ ዝኾነ ብዘይ ናይ ኣድቨርታይዝመንት ብነፃ ሰብ ካይተረበሸ ዝሰምዖ ምዃኑ በዚ ኣጋጣሚ እዚ ሰብ ክፈልጦ ይደሊ ማለት እዩ። እሱ ጥራይ ዘይኮነ ብመንገዲ ተናህና ሜይንስትሪም ሜድያ ኤሪሳት፣ ኣሰና፣ ከምኡ ድማ ኣለና ቲቪ ዋላ ካልኦት እውን እንተልዮም ካብኡ እናመረፁ ኣድላይ ብዝበልዎ ናብ ኤርትራ እውን ይፍንውዎ ምዃኖም እውን ይሕብሩ እዮም ማለት እዩ። ስለዚ ንዓኣቶም እውን ምስጋና ይግብኦም እዩ እቲ ሓበሬታ ስለ ዘመሓላልፍዎ። ኣብዚ ምናልባት ሕጂ ነቲ ህዝቢ ብነፃ እቲ ቪድዮታት ክኸይድ ከሎ ገለ ከዓ ነቲ ኤዲት ተገይሩ ብዙሕ ፃዕሪ ሓሊፍዎ ብነፃ ንህዝቢ ዝተዘርግሐ ነታ ቀዳማይ ክፋል ወይ ገለ ምርፅ ኣቢሎም ታቤላ ናቶም ቀይሮም ንመክሰብ ኣድቨርታይዝ ማለት ዝዝርግሑ ኣብ ዩቲብ ዘውፅኦ እውን ኣለዉ። ማለት ምውፅኦም ብዙሕ ፀገም ዘለዎ ኣይኮነን፣ ግን ኩሉ ግዜ ፍቓድ ክሓቱ ቅኑዕ መስለኒ። ዋላ እንተዘይሓተቱ ከዓኒ ካበይ ከም ዝረኸብዎ እቲ ምንጪ እውን ክሕብሩ ሓደ ካብቲ ቅኑዕ ናይ ሜድያ ኣሰራርሓ ምዃኑ። ስለዚ ከም ናትካ ጌርካ ንመክሰብ ምጥቃም እሞ ነቲ ሰብ ነቲ ዝወሰድካሉ ኣካል ከዓኒ ዝኾነ ይኹን ሓበሬታ ከይሃብካ ማለት እዩ ምጥቃም ከዓ ቅኑዕ ኣይኮነን። ኣዝዮም ውሕዳት ከምኡ ኣፍልጦ ሂቦም ዝገብሩ ኣለዉ። ፀገም የለን ኣብኡ። ግን ኣፍልጦ ከይሃቡ ንመክሰብ ጥራይ ዝሰርሑ ሜድያታት ነይሮም። ሕጂ ስማቶም ምጥቃስ ብዙሕ ኣገዳሲ ኣይመስለንን። ግን ምናልባት ካብ ስኒትና ዘይኮነ ካብ ካልኦት ግዲ ተቃውሞ መፂኦም ኮይኑ ዩቲዩብ ባዕሉ ዓፂዎም ማለት እዩ። ስለዚ በዚ ኣጋጣሚ እዚ ሜድያ ናይ ብሓቂ ብሕልና ንሕብረተሰብ ንምምሃርን ንምምዕባልን ኢሉ ኣገልጋሊ ኮይኑ ደኣ ክሰርሕ ኣለዎ እምበር ካብኡ ረብሓ ንምርካብ ቀዳማይ ዕላምኡ ገይሩ እንድሕር ዝኸይድ ኮይኑ ሓደ ካብቲ ኤቲክስ ወይ ከዓ ስነ ምግባር ናይ ሜድያ ከም ዘይኮነ በዚ ኣጋጣሚ እዚ ክገልፅ ይደሊ። መብራህቲና ብቪድዮ ከዓ እና እዚ ተስቲሞኒ ዝለኣኸ ሰብ ኣሎ። ኣብቲ ዝበልክያ ግዜ ክትስራዕ ትኽእል እያ። ናይ 5 ደቂቕ። ኣብያትክላ? You are muted, I think. ሚት ኣይኮንክን ዘለኽን፣ ግን ኣብይክሎ እቲ ኦድዮ መስለኒ። Anyway፣ ዕቑባይ ተስፋይ ኢዱ ዊጥ ኣቢሉ ኣሎ። ኣኔለይ ዮሃንስ፣ it takes one to know one ዝበሃል ኣሎ። ነቲ ክብሪ፣ ነቲ ኩሉ ከምኡ ስለ ዝኾንካ ኢኻ እኮ እዚ ጨሊጥካ ትቃለስ ዘለኻ፣ እቲ ቅንዕና ኩሉ። ስለዚ እቲ ክብሪ ንዓኻ እዩ። ንሕና ስራሕና እዩ እቲ ንእሽተይ ንእሽተይ ንገብሮ ማለት እዩ። ንስኻ ግን ሙሉእ ግዜኻ ንዕኡ ወፊኻ ንህዝብን ሃገርን ተገልግል ዘለኻ እዩ። ሙሉእ ስድራኻ፣ ኣክቹዋሊ ኩሉ ሰብ ዝገብሮ ኣይኮነን እዚ። ኩላና፣ ሶሪ፣ ደኣ ዕድል ከይረኸብኩ ደኣ እዛረብ ኣለኹ እምበሪ፣ ኩሉ ሰብ ዝገብሮ ኣይኮነን። ኣብ ኩሉ ኣብ ከባቢኹም እቶም ምስ ሙሉእ ስድራኹም ትቃለሱ፣ ንስኹም ዕድለኛታት ኢኹም። ክብሪ ምዃኑ ንሱ፣ ማለት ጸጋ ምዃኑ ንዑ ለልይዎ። ኣብ ሕብረተሰብ ናይ ኤርትራ ብዙሕ ጸገም እዩ ዘሎ ከምኡ ማለት እዩ። ስለዚ ሲ እቲ ዩኒክ ዝኾነ ኣበርክቶ እዩ ናትካ። ፍሉይነት ተወዳዳሪ የብሉን፣ ኣክቹዋሊ፣ ቱ ቢ ኦነስት ማለት እዩ። እዚኣ ከዓ ናይ ሓረስታይ ዘረባ እያ፣ ከም ትፈልጥዋ ማለት እዩ። ኣነ ከምታ ዘላታ እያ። ስለዚ ክብርን ሞገስን ጥዕና ሂቡ፣ ዕድመ ሂቡ፣ እዚ ኩሉ ጸገም ተወዲኡ፣ ኣብቲ ሃገርና ኮፍ ኢልና ነዚ ዝሓለፈ ታሪኽ ረፍሌክት ንገብረሉ ግዜ ይምጻእ እሞ፣ ሽዑ ኩሉ ነገር ማለት ቁልጭ ኢሉ ወይ ከዓ በሪሁ ክረኣየና እዩ እቲ ዝግበር ዘሎ ሕጂ። ሕጂ ምናልባት ዋግዋገ ስለ ዝኾነ ኣይረኣየናን ይኸውን። ታሪኽ ግን ክዝክረካን እቲ ታሪኽ ብግቡእ ናትካ ኮንትሪቢዩት ሪከርድ ክገብርን ክስንዶን ዘለን ትምኒት ወሰን የብሉን። ዓቕሚ እንተ ኢለ እውን ከምኡ ክኸውን ቃልሰይ ሓደ እዩ ክኸውን ማለት እዩ። የቐንየለይ ግን ነቲ ኩሉ ዝበልካዮ። የቐንየልና ዶክተር። ዕቑባይ ሓወይ ቀጽል በጃኻ። ሰላም ሰላም ኩልኹም ኣብዚ ገዛ ዘለኹም። ነቲ ብዛዕባ መደብ ስኒትናን ፕሮግራምን ዕላማን፣ ብዛዕባ፣ ስማዕ ኣለኹ ዶ? እወ። እወ። ብዛዕባ ናይ ስኒትና ዕላማን መደብን ፕሮግራምን ካብ ብጻይ ዮሃንስ፣ ጎይታኦም፣ መብራት፣ ከምኡ እውን ዳዊት ስለተገልጸ፣ ብዛዕባኡ ምግላጽ ዘድልዮ ነገር የለን። ብጉዳይ ጻዕርታት፣ ድኻማት፣ ተወፋይነት ናይ ብጻይ ዮሃንስ ምስ በዓልቲ ቤቱ ወይ ብጸይቱ ድማ ከምዚ ዶክተር ገብረ ዝበሎ፣ በጭራሽ መወዳድርቲ ዝበሃል ነገር የብሉን። ካብዚ ኩሉ ንጡፍ ዝኾነ ኤርትራዊ ንቃልሲ ንፍትሒ ዝቃለስ ዘሎ ብዘይ ምግናን፣ ዋላ ሓደ ተወዳዳሪ ሰብ ክህሉ ኣይኽእልን እዩ። እሞ ምስ ክልቲኦም ከማን ናይ ስንክልና ዘለዎም ለይትን ቀትርን ብዛዕባ ነዚ ዕላማ ክገብሩ ዘወፍይዎ ዘለዉ ግዜ ብጣዕሚ እዩ ዝገርም። ከምዚ ደጋጊሙ ዶክተር ገብረ ዝበሎ ተወዳደሪ የብሉን። ስለዚ ብዙሕ ክደግም ኣይደልን፣ ስለምንታይ ስለ ዝተገልፀ። ብጉዳይ ናይ ሓገዝ ቁጠባዊ ነገር ዝብል ነገር ከዓ ናዝ ቁሩብ ጠቂስዎ ነይሩ። ኣነ እውን ካብ ዝገረመኒ ቅድሚ 4 ዓመት ኣቢሉ ይገብር ኣብታ ወብሳይት ኣላ ሓገዝ ገለ ትብል ነገር ኣላ ከም ተለጢፋ ከም ምልጣፍ፣ ግን ሓንቲ መዓልቲ ትኹን ሓገዝ ሓግዙ ትብል ነገር ተዛሪቡ ኣይፈልጥን። ድሓር ንሱ ምስ ገረመኒ ሓደ ግዜ ቅድሚ 4 ዓመት ኣቢላ ትገብር መስለኒ ንኡ ከይሓተትኩ ኣብቲ ወብሳይት ለጢፈ ብፃይ ዮሃንስ ስንኩል ርእሱ ምኳኑ ዋላ ሓንቲ ሓገዝ ሓቲቱ ኣይፈልጥን እሞ በበለና ሓግዝ ገለ ኢለ ተኣሽሙ ገረያ ብዙሓት ሰባት እውን ተሳቲፎም። ምናልባት ብውልቀ ሰባት ሓደ ውሑዳት ሰባት ገለ የወፍዩ ከም ዝነበሩ ሓቢሩ። እንዳሕራይ ግን ንኡ ከይሓተትኩ እየ ከማን ተኣሽሙ ኣናውንስ ገረያ። ገለ ሰባት ከማን ወሲሎም ድሕሪኡ ዓመት ዓመት ኣብቲ ልጥፋይ ኣብዚ ስኒትና። ስለዚ ብዛዕባ እቲ ናይ ሓገዝ ዝምልከት ነገር ብጣዕሚ እዩ ክሕገዝ ዝግብኦ። ነገር ግን ካልኦት ሲ ንእሽተይ ነገር ለጢፎም እዮም ክትሪእዎ ዘለኹም። በቃ ሓገዛት እንዳበሉ ልብና ዘፅሙና። ዮሃንስ ግን ከምዚ ዝኣምሰለ ነገር ከማን ኣይገብርን። ድሓር ሓይቶ ስለምንታይ ዝበልክዎ፣ ዋ ኣነ እታ ዝከኣለኒ ክገብር እየ። ሰብ ከዓ ኣብታ ተለጢፋ ኣላ እንተ ሓገዘ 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 ከዓ ደሓን ገለ ኢሉኒ። ብዙሕ ኣይተሰማዕኹን ምስ ሓሳባቱ፣ ግን ከምኡ እዩ ዮሃንስ። ገንዘቡ፣ ህይወቱ፣ ንብረቱ፣ ኣካላቱ ኩሉ እዩ ዘወፊ። ስለዚ ብዙሕ ደጋግሞ ይደልን ከመስግኖ ይደሊ። ግን ብካሊእ ተረኸብናሉ ዝያዳ እንታይ እዩ ናይ ሓርበኛታት ዝብል መደብ ኣብ ናይ ናዝ ሾው ኣልዒልና ተዛሪብናስ ኣብኡ ሓደ ሓደ መደባት ገርና ከምቲ ዘሎ እኳ ብዙሕ ይኺድ እምበር መደባት ተገርና ኣብኡ ካብቶም ካብ ኣውሮጳ ንመጀመርያ ተሳቲፉ ምሳና ዝሳተፍ ነበረ ብፃይ ዮሃን ነይሩ። ብድሕሪኡ እውን ቀፃሊ ዝኾነ ነዚ ጉዳይ እዚ ኣብ ዓመት ዓመት እንዳገበረ ዓዲ እንግሊዝ የካይዶ። ሕጂ ኣብኡ እንታይ ረአየካ? ኣብቲ ናይ ሓርበኛ መዓልቲ ሲ እቲ ሓርበኛ ዝብል ነቶም ኣባላት ህዝባዊ ግንባር ነበርና እንተገና ሓርና ስለ ዝምልከት፣ ንኩሉ ህዝቢ ከዓ ስለ ዝምልከት፣ ሓቢሩ ከማን ከጠራርፈና ይኽእል እዩ፣ ከቃርበና ዝኽእል እዩ ዝብል ዕላማ ብዝያዳ ደጋጊሙ የልዕሎ ስለ ዝነበረ ብፃይ ዮሃንስ ብጣዕሚ ዝምስገን እዩ። ስለዚ ንሱ ከዓ ይጎዲልና ተሓቢርና፣ ዋላ ሕጂ እውን ትሪእዎ ዘለኹም ሓቢርና ተቀራሪብና ናይ ዝሓለፈስ ሓሊፉ እንድዩ። ሕጂ እውን ከምቲ ዝግባእ ከምኡ ኮይና ክንሰርሕ ግበና። ብፃይ ዮሃንስ ግን ኣብዚኣ ከዓ ናይ ብሓቂ ረጊፁ ይሰርሐላ ኣሎን ነይሩን እዩ። ነዚኣ ከዓ ከይጠቀሰት ክሓልፍ ኣይደልን እየ። ብጣዕሚ ከመስግኖ ይደሊ። ግዜ ከይጥፍእ ንካልእ ዕድል ክህብ የቐንየለይ። ኦኬ። ታንኪ ዑቕባ ሓወይ። ሕጂ ክትሰምዑኒ ዘለኹም ጆን? እወ መብራት፣ go ahead. Oh, thanks God, thanks God. Yeah. ብመስርዕ ተራ ክንህብ ፀኒሕና። ቀፅሊ፣ እስማዒል ኣሎ ኔክስት ኣብ መንጎ ግን ናባኺ። ኦኬ እስማዒል፣ ሶሪ ነቶም ኩልኹም ደቕረብኩም ከመስግን እየ እዛረብ እውን ነይረ ግን ስለ ዘይትሰምዑኒ ስለ ዝነበርኩም። ታንክ ዩ እስማዒል። ሰላም ኩልኩም፣ ኩልኩም ኣብዚ። ኣነ መጀመርያ እየ ኣብዚ ናይ ሲኒትና ዝኣቱ ዘለኹ። ምናልባት ሓደ ግዜ ኣብ ሓደ ሰሚናር ተዘይኮይኑ ብዙሕ ሓበሬታ የብለይን። ግን እቲ ቀደም ዝፈልጦም ሰባት ከማን ኣብዚ ስለ ዝርኢ ገለ ቅድሚ 48 ዓመት እያ በዓል ዳዊት፣ ያኒ ዳዊት ገብረ መስቀል ብሩዳ ኢና ንፋለጥ ፒታድሮስ ስኩል። ዝኾነ ኮይኑ ኣነ እሰምዕ ነይረ ማለትሲ ሓደ ከም ኤርትራዊ መጠን ሓደ ኤርትራዊ ብዘይ ሓደ ቅድመ ኩነት ሲ ነዛ ሃገር እዚኣ ነዚ ህዝቢ እዚ ከገልግል ኢሉ ተሲኡ ግዜኡን ታሽሙን ከም ዝጥበ ምስክርነት ክትሰምዕ ከለኻ ብዘይ መጠን ኢኻ ደስ ዝብለካ። ያ ኣነ ከዓኒ ሓቂ ሓይሽ ኢንስቲንክትዋሊ ኢደይ ሓፍ ኣቢለ ዛቱ ከም ጋሻ ሲ ዝፈልጦ ብዙሕ ነገር ስለ ዘይብለይ ክዛረብ ናይ ካልኦት ዕድል ከማን ክወስድ ኣይነበረንን በሃላይ። ዝኾነ ኮይኑ ግን እዚ ዝሰማዕክዎ ሰማዕኩ ብዛዕባ ዮሃንስ። ኣነ ኣብዚ ቀረባ ግዜ ዝፈልጦ እዚ ገለ ዙማት ገለ ርእዮ፣ ያኒ ብሕዋር ኣብ ገለ ኣብ ፌስቡክ ድማ ከዓኒ ገለ ከውፅእ ከሎ ይርእዮ። ግን ክንዲ ክንድቲ በዚ ሕጂ ዝሰማዕክዎ ምስክርነት ኣሕዋት ዝምስክርዎ ዝነበሩ ድሕሪ ባይትኡ ከይተረፈ ኣይፈልጥን እየ ነይረ ማለት እዩ። ስለዚ ዓረብ ይብሉ ከምዚ ኩናት ክሪኡ እንከሎ ዓረብ ጥራሕ ዘይኮነስ ዋላ ከማን ኤውሮጳውያን ኣንኖውን ሶልጀር ይብሉ፣ ያኒ ጁንዲ መጅሁል እያ። ከም በዓል ዮሃንስ ዝኣምሰሉ ሰባት ሲ ኣንኖውን ሶልጀርስ እዮም። ያኒ እቲ ዝሰርሕዎ ብዙሕ እዩ፣ ከዓ ዝፈልጦምን ፈሊጡ ከዓኒ ዘተባብዖምን ውሑድ እዩ ማለት እዩ። ስለዚ በዚ ኣነ ድምፀይ ክሕውስ እየ ደሊ። ሓቂ ሓይሽ ካሊእ ዝብሎ ነገር የብለይን። ሃፒ 10th ኣኒቨርሰሪ። ዓመት ዓመት ብከምዚ ዝያዳ ኣሳልጦኒ ዝያዳ ዓወትን ከተብዕሎ ምሳኻ ኮይኖም ከዓ ብፆትካ ከብዕልዎ እናተመነኹ፣ እግረ መገደይ ሓደ ነገር ኣሎ ክብሎ ዝደሊ ሕጂ። ሕጂ ማለት ኣብዚ ህሞት እዚ ካብቶም ክንዛረብ ኣለና ንርእዮ ነገራት ሲ ብዘይ ንሓፍነት ሲ ክዝረበሉ ኣለዎ ብዓቕመይ ዝብል ሰብ እየ። ኣብዚ መድረክ እዚ ዝበፅሐ እዩ ዝመስል እቲ ጉዳይና። ያኒ ሲ ናሽናል ዩኒቲ ኣብ ዝተንከፈሉ ደረጃ ብዝበፅሓሉ ወፃኢ ናይቲ ዕድል ናይዚ ድሕሪ 30 ዓመት እዚ ሕጂ ኣምባገነን ኣብ ኤርትራ ዘሎ ገለገለ በጨቕ በጨቓት ክንርኢ እንከለና ገለ ክንርኢ ኢና። ኣነ እቲ ዘለና ሕፅረታት ሲ ብትብዓቲ ኣብ ጣውላ ኣቐሚጥና ሃገር ኣትሊስት ሚኒመም፣ ያኒ ሚኒመም ሃገራዊ ስጥመት እንተዘይኮይኑ ካሊእ ኦፕሽን ወይ ከዓ ካልእ ዕድል ዘሎ ስለ ዘይመስል፣ ሕጂ ኣነ ሕጂ ሲ ኣብዚ ተኣኪብና ዘለና ሕጂ ኣብዛ ዓባይ መዓልቲ፣ እዛ 10th ኣኒቨርሰሪ ዓባይ መዓልቲ እዚ ሓደ ያኒ ገለ ነገር ክትዛረብሉ እዚ ተኣሽሙ እዚ ማለት እዚ ትርእዮ ነገራት ኣሎ። ያኒ ንሱ ከዓ እንታይ እዩ? ናሽናል ዩኒቲ ብዝነኣሰ ደረጅኡ ከማን ክምዘን ይከኣል እዩ። ሕጂ ተረኣኹ ሲ ብዘይካ እስማዒል እዚ ሲ ካሊእ ኣይረኣኹን። ኩሉ ኾኑ ኣነ ኣሕዋትና ተኣሽሙ እዚ ናይ ንካሊእ ንምምራር ንገለ ዘይኮነ ሲ ነቲ ህላዌ ናትና ስለ ዝገልፅ፣ ያኒ ባላንስ ዝኾነ ክትርኢ እንከለኻ ወይ ከዓኒ ካብትን ካብትን ክትርኢ እንከለኻ ተስፋ ትገብር እያ፣ ተስፋ ኣይትቆርፅን። ሕጂ ባጋ እታ ነጥቢ ክገብራ ዘለኹ ዘልየ ዘለኹ ዮሃንስ ክገልፅ ከሎ ዓንተ ወይ እንቲሉ ሲ ከምዚ ላይብረሪ እዩ እዚ ዌብሳይት እዚ ማለት ዶክሜንቴሽን እቲ ዝለዓለ እቲ ዝኸበረ እቲ ኣድላይ ዝኾነ ነገር እዩ ኣብ ምዕባለ ናይ ደቂ ሰባት ወይ ናይ ሃገራት። ያኒ ሕጂ ሲ እቲ ብዓረብኛ ዝወፅእ ዘሎ ሜድያታት ያኒ ወይ ብዓረብኛ ዝዛረብ ሜድያታት፣ I'm glad ያኒ ንኣብነት ሓንቲ ብትግረ ብሮድካስት ትገብር ከማን ምስኣ ንተሓጋገዝ ኢና ገለታት ክብል ከሎ ደስ ኢሉኒ። ያኒ ሕጂ ባጋሲ ጠብዓን ዮሃንስ ሓደ ስለ ዝኾነ ወይ ቶም ምፆቱ እቲ ኢምካንያት ወይ ከዓ ሪሶርስስ ከማን ሊሚትድ ስለ ዝኾነ ኩሉ ግዜ ናይ ምምራርን ምክሳስን ዘይኮነሲ ያንስ እቲ ፓራሌል ዝኸይድ ዘሎ ናሽናል ዩኒቲ ዘይሩ ዘይሩ ክትንክፍ ዝኽእል ክልተ መስመር ፓራሌል ዝኸይድ ዘሎ ሜድያታት ኣብ መጨረሻ ያኒ ክልተ ማይንድሰት ክፈጥር ስለ ዝኽእል፣ ክፀግም ስለ ዝኽእል፣ ኣብዚ እናተፃበበ እናተወሃሃደ እንተዘይከይዱ ካልእ ሓደጋ ኣብ ርሑቕ ኣብ ከምፅእ ስለ ዝኽእል ኣብዚ ሲ እዚ ዌብሳይት ናይ ስኒትና ሲ ያኒ ይፈታትን ዶ? ንኣብነት ካልኦት ከማን ያኒ ኣብ ኤውሮጳን ኣብ ኣሜሪካን ዝነጥፉ ምናልባት ኢዚየር ይኸውን፣ ያኒ ቀሊል ይኸውን ክትረኽቦምን ተሃልዮም ወይ እንተዘይሃልዮም ክትፈልጥ። ያኒ ንኣብነት ኣብ ሚድል ኢስት ዝኾኑ ኣለዉ፣ ኣብ ኣውስትራልያ ዘለዉ ኣለዉ፣ ሓታ በዓል መሊዝያ ከማን እዚኦም ኒው ጀነሬሽን ዓዶም ክኣትዉ ዘይከኣሉ እሞኒ ኣብ ደገ ዝተምሃሩ፣ ኣብ ሱዳን ዝተምሃሩ ሻድሻይ ዋላ ንሻብዓይ ጀነሬሽን ደቂ PhD-ታት ዘለዎም ገለ ዘለዎም ብኡታት እዮም ሰፊሮም ዘለዉ። ያኒ ሕጂ ሲ ኣብዚ ሲ ምናልባት ቆላሕታ ዶ ኣሎ ወይ ከዓ ገለ መደብ ዶ ኣሎ ወይ ፈቲንኩም ዘይሰለጠኩም ድዩ? ከመይ እዩ? እስኪ ኣብዚኣ ቁሩብ ተለይ መብርሂ ደሊ ነይረ። ያኒ ማለት ሲ ዛቱ ሲ ኣብቲ ይኹን ኣይኹን ሲ ኣብ መደብኩም ኣሎ ዶ ንገዛ ርእሱ እየ ክብል ደልየ። መብራት የቐንየለይ። እንደገና ብሩኽ ዝኾነ very happy 10th anniversary። ሹክራን፣ የቐንየለይ። ወዲ ኣለኹ። Thank you, thank you። ሓሳብ ኣቕሪብካ ዘለኻ ዓብዪ እዩ፣ ንዛረበሉ እውን ኢና። I don't know፣ ዮሃንስ ወይ ዳዊት ጎይትኦም ቁሩብ እንተኣሽሙ ርእይቶ ክትህቡ ትኽእሉ ዶ ኣብኡ? እወ፣ ይቕረታ፣ ጎይትኦም እየ። እስማዒል፣ thank you። እቲ ኦነስት ሓሳብካ ብቕሉዕ ምዝራብ ሓደ ክምስገን ዘለዎ ነገር እዩ። ይኹን እምበር ኣብዚ ናይ ሎም መዓልቲ ኣርእስቲ ቁሩብ ከውፅኣና ከይከውን እናፈራህኩ፣ ድልየትና እዩ ከም ስኒትና። ኣንተ ወይ ምናልባት ኣቲኻ ነርካ እንተኾንካ፣ ስኒትና ኢትኒክ ፍሪ ኢትኒሲቲ ከም ኣጀንዳ ዝሓዘ ዘይኮነ፣ ኣውራጃ ከም ኣጀንዳ ዝሓዘ ዘይኮነ፣ ሊንጉስቲክ ከም ኣጀንዳ ፍልልይ ዘይብሉ፣ እዚ ኩሉ ዘማልአ ክኸውን ዝፅዕር ጥራይ ዘይኮነስ ከም ሓደ ቀዳምነት ዝሓዞ ጉዳይ ኮይኑ፣ ብፍላይ ብስእሊ ዮሃንስ ክትሪኦ ከለኻ ተጋዳላይ ህዝባዊ ግንባር ነይሩ፣ ምስ ተጋድሎ ሓርነት ኤርትራ ክሰርሑ ዝኽእሉ ተወሃሂዶም ብጣዕሚ ውሑዳት ምዃኖም ዝበፃሕክዎ፣ ክጋገ ክእል እየ፣ ናይ ሕሳእያት ኣካይደ ግን ዝበፃሕክዎ ነገር እዩ። He accommodates regardless of who you are። እዚ ገዛ ከዓ ዝያዳ ብዮሃንስ ዝፅምበል፣ ብዮሃንስ ዝጅምር፣ ብዮሃንስ ከዓ ዝውድእ ምዃኑ ኣንተ ወያ ተንቢህና ነርና። ኣን ኣኮሞዴተር እዩ። ደሓር ብዓረብኛ ከምህሩ ብዙሓት ኣንጊዱ እዩ ዝገዛ። At least I can remember ሰለስተ ወይ ኣርባዕተ ብዓረብኛ ጥራይ ክዛረቡ ዝኽእሉ፣ ከም ሓሳብ ጥራይ ዘይኮን፣ እቲ ፀገም እቲ ድልየት ኩሉ ናይና እንደልዮ፣ ኣብ ተግባር ዝሰርሕ ግን ዝውፈ ብጣዕሚ ውሑድ እዩ። ንዓባ ምስ በልካዮ ክሳዱ ዘቓንን ስለ ዝበዝሓና ጥራይና ንፃገም፣ ግን ክንስዕሮ ከዓ ተስፋ ንገብር ብሓገዝ ከማኻ ዝኣመሰሉ ሰባት። የቐንየለይ። ተንኪፈያ ክኸውን ቁሩብ ተስፋ ገብር፣ ካልኦት ከዓ ዝብልዎ ንሰምዕ። Thank you. Thank you. I understand. Thank you። መሊሽካያ ኻ ጎይትኦማይ። Thank you። እዞም ኢዶም ኣልዒሎም ዝነበሩ ደኣ ከይዶም ሕጂ? ኩሎም ኣለዉ። ኣሎ፣ እስኪ ፅናሕ። መብራቲና ሓንቲ ብቪድዮ ዝመፀት ከዓ መልእኽቲ ኣላ። እስኪ ኣበይ ኣላ? ፕለይ ክገብራ ኣነ መንጎ። ኦኬ፣ ኦኬ፣ ሕረ ሕረ። ኦኬ፣ ናብኣ ክንከይድ ሞ ኣራይ። ኦኬ፣ እቲ ቪው ናተይ እዩ ተቐይሩ ፀኒሑ። ኦኬ። እቲ ናይ ፌስቡክ ንሪኦ ስለ ዘየለና ኣብኡ እውን ክህሉ ይኽእል እዩ። ሕጂ ነዚኣ ፕለይ ገብራ እየ። ክቡራት ተሳተፍቲ መበል 10ይ ዓመት ጽምብል ምምስራት ስኒትና፣ ኣነ ሓውኹምን ኣባልኩምን ክፍለ ዮሃንስ ተወልደብርሃን ጎርድን እየ። ኣብዚ ናይ ሓጎስ ምሸት ክሳተፍ ዘይምኽኣለይ ዝተሰማዓኒ ቅሬታ ክኽውል ኣይደልን። ግን ከኣ ብቴክኖሎጂ ጦብላሕታይ ከካፍል ዕድል ምርካበይ ደስ ይብለኒ። ንሓው ዮሃንስ ጸጋይ ኣብ ገድሊ ደቂ ኣሃዱ ስለ ዝነበርና ቅድሚ 45 ዓመት እየ ዝፈልጦ። ኣብ ዝሓለፈ ናይ ልዕሊ ፍርቂ ዘመን መዋእል ከኣ ከም ኣጋር ሓኪም ሳንጣ ተሓንጊጡ ብጾቱ ክኣሊ፣ ከም መራሕ ሓይሊ ሽጉጥ ዓጢቑ ኲናት ክቕልስ፣ ድሕሪ ስንክልንኡ ኣብ ጠረጴዛ ተደፊኡ ወረቓቕቲ ክግንጽል፣ ሕጂ ኣብ ስደት ዌብሳይት ከፊቱ ንስኒትና ኩስኩስ ርእየዮ። ዮሃንስ ጸጋይ ናይ ገድሊ መጸውዒኡ ጆን ጎያይ እዩ ዝበሃል። ምኽንያቱ እዛ በጃ ሃገር ሓመድ ለቢሳ ብባምቡላ ተተኪኣ ዘላ ሽኮ እግሩ ኣብ ጽንኩር እዋን ስትራቴጂካዊ ምዝላቕ ውግእ ዕላ በርዒድ ካብ ኢድ እናሓከመ ጎቢጦም ዝማረኽዎ ጦር ሰራዊት ዘድሓነቶ በዓልቲ ውዕለት እያ። 1980 ዓመተ ምህረት ስፖርታዊ ንጥፈት ውዕዉዕ ኣብ ዝነበረሉ ግዜ እውን ኣብ ቅድድም እግሪ ገረግር ኣስመራ ዘስመየቶ ሰራሒት ቅያ እያ። በዚ ምኽንያት እያ እዛ ጆን ጎያይ እትብል ቅጽል ስሙ ሳጓ ዘይኮነት ከም ስልማት እትቑጸር። ሕጂ ብርክሊሎ እግሩ ስለ ዝተቖርጸት ዘይኮነት ተረሲዓ ስደት እዩ ውሒጥዋ። እዞም ቀደም እንፈልጦ ግን መዓርጉ ስለ ዝኾነት ብናይ ጥምቀት ስሙ ኣይንዝንጥሎን ኢና። ጆን ኣብ ህዝባዊ ግንባር እቲ ንመጀመርታ ግዜ ናይ እንግሊዝ መዝገበ ቃላት ወይ ዲክሸነሪ ብኢዱ ጽሒፉ ዝገምጠላን ዝሸምደዳን ህርኩት ብጻይ። ኣብ ምሉእ ውድብ በዚ ድንቂ ሓንጎሉን ተገዳስነቱን እዩ ኸኣ ዝፍለጥ። ዋና እታ ዲክሸነሪ ብጻይ ኣስበሮም ብመስዋእቲ እኳ እንተሓለፈ፣ ንሱን ዝኸምኡን ገዲፎሞ ዝኸዱ ሕድሪ እዩ ሕግግ ዘብለና ዘሎ። ጆን ጎያይ ኣብዚ በራኸ ፍልጠት ሓኺሩ ንዓና ከማእዝን ዝኽእል ፍልጠት ከጥርየሉ ዝኸኣለ ንነብሱ ባዕሉ እዩ ምሂርዋ። ናብ ገድሊ ክጽንበር እንከሎ ተምሃራይ ታሽዓይ ክፍሊ እዩ ነይሩ። ዝረኸቦ ኣጋጣምታት ስለ ዝተጠቕመሉ እንሆ ባሊህ ይብለና ኣሎ። እዛ ስኒትና ትብል መጸውዒ ስም ናይ ንሱ ዝውንና መርበብ ኢንተርነት ብልክዕ ንባህርያቱ እትገልጽ ቃል እያ። ምኽንያቱ ጆን ምስ ዝኾነ ከሳንን ኩሉ ክሰማምዖ ዝኽእልን ሰብ እዩ። ጠባዩ ካብ ኣድባራት ዝበቖለ ብናይ መነኩሳን ስነ ምግባር ዝተመልመለ እምበር ውጽኢት ናይ ገድልን መስገደልን ክትብሎ ዝከኣል ኣይኮነን። ኩሉ ዝሰርሖ ዘበለ ንሰናይ ኮይኑ ክሓርቕ፣ ክሓሚ፣ ክውንጅል፣ ክወቅስ፣ ከጸልም ኮነ ከናእስ ፈጺመ ሰሚዐዮ ኣይፈልጥን። ሰብ ምሕጋዝ ፍሉይ ባህታ ዝፈጥረሉ፣ ንዝተጸገመ ምድጋፍ ዓይኑ ዘይሓሲ ሓው እዩ። ንህርኩትነቱ ዝምልከት ሽግር ምሂርዎ ክበሃል ይኽእል ይኸውን። እቲ ጉሉሕን ፍሉይን መለለይኡ ዝኾነ ሕያውነት ግን በየን ከም ዘጥረዮ ኣዝዩ እዩ ዝገርም። ነዛ 10 ዓመት ዘቑጸረት መርበብ ሓበሬታ ስኒትና ኢሉ ብምስማይ ከቑማ እንከሎ፣ ባህጉ ስኒትና ምዃኑ ኣየጠራጥርን። ሕልሙ ንምትግባር ንኹሉ ደላይ ፍትሒ ብማዕረ ከም እተተኣናግድ ገይሩ እዩ ድማ ሃኒጽዋ። እዛ ዌብሳይት እዚኣ ምሉእ ሰነድ ዝሓለፈ ታሪኽና፣ ሕጂ ዘለናዮ ቅልውላው፣ ንድፊ ጽባሕ ክንጓናጽፎ እንደልዮ ሰላም ዓቂባ ኣላ። ኣብ ዝሓለፈ ክልተ ዓመታት ኣብ ስኒትና ኔትወርክ ምሁራንን ሰብ ተመክሮን ዓዲሙ ብዛዕባ ሃገራዊ ዕርቂ ዘካየዶ ሰሚናራት መሰረት ናይ መሰጋገሪ መድረኽ ፍትሓዊት ኤርትራ ኮይኑ ከም ዘገልግል ኣየጠራጥረን። ኣብ ከብሒ ዌብሳይት ስኒትና ስለ ዘሎ ንኹሉ ግዱስ ክፉት እሞ ተቓደስዎ። ኣብዚ እዋንዚ ምስ ኩሉ ናይ መውጋእቲ ጸገማቱ ማንም ካባና ክገብሮ ዘይከኣለ ሃገራዊ ዕማም ብምብርካቱ ደሚቑ ከም ዝረአ ኮይኑ ኣሎ። ነዚ ኩሉ ክገብር እንከሎ ግን ንበይኑ ኣይኮነን። በዓልቲ ፈረቓ መሻርኽቲ ኣላቶ። ንሳ ድማ እታ 42 ዓመታት ኪዳና ኣኽቢራ ንባህርያቱ ወኒና ዝተኸናኸነቶ፣ ኣብ የማናይ ጎኑ ኮይና ዘተባብዐቶ በዓልቲ ቤቱን ኣደ ፍቑራት ደቁን ወይዘሮ ኢለን። ብጸይቲ ኢለን ኣብ ንኡስ ዕድመኣ ንገድሊ ዝወፈረት፣ ኣብቲ ጽንኩር ኩነታት ንብጾታ መሪሓ ዝተቓለሰት፣ ካብተን ዘይርስዓ ኣባላት ኣሃዱና እያ። ኢለን ንጆን ደኣ በዓልቲ ቤቱ ኮይና እምበር፣ ምሉእ ብርጌድ እዩ ብጠባያን ተወፋይነታን ዝፈትዋ። እዚ ደረጃ እዚ ሳላኣ እዩ ተበጺሑ። ኢለን እንቋዕ ሓጎሰኪ። ስምዒተይ ክገልጽ ጽን ኢልኩም ስለ ዝሰማዕኩምኒ ክብረት ይሃበለይ። ሰናይ ምሸት ይምነየልኩም። Thank you. Thank you, thank you, thank you. Thank you. ሰምዓና ስለ ዘየለ እኳ፣ ግን thank you። ጽቡቕ እንተ ኣሽሙ ኣቕሪቡ ኣሎ። ሕጂ ሞጎስ ዓዲል ዶ ነይሩ ቅድም ዋላ ሞጎስ? ኣነ ወላ ኣነ እንተዘይኮንኩ ዕድል እንተሂብኩምኒ ጽቡቕ ነይሩ ክወጽእ። ሞጎስ። ዓድል ረድዮ ሰኣዮብ እዩ። ሓጻር። Go on, go on ዓዲል። እወ፣ ኣብ ስራሕ እየ ዘለኹ። ኦኬ። መጀመርያ ሰላም ዓለይኩም ንኩላትኩም። ዓለይኩም ሰላም። እንቋዕ ኸዓ ስኒትና ኔትወርክ ኣብ መበል 10 ዓመት እንቋዕ ሓጎሰኩም ኩለኹም። ብፍላይ ኸዓ ንብጻይ ዮሃንስ እንቋዕ ሓጎሰካ ኣብዛ 10 ዓመት ክብሎ እፈቱ። ኣነ ሎሚ እዛ በዓል እዚኣ ብምሕላፈ እዛ መርዓ እዚኣ ክሳተፋ ካብ መጀመርያ ክሳተፍ ክሳብ መጨረሽታ ናይ ብሓቂ መረ እንተ ኣሽሙ ነይረ እደሊ ነይረ፣ እንተኾነ ግን ብሰንኪ ስራሕ ክሳተፍ ኣይከኣልኩን። እዛ ሓጻር ዕድል ብምሃብኩም ድማ ከመስግነኩም እደሊ። መጀመርያ ስኒትና ኔትወርክ፣ ኣነ በዛ ዌብሳይት ከይተላለኹም ከለኹ ምስ ዮሃንስ ኣብ ድላለት ህሌና ብቋንቋ ትግሬ ኣብ ፓልቶክ ነመሓላልፎ ዝነበርና ብኣ መሰረት ዓዲምና ሓደ ግዜ ብዝኽሪ ናይ ሓደ ተጋዳላይ፣ ዝተሰውአ ተጋዳላይ ንዑ ዝኽሪ ህሞታት ዓዲምና ምሳኑ ብምስታፉ ቀጺሉ ድማ ካብ ሸዓ ካብ 2018 ኣባል ናይታ ገዛ ብምዃኑ በቲ ኣብ ፓልቶክ እናመሓላለፎ ዝነበርና መደባትና ሪኮርድ ገይሩ ኣብ ዩቲዩብ እንዳበለ ዳውንሎድ እንዳገበረ እንዳኣመሓላለፈ፣ ንሕና ጥራይ ናትና ጥራይ ዘረባ እያ ነይራ ንዛረብ። እቲ ካልእ ኸዓ እቲ ሰለስተ ርብዒ ስራሕ ኩሉ ዮሃንስ እዩ ይሰርሖ ዝነበረ። እዛ ፓልቶክ ድማ ካብ ፓልቶክ ቀጺልና ናብ ራድዮ ሰኣዮብ ምስ ሰገርና ድማ ምሳና ሰጊሩ ክሳብ እዛ ሎሚ መዓልቲ እዚኣ ከይተሓለለ ምሳና ቃለ መጠይቕ ክንገብር እንከለና ይቐድሕ፣ የብል፣ የወሃህድ፣ ይሰድድ፣ እንደገና ናብ እንታ ዩቲዩብ የብል፣ የመሓላልፍ። እዚ ኩሉ ጻዕሪ ንሕና እንዳፈለጥና እንከለና ብዝተፈላለየ ዌብሳይታት ምስ ዝተፈላለየ ሚድያታት እንዳበለ እንዳሓገዘ ንዓና እውን ደኺመ ከይበልኩ፣ ኣነ ደኺመ ከይበለ ይሕግዝ እዩ ነይሩ። ክሳብ ሕጂ እዛ ሰዓት እዚኣ እውን እንዳሓገዘ እዩ ዘሎ። በዚኣ ኣጋጣሚ እዚኣ ንዮሃንስ እንቋዕ ሓጎሰካ ክሳብ እዛ ሰዓት እዚኣ ተብል ዘለኻ፣ ያኒ ከይተሓለልካ ቅድሚ እዞም ኣሕዋት እዚኦም ኩሎም ከመስግነካ ፈቱ ይብሎ። ኣነ ዝገርመኒ ኣብ ናይ ሓውና ዮሃንስ ሲ እቲ ናትካ ይሕግዘካ እንዳፈለጠ እንከሎ እቲ ናትካ፣ እቲ ንስኻ ትብሎ፣ እቲ ንስኻ ትጽሕፎ፣ እቲ ንስኻ ትዛረቦ ወላ ምስኡ ኣይረዳድእን ይኸውን፣ ኣይሰማምዕን ይኸውን። ከይተሰማምዐ እንከሎ ኣይግድሾን እዩ። ጥራይ እታ ምሕጋዝ እያ ዕላምኡ፣ እታ ምሕጋዝ እያ። ይሕግዝ እምበር ንስኻ እንታይ ትብል ኣለኻ፣ ኣንጻር ናይቲ ርእይቶ ናቱ ይኹን ኣብ ገለ ይኹን ጥራይ ንስኻ እንታይ ኢኻ ትቃወም ኣለኻ። ብምቅዋም ትቃወም ኣለኻ፣ ግን ኣብቲ ኣረኣእያ ምስኡ ትፈላለ ኣይትፈላለ ብዘይገድስ፣ እዚ ናይ ብሓቂ እዚ ሓድሽ ነገር እዩ። ኣብዚ ሜድያ ኣይረአን እዩ። ኣብዚ ሜድያ እዚኣ ንሕና ንርእዮ ምሳኻ እንተዘይተሰማምዐ ሰብ ወላ ላይክ ከማን ኣይህበካን እዩ፣ ኣይሰምዓካን እዩ፣ ከንብበልካ ከማን ኣይደልን እዩ። ዮሃንስ ግን እዚ ኩሉ ሓሊፉ ያኒ ይርዳእካ፣ ይሰምዓካ፣ የንብበልካ፣ እንደገና ኸዓ ይሕግዘካ። ኣነ እዚኣ ዝገረመትኒ ኩላ ኣብ ዮሃንስ። ንሕና ከመስግነኩም ይፈቱ። ኣብዚ ኣጋጣሚ ድማ የቐንየልና፣ የቐንየልና ክብሎ ፈቱ። ንዮሃንስ ክሳብ እዚኣ ሰዓት እዚኣ ከይተሓለለ ይሕግዘና ኣሎ። ራድዮ ሰኣዮብ ቅድሚኡ ኣብ ፓልቶክ፣ ኣነ ጽንሕ ኢለ ቁሩብተይ ሰሚዐ ክወጽእ እየ። ኣብዚኣ ወደሓንኩም ሰላመት። ሽክረን ዓድል፣ ሽክረን። ስራሕ ናይ ኩላትና እዩ። እስኻ እውን ብኸመይ ዓይነት ጸገማት ነቲ ናይ ሬድዮ መደባት ምስቶም ጀምዓት ተካይዶ ኣለኻ ርድኣኒ እዩ። ስለዚ ናይ ኩላህና ስራሕ እዩ፣ ናይ ሓባር ቃልሲ እዩ። ከም ዝበልካዮ ሓደ ሓደ ግዜ ሲ ዝበሎ እንታይ ኣዘኻኺርኒ፣ ኣብቲ ስኒትና ዌብሳይት ላይቭ እንዳተመሓላለፈ ከሎ ሲ እቲ ዕድላት ዝጥቀምሉ ቻነላት ኣለዉ። ሕጂ ኣብኡ ኮይኖም ኣንጻር እቲ መትከል ናይቲ ስኒትና ክዛረቡ ክጉስጉሱ እውን ትሰሚዕ ኢኻ ማለት እዩ። ሓደ ሓደ ግዜ እዚ ሲ ኣይፋል ዓገብ ዝብለሉ እዋናት እውን ነይሩ። በገላልፃ ናይዞም ፈረንጂ እንታይ እዩ፣ በቃ ነቲ ዘሎ ዕድላት ሲ ኣቢዝ ምግባር ማለት እዩ። ከምኡታት ኣየጋጥምን ነይሩ ማለት ኣይኮነን። ግን ከም ዝበሎ ዋላ ብኣረኣእያ ንፈላለ ምስ ገሊኦም፣ እቲ ክግበር ዝግብኦ ሓገዛት ግን ስጋብ ሕጂ ይግበረሎም እዩ። ቴንክ ዩ ግን ዓድል ዘዘኻኸርካኒ ከዓ። ኦኬ፣ ቴንክ ዩ፣ ቴንክ ዩ ዓድል። መጎስ። ኣንሚዩት፣ ኣንሚዩት መጎስ። ዌልካም። ጠፊእኻ ከዓ ኣለኻ። ዌልካም ባክ። ኣንሚዩት መጎስ፣ ሚዩት ኣለኻ። ኦኬ፣ ኣንሚዩት ኮይና ሕጂ መስለኒ እያ። ከመይ ኣለኹም? ሰላም ኩልና፣ ደሓን ዲኹም? ከመይ ትኾኑ? መርሓባ ዶክተር። ሰላም ሰላም ጆን፣ ኩልኩም ምባት፣ ኩልኩም ቶም ኣባላት። እወ፣ ከምቲ ዝግባኣኒ ተሳተፍኩም። ብዝኾነ ኣነ እውን ምስክርነተይ ክህብ ስለ ዘለኒ ስቕ ኢለ ሰሚዐ ክኸይድ ኣይደለኹን። ንዓይ ኣብ ቅድሜኹም ክሰምዓኩም እዩ ዝምሕለለይ ነይሩ። ንጆን ካብዛ ዝፈልጦ ኣብዘን 5 ዓመት ናብዚ ኣሜሪካ ከይመጻኹ ኣፍሪቃ ከለኹ ኢና ተፋሊጥና። ብሓባር ከኣ ኣብታ ናይ ንጋባእ ዝብል ምስ ጀመርና፣ እሞ ኸዓ ጉዕዞ ስደተይ ስለ ዘይወዳእኩ፣ ብሞራል ዝሃበኒ ደገፍ ብውልቂ ክሳብ ሕጂ ንዓይ ደቀይ ከዕቢ ኣብ ቃልሲ ክቃለስ ተቢዐ ዝገበረኒ ጆን እዩ። ክምስክር ኣለኒ። እዚ ኣብቲ ቃልሲ ከይባተኽኩ ክኸይድ፣ ኣብ ወገነይ ወገንካ ከይበልኩ ክቕጽል ዝሓገዘኒ ንጆን ካብ ልቢ እየ ዘመስግኖ። ስለዚ ከምቲ ዝግባእ ከድና ኣይከድና ካልእ ሕቶ እንድዩ። ኣነ ካብ ጆን ብዙሕ እየ ተማሂረ። ሓደ ባዕሉ እቲ ኣብ ኤርትራውያን እሞ ኸዓ እዞም ሃይላንድ ዝዓበና ብፍላይ ኣብ ኣስመራ ግንፍል ግንፍል እዩ ዝብለና። ካብ ጆን ዝተምሃርክዎ ነገር እንተሎ ግን ዓቕሊ፣ ናይ ብሓቂ ዓቕሊ ተማሂረ። ማለት ነዛ ስኒትናስ በይኑ ክንዲ ዓቢ ካምፓኒ ዩኒቨርሲቲ ዝሰርሓሉ ዝነበርኩ ኮይኑ እዩ ዘገልግል። ከምቲ ዝበልዎ ከዓ ብድሕሪት በዓልቲ ቤቱ እውን ካብ ልቢ ክትምስገን ይግብኣ። እታ ንእሽተይ ዓቕመይ ዝገብራ ኣስተምህሮ ቀሪበ ኣብ ስኒትና። ብድሕሪኡ ምስ ኢለን ኮይኖም ደዊሎም ጽቡቕ ነይሩ፣ እዚ ከዓ ክስተኻኸል ነይርዎ ክብሉኒ፣ ንዓይ ናብዚ ደረጃ ወይ ድማ ነቲ ከምቲ ዝግባእ ኣብ ዝቕጽል ኣስተምህሮታተይ ዝሓሸ ኣስተምህሮ፣ ዝሓሸ ጽሑፍ ከቕርብ ስለ ዝሓገዙኒ፣ ብውልቀይ ከዓ መምሃራነይ እዮም እሞ ንዓይ ካብ ልቢ ከመስግኖም እደሊ። ካልእ ኣዝያ ዝገረመትኒ ኣብዚ ሞንትራል ምስ ኣተኹ ሓደ መቓልስቱ ዝነበረ ሃይለ ዝበሃል ተራኺብና ሲ ምስዚኦም ብሓደ ነርና ሜድያ ብለኒ እሞ እወ ኢልና ኣዕሊልና። እቲ ዝገረመኒ ሲ ዲክሽነሪ ስለ ዘይርከብ ኣብ ሜዳ ካብ ዲክሽነሪስ ብሙሉእ ኣብታ እታ ዘዘርከበላ እንዳተቃለሰ ካብ ላዕሊ ካብ A ጀሚሩ ስጋዕ Z ሲ ብኢዱ ጽሒፍዋ ምስ በለኒ ብጣዕሚ ትገሪሙ። ሕጂ ሲ እቲ ተወፋይነቱስ ፍጥር ክብል ከሎ ካብ ሜዳ እዩ መጺኡ እሞ ኣንፎርችነትሊ ግን ነዚኦም ነዞም ኩልኹም ኣያታት ኣብ ጥቓኹም ኣብ ዓድና ኮፍ ኢልና ክንመሃር ዝግብኣና ፋሕፋሕ ኢልና ኣፍ ኣፍኩም ንምልስ ምህላውና እንተስ ሓጢኣት እንተስ መርገም እንተ ዕድል ኮይኑ ናይ ብሓቂ ዘጉህይ እዩ። ግን ከዓ እስካብ ሕጂ ጸኒዕኩም ትኸዱ ስለ ዘለኹም ንኩልኹም ኣያታት ተቓለስቲ ከዓ ኣምላኽ ዓስብኹም ኣይኽላእኩም ክብል እፈቱ። የቐነለይ፣ ክብረት ሃበለይ። Thank you, thank you, thank you ሞጎስ፣ የቐንየልና። You are a valuable member of the team. ኣሚን ሓቀይ፣ ኣሚን ዶ? እወ ኣሚን። መርሓባ መርሓባ። ናይ ብሓቂ ሎም መዓልቲ ጽቡቕ ምሸት እሞ ከዓኒ ኣቐዲመ መልእኽተይ እውን እንኳዕ ንመበል 10 ዓመት እዚ ናይ ዩኒቨርሳል መዓልቲ ኣብቅዓኩም። ከም ስኒትና ብሓፈሻ ብፍላይ ከዓኒ ንሓው ክቡር ሓው ዮሃንስ በርሀ ማለት እዩ። ብሽመይን ብሽም ዘተን ሓባራዊ ንቕሓት ቁሩብ ንእሽተይ ብዛዕባ ብፍላይ ሓውና ዮሃንስ ብዙሕ እዩ ክበሃል ጸኒሑ። ኣነ እውን ብዙሕ ዝውስኾ ኣይክህልውን እዩ። ግን ኣብቲ ዝበሃል ዝነበረስ ገለ ገለ ከስምረሉ ዝደለኹ ነጥብታት ስለ ዘሎ ናይ ብሓቂ ኣብዚ ቀረባ ዓመታት ኢና ተላሊና። ኣቐዲመ ዘይፈለጥኮ ንዓይ ዓብዪ ክሳራ ገይረ እየ ዝወስዶ። ካብ ንፋለጥ ግን ኣብ ናይ ሓባር ምስራሕ ይኹን ኣብ ዝኾነ ምትሕብባራት ይኹን ንኩሉ ነገራት ምስ ኩሎም ኣሕዋቱ ብዘየገድስ ከምቲ ኣቐዲሞም ክብልዎ ዝጸንሑ ወላ እውን ፍልልይ ናይ ገለ መርገጻት ወይ ከዓ ኣረኣእያ ይሃሉ ደኣ እምበረ ንዕላማ ናይቲ ናይ ሃገር ዘየርብሕ እዩ ዝበሎ ነገራት ግን ኣብ ኩሉ ከይተሓለለ ዝጽዕርን ዝደክምን ክቡር ሓው ምዃኑ ከረጋግጽ ፈቱ ማለት እዩ። ኣብ ዝተፈላለየ ፕላትፎርምስ ኣብ ኩሉ ክግለጽ እንከሎ ብደረጃ ምምሕዳር ዝጽዋዕ ወይ ከዓኒ ኣካየድቲ ናይቲ ስራሕ ብዙሕ ኣስማት ወይ ብዙሕ ቁጽሪ ኢና ንሰምዕ ኩሉ ሻዕ። ግን ካብ ተመክሮ ኣብ ብዙሕ ቦታ እውን ተሳቲፈ ካብ ዝረኣኽዎ እቶም ብሓቂ ብሕልና ደኺምና ከይበሉ ህይወት ዝህብዎ ነቲ ስራሕ ብጣዕሚ ውሑዳት ሰባት እዮም፣ ውልቀ ሰባት እዮም። ዮሃንስ ከዓ ሓደ ካብኣቶም ምዃኑ ክምስክር ደሊ። ከይተሓለሉ ለይቲ ምስ መዓልቲ ኣኼባታት ንምጽዋዕ ድዩ ወይ ኣብቲ ኣኼባ እተበሃሃለ ነገር እንታይ ኣሎ ዘድሊ፣ እንታይ ዝተረፈ፣ እንታይ ክማላእ ኣለዎ ፎሎ ኣብ ዝገብርን ዝግደስን ሓደ ካብቲ ዓብዪ ቁም ነገራት ናይ ሓውና ዮሃንስ ምዃኑ ክገልጾ ደስ ዝብለኒ ማለት እዩ። ኣብ ነካይዶ ናይ ዘተ መኣድታት ኣብ ኩሉ ማለት እዩ፣ ኣብ ዘተን ሓባራዊ ንቕሓት ይኹን ኣብ ንጋባእ ድዩ ኣብ ክፉት መኣዲ ዘተ ኣብ ስኒትና ኣብ ኩሉ ዳርጋ ብዙሓት ካባና ናይ ብዙሕ ናይ ምዝራብ ድሌታት ዘለዎም ክህልዉ ከለዉ ሓንቲ ናይ ብሓቂ ዘድንቖ ንሓው ዮሃንስ ናይ ብዙሕ ምዝራብ ድሌት ዘይኮነ ውሑድን ጠቓምን ኣብቲ ዝድለየሉ እዋን ተደይ ኮይኑ ንስለ ምዝራብ ኢሉ ዘይዛረብ ሓው እዩ። ናይ ብሓቂ ከዓኒ የድንቖ እየ በዛ ስራሕ እዚኣ። ከምኡ እውን ብዛዕባ እቲ ድሕሪ መጋረጃ ዝግበር ስራሓት የምኪን ኩሉ ዝፈልጦ ኣይኮነን። ምናልባት ገለ ሞዴሌተርስ ወፂእና ከምዚ ገዛ ክነካይድ ከለና እቲ ንገብሮ ስራሓት ሰብ ዝሪኦ ብዙሕ ምስግናታት፣ ብዙሕ ኣድናቖት ገለ ንረኽበሉ ክኸውን ከሎ ድሕሪ መጋረጃ ዝስራሕ ስራሓት ኣሎ። ካብ መጀመርያ ካብቲ ፖስተር ምድላው ኣትሒዝካ ክሳብ መጨረሻ እቲ ብዩትዩብ እቲ ትሕዝቶ ክዝርጋሕ ዝካየድ ጻዕርን ድኻምን ቀሊል ኣይኮነን። እሞ ከዓ ናይ ሓደ ፕላትፎርም ዘይኮነ ሓውና ዮሃንስ በርሀ ናይ ብዙሓት ፕላትፎርምስ ናይ ብዙሓት ውልቀ ሰባት እውን ከይተረፈ ክመሓላለፍ ዝድለ ኣገዳሲ እዩ ዝበሎ መልእኽትታት ደኺመ ከይበለ ከይተሓለሎ ናይ ብሓቂ ኣብቲ ዌብሳይት ክትኣቱ ከለኻስ ናይ ብሓቂ ኣብኡ ናይ ኩሉ ዓይነት ብዙሕ ኣስተምህሮን ብዙሕ ነገራት ክትረኽበሉ ትኽእል ዌብሳይት ንክገብሮ ዝበቕዐ ስቕ ኢልካ ብዘይ ድኻምን ጻዕርን ኣይኮነን። ነዚ ክገብር ምብቅዑ እውን ናይ ብሓቂ ከድንቖ እውን ደስ ዝብለኒ ማለት እዩ። ካልእ ብዙሕ ክብል እውን ምኸኣልኩ፣ ብዙሓት እውን ክብልዎ ጸኒሖም ማለት እዩ። ንስለ መጎሰ ክንምጉሶ ክንንእዶ ገለ ዘይኮነ ናይ ብሓቂ ዝግብኦ ክግለጸሉ ዘለዎ ኣብ ናይ ሓባር ስራሕ ንክንሰርሕ ምስ ስኒትና ንዘተን ሓባራዊ ንቕሓት ኣብ ምቅርራብ ይኹን ብሓደ እውን ስራሕ ጀሚርናዮ ዝነበርና ቀጺሉ እውን ቁሩብ ድኽመታት ብሰንኪ እቲ ጻዕቂ ናይ ስራሕ ዘለና ድኽመታት ብኩላትና ክረአ እንከሎ ከይተሓለሎ ግን እታ እተወሰነት መዓልቲ ንኣኼባ ንኩላትና እታ ሊንክ እንዳሰደደ ኣብታ መዓልታ ሰዳ ነይሩ። እንታይ እሞ ክብል ናይ ብሓቂ ብሽመይን ብሽም ዘተን ሓባራዊ ንቕሓት ናይ ብሓቂ ኣድንቖተይን ክብረተይን እንዳገለጽኩ ኣብዚ ዘረባይ ክዓጹ። Thank you very much. Thank you, thank you, thank you. You are doing the same as well. ኦኬ። ዮሃንስ ሃይለ። ኦኬ፣ የቐንየለይ መብራት። ሰላም፣ ከመይ ቀኒኹም? ዮሃንስ፣ ኣነ ከዓ ተጠራጢረ ፀኒሐ። ኦኬ፣ nice to see you. Nice to see you መብራት። ያ፣ ምድጋም ይኮነኒ፣ ብዙሕ ኣይክሕዘኩምን እየ፣ ምክንያቱ ካብቲ ክብሎ ዝሓሰብኩ ዝያዳ ስለ ዝተባህለ። ግን እግረ መገደይ ሰላም ክብለኩም፣ እንደገና እንኳዕ ሓጎሰካ ክብል ኢለ እየ ነታ ዕድል ዝጥቀመላ ዘለኹ። ክልተ ስምዒታት ይስማዓኒ። መጀመርታ ሓደ ንሃገሩን ንህዝቡን ዝኸፈለ ኣካሉ ዝጎደለ ዜጋ ካብታ ክብርቲ ሃገሩ ወፂኡ ንዓሰርተታት ዓመታት ኣብ ስደት ኮይኑ ንከምዚ ከብዕል ከሎ እቲ ሕማቕ ጎድኑ ዝስማዓኒ ክኸውን ከሎ፣ ግን ኣብቲ ፅቡቕ መዓልቲ፣ መዓልቲ ሓጎስ ኢሉ ዝተገብረ ምትእኽኻብ እቲ ሕማቕ ጎድኑ ኣብኡ ከጉልሕ ኣይደልን። ትንክፍ ኣቢለ ሓሊፈ ናብቲ ኣውንታዊ ዝኾነ ጎድኑ፣ ን10 ዓመት ዝኣክል ተተይ ኣቢልካ ኣብዚ ምብፃሕካ እንኳዕ ሓጎሰካ ክብል ይደሊ ንዮሃንስ። እንኳዕ ሓጎሰኩም ንኩልኩም ነቶም ገዛ እውን ኣብኡ ከተኩር ዝያዳ ይደሊ ማለት እዩ። እቲ ቀፂሉ ኣብ ክልተ ነጥቢ ክዛረብ ሓሲበ ነይረ። እቲ ሓደ ከም ሰብ ዮሃንስ፣ እተን ካብዘን ቁሩብ ዓመታት ዝፈልጦ ምቕሉልነቱ፣ ትሕትንኡ ኢለ ብዛዕባኡ ክዛረብ እንድየ ክሓስብ ፀኒሐ። ግን በዓል ዶክተር ገብረ ጀሚርካ እዞም ኩሎም ብፆት፣ ብድሕሪኡ ከዓኒ ጎርዱም ክሳብ ድሕሪት ኣብ ሜዳ ጀሚሩ ናቱ ምስክርነት ክህብ ምስ ሰማዕኩ፣ ከበላሾ እንተደይ ኮይኑ ዝውስኸሉ ነገር ስለ ዘይብሉ፣ እንታይ ክርዳእ ክኢለ፣ ኣብዚ ስደት ዝመፀ ባህሪ ወይ ምስ ዕድመ ዝመፀ ልቦናን ምቕሉልነትን ዘይኮነስ ሱር ዘለዎ ምዃኑ ጥራሕ እዩ ተረዲኡኒ እሞ፣ እሱ እውን እንኳዕ ሓጎሰካ። እዚ ባህሪ እዚ ኩሉ ሰብ ዝዕደሎ ፀጋ ኣይኮነን እሞ፣ ዓቢ ፀጋ ተዓዲልካ ኣለኻ። እንኳዕ ሓጎሰካ ደጊመ ብዛዕባኡ እውን ስለቲ ባህርኻን ምቕሉልነትካን፣ ምስ ሰብ ዘናብር፣ ከም ሰብ ዘካይድ እዩ እሞ ናይ ኩሉ ፀጋ ኣይኮነን፣ ፍሉይ ፀጋ እዩ ክብል ይደሊ። እታ ናይ መወዳእታ ብዛዕባ እዚ ኔትወርክ እውን ብዙሕ ተጠቒሱ እዩ። ብዙሕ ዶክመንት ኣሎ። ክፍትሽ ኢለ ቅልቅል ይብል እሞ ግዜ ሓፅረኒ። ግን እቲ ዘለና ኣመት ተባሂሉ እዩ ብዙሕ ሰብ ክጥቀመሉ ዝኽእል ሪሶርስ ኣሎ። ንብዙሓት መንእሰያት እውን በብወገና ኣድቮኬት ክንገብረሉ ዘለና ኮይኑ ይስምዓኒ። ብዙሕ ክንመሃረሉ፣ ዋን ስቶፕ ሾፒንግ ዓይነት እዛ ዌብሳይት እዚኣ እሞ ክትጋባሕን ክትጋፋሕን ዘለዋ ኮይኑ ይስምዓኒ። ኣብ መወዳእታ ነቶም ነዚ ገዛ ተመሓድሩ ዘለኹም ብቐረባ እውን ስለ ዝፈልጠኩም ብዙሕ ግዜ ስለ ተጥፍኡ፣ እንቋዕ መጎሰኩም። ንዓኹም ብዙሕ ክብርን ምስጋናን ኣብ ልዕለኹም ኣለኒ። ኣብዚኣ ካፅራ። የቐንየለይ። Thank you. Thank you, John. Thank you. የቐንየልና ዮሃንስ። እስኪ ፀጋ ዶ ሓቀይ ኣለኺ? ደሓር ሙሉ። ኣለኹ፣ ኣለኹ። ደሓን ዶ ውዒልኩም? ደሓን ዶ ኣምሲኹም? ንገዴኹም፣ ድምፅና ከዓ ከነስምዕ ኢልና ኢና። እቲ ብቐዳምነት ንዮሃንስ ከምኡውን ንኢለን እንቋዕ ኣብዚ ኣብፅሓኩም። ቃልሲ እዩ፣ ክትቃለሱ ፀኒሕኩም፣ ትቃለሱ ኣለኹም፣ ስጋዕ ዓወት እውን ክትቃለሱ ኢኹም። ሓይሊ ሃብኩም፣ ክብርን ሞጎስን ኣለኒ። እንቋዕ ልቦም ሓጎሰኩም። ንኩላህና ከዓ ነዞም ነዚ ዌብሳይት እንጥቀመሉ፣ ስራሕኩም ኢኹም ተበርክቱ ዘለኹም። ንስኹም ሲ ፈትፊትኩም ቁርቡልና ኣለኹም። እቲ ክንጥቀመሉ ዘለና ከምዚ ቀዲሙ ዮሃንስ ዝበሎ እውን፣ ክንጥቀመሉ እንተኽኢልና እታ ንስኹም ትብሉና ዘለኹም ኣኻእሎ ሃበና። ዒላ እዩ፣ ቀሊል ኣይኮነን። ከፊተ ከምዚ ዓንተወይ ዝበሎ ሲ ብዙሕ ነገር እዩ ዘሎ ኣብታ ዌብሳይት። ካልእ ክልተ ነገር እየ ክዛረብ ደልየ። ዓዲል ሲ ርእይትኡ ብዘየገድስ ዋላ ኣይሰማማዓሉ የቕርቦ ኢሉ። እዚ ከዓ ቶለራንስ ናይ ዮሃንስ እዩ ዘርኢ። እታ ግብእቱ ናይ ዝኾነ ርእይቶታት ከስተናግድ ምኽኣሉ ዝዓል ፀጋ እዩ። ንሪኦ ኢና እኮ ኣብዚ ዌብሳይታት፣ ንሪኦ ኢና ኣብዚ ዩቱባት፣ ምስኦም ዘይሰማማዕ ኣየቕርቡን እዮም። እሞ እዚኣ ሓንቲ ኣስተምህሮ እዩ ዝህብ ዘሎ። ብዘረባ ዘይኮነስ ብተግባር ንኩሉ ይዕድም ኣሎ፣ ንኩሉ የስተናግድ ኣሎ። እስማዒል እውን ዓንተቦ ኢሉ ነይሩ፣ ብዓረብ ንባዕላ እታ ዝሰርሓ ዘሎስ ዓባይ እያ። እሞ እቶም ክትሕግዝዎ ትኽእሉ ሓግዝዎ። I don't think ዮሃንስ ዓረብ ክፅሕፍ ዝኽእል ከንብብ ዝኽእል፣ I'm not sure፣ ርግፀኛ ኣይኮንኩን። ግን እሞ እቲ ዘድሊ ዘሎ እስማዒል ጠቒስካዮ እንዲኻ፣ help him፣ ሓግዝዎ። ናይ ኩላህና ስራሕ እዩ እዚ፣ ናይ ኩላህና ተሳታፍነት ተድልዮ። ወዮ እኳ ንሱ ዋላ ርእይቶ ኣይሰማማዓሉ ከቕርቦ እየ ናብ ሰብ ክዝርግሖ እየ ኢሉ ተበጊሱ ሲ እቲ ናህና ግደ እዩ ንዕኡ እቲ ዝጎደለ ክንምልኣሉ። እሞ ነቶም እስማዒል ካልኦት እውን ከምኡ ኣብዚኣ መፀዋዕታ ኣቕርብ ኣለኹ ኣነ ከም ፀጋ ክትሕግዝዎ። ካልእ ዮሃንስ ኣብዚ ንሕና ናይ ደቂ ኣንስትዮ ኣነ ኣባል እዋን ናይ Eritrean Women Association of North America እሞ ኣብ ንገብራ እዋን ምስ በዓልቲ ቤቱ ካብ ትጅመር ስጋዕ ትውዳእ ኮፍ ኢሉ ካብቶም ዝሰምዑ ሓደ እዩ። እዚ ንምንታይ እዩ? ንኸተባብዓና ንዓና ኢሉ ዝገብሮ እዩ። እሞ ኣብዚኣ እውን ከየመስገንኩ ክሓልፍ ኣይደልን። እሞ የቐንየልና እዚ ገበታ እዚ ብምቕራብ ክንበልዖ ከዓ ኣኻእሎ ይሃበና። እቲ ትገብሮ ዘለኻ ከዓ ንዘለኣለም ክዝከር እዩ፣ ክነብር እዩ። እዚ ቀሊል ስራሕ ኣይኮነን። ኣኻእሎ ሃብካ እየ ክብል ዝደሊ። እሞ እንቋዕ ልቢ ሓጎሰካ፣ ነቶም ኩሎም ምስኡ ትሳተፉ ዘለኹምን እንቋዕ ልብኹም ሓጎሰኩም። ኣብ ዝብፅሓና ኣብ ዓድና ከዓ ዓቢ ስቴሽን ጌርካ ክንርእየካ ተስፋ ንገብር። Thank you, thank you መብራት ነዚ ዕድል ዝሃብ። You're welcome, you're welcome። ኣብ ክስዓረና መብራት ንእሽተይ ዕድል ሃብኒ፣ ዝረሳዕኩዋ ኣላ፣ ከይበልኩዋ ዝሓለፍኩ ክብላ ዝግባእ። መን ኢኻ? ኣልኣሚን፣ ኣሚን ጃብር እየ። ኦ ኣሚን፣ ኦኬ፣ ቀጥል። ያ ሶሪ፣ ኣብቲ ትሕዝቶ ኣዳልየዮ ነይረ፣ ግን ከየንውሓልኩም ኢለ ንገሊኡ ስለ ዝገደፍክዎ፣ ንክብርቲ በዓልቲ ቤቱ ኤደን እውን ናይ ብሓቂ ክብርን ሞገስን ይግብኣ። ንሳ እውን ኣብቲ ንሱ ዘካይዶ ፃዕሪ ከምቶም ኣቐዲሞም ዝተዛረብዎ፣ ድሕሪ እቲ ኩሉ ንፉዕ ሰብኣይሲ ሰበይቲ ኣላ ኢለ ጥራይ ዘይኮነ፣ ማዕረ ማዕሪኡ ንሳ እውን ትገብሮ ምትሕብባርን ንሳ ትፃወቶ ግደን እውን ቀሊል ስለ ዘይኮነ፣ ንዓኣ እውን ልዑል ምስጋናን ክብረትን ክህባ ደስ ብለኒ። ሶሪ። Okay, you're welcome, you're welcome. Thank you. መብራትና። ንፀጋሲ፣ ፀጋ እውን ብድሕሪ እቲ ዕውት ሰብኣይሲ ኩሉ ግዜ ከም ዝበሃል ዘሎ ዝደጋገም ዕውትቲ ሰበይቲ ኣላ እንድዩ። ስለዚ ካብ ሓደ ገዛ ዕውታት ሰባት ኢኹም ምስ ዳዊት ዘለኹም እሞ ስለቲ ኩሉ ምትብባዕ ከዓ thank you very much። እስኺ እውን ትማሊ ተጋዲለ ኣኽልኒ ካይበልኪ፣ ሕጂ እውን መሰልን ዓወትን ደቂ ኣንስትዮ ኣብቲ ዝድለ ሽቶ ንምብፃሕ ትፅዕርዮ ዘለኹም ስብፀትኪ ኣገናዕ ክብለኪ ይደሊ። ኩሉ ግዜ ከዓ ብሓባር ክንህሉ ኢና። Thank you, thank you ጆን። ኦኬ፣ ሙሉ ናባኺ። ሕራይ ሕራይ፣ የቐንየለይ ክብርቲ ሓፍቲ መብራት፣ ካልኦት እውን ኣባላት ናይ እዚ ስኒትና። ኣነ እኳ ኣባልኩም ኣይኮንኩን፣ ግን ኣጋጣሚ ናይ 10 ዓመት ዝኽሪ ስለ ዝኾነ ተሳቲፈየ ኣለኹ። ሕጂ ኣነ ክብሎ ዝደሊ ብዛዕባ ዮሃንስ ሓወይ፣ ንዮሃንስ ኣብ GI ብሓደ ኢና ንሳተፍ። ብጣዕሚ ብጣዕሚ ዘኽብሮን፣ ከመይ ጌርካ ኢኻ እዚ ኩሉ ትገብሮ ኢለ እውን ንዕኡ ሓቶ እየ። ምኽንያቱ ሲ ኣነ ኣብ ሓንቲ ኣኼባ እንድሕር ተሳቲፈ ምስ ወፃእኹ ብርቱዕ ድኻም ይስምዓኒ። ንሱ ግን ከምዚ ገሊፅዎ ዘሎ ብሕልፊ ሕጂ ዝያዳ ኸ ኣኽብሮት ኣብ ርእሲ እቲ ዘኽብሮ ሲ ዝያዳ ኣኽብሮትን ኣድናቖትን ክህልወኒ ዝገበረኒ ከዓኒ ብሰፊሑ ብሪህዎ ኣሎ እቲ ናቱ ኣበርክቶ ወይ ዝሰርሖ ዘሎ ስርሓት። ሓደ ሰብ ክሰርሖ ደይኮነ 100 ሰባት እውን ክሰርሕዎ ዶ ምኸኣሉ ኢለ ይሓስብ ኣነ በቲ ናተይ ዓቕሚ ማለት እየ። ኣብ ርእሲ እቲ ስርሑ ከዓ ትዕግስቱን ተወፋይነቱን ኩሉ መምህር እዩ ዮሃንስ። እዚ ኩሉ ዓመታት ተጋዲሉ ከምቲ ክትገልፅዎ ዝፀናሕኩም ኩልኩም ገሊፅኩሞ እንዲኹም፣ ምድጋም ኣየድልየንን እዩ። ግን ከም ሰብ ሓደ ሰብሲ ከመይ ገይሩ እዩ ከምዚ ክሰርሕ ዝኽእል ኢለ ኣነ ንዕኡ እውን ብግልፂ ዝዛረቦ ዘረባ እዩ። ስለዚ ዕድመን ጥዕናን ይሃብካ። ክብርቲ በዓልቲ ቤትካ ከዓ ከም ትገልፅዎ ዘለዉ ኢለን ኣብ ጎንኻ ኮይና፣ ጎኒ ኮይናካ ማለት ደገፍ የድልየካ እዩ። ንክትሰርሕ ከለካ እውን ኣጆኻ ዝብለካ ሰብ ስለ ዘድልየካ፣ ዝያዳ ሓይሊ ይህበካ። ስለዚ መምህር ኢኻ ዮሃንስ ሓወይ፣ ትዕግስትኻ፣ ተወፋይነትካ መዘና የብሉን። እንድዒ ኣነ ብዙሓት ተቓለስቲ እፈልጥ እየ፣ ግን ከም ናይ ዮሃንስ ኣይረኣኹን። ስለዚ ኣብ ቅድሜኻ ዝዝረብ ደይኮነ ኣብ ኩሉ እውን ዝበሃል ዘሎ ኩሉ ሰብ ዝኣምነሉ እዩ። ሕጂ እንታይ ገሪሙና ኣነ ኣብ ውሽጢ 10 ዓመት ሲ ዝተወፈየ ቁጠባዊ ሓገዝ ነዚ ኩሉ ኣገልግሎት ልዕሊ 200፣ 300 ሽሕ፣ 2000 ዝኾን ሰብ ዝዕዘበሉን ዝጥቀመሉን ኔትወርክ 5000ን ገለን ኢሉ ብፓውንድ ጠቒስወንሲ ግርም ኢሉኒ ንኣነ። ኣብ 10 ዓመት ሲ 5000ን ገለን እንታይ ኮይንና? እንታይ ኮይንና? ስለዚ ኣነ ነዚ ክብሪ ናይ 10 ዓመት ንኩልኹም 500 ዶላር ካናዳ ከውፍየ ሎም መዓልቲ ይወፊ ኣለኹ። ንዝመፅእ ዓመት ከዓ ኣብ ኤሪትራ፣ ኣብ ውሽጢ ኤሪትራ ከነብዕሎ ይትምነ። ስለምንታይ? ኩሉ ግዜ ኣብ ደገ ኮይንና ፅምብል ከነብዕል ደይኮናስ፣ እቲ ዝስራሕ ዘሎ ስራሕ ናብ ሃገር ዘእትወና ክኸውን ኣለዎ እምበር፣ መበል 11፣ 12፣ 15፣ 20 ዓመት እንዳበልና ኣብ ደገ ከንበልዕል ኣይኮነን ዝስራሕ ዘሎ። ስለዚ ናይ ሓባር ስራሕ ንግበር፣ ኣብ ሃገርና ክንኣቱ። እዚ ስርዓት እዚ ክንኣልዮ ዘይከኣልና ሕብረት ስለ ዘይብልና፣ ብሓባር ኮይንና ስለ ዘይስራሕና፣ ቀዳምነት ናይ ቀዳምነትና ስለ ዘይስራዕና፣ ኣብኡ ከለኹ ካብቲ ንስኹም ክትብልዎ ዝወዓልኩም ውፅእ ዝበለ ፀዋዒት ክፅውዕ እደሊ ኣለኹ ኣነ። ሃገርና ምንታይ ወዲቓ ኣላ? እዚ ስርዓት እዚ ሓያል ስለ ዝኾነ፣ ንፉዕ ስለ ዝኾነ ኣይኮነን ኣብ ስልጣን ዘሎ። ሃገር ዘጥፍእ ደሎ፣ ህዝቢ ዘጥፍእ ደሎ፣ ናህና ሓድነት ስለ ዘይሃለወ። ስለዚ ዮሃንስ፣ ንዓና መምህር ኢኻ። ኩሉ ንኩሉ ተፃዊርካ፣ ከምቲ ክብልዎ ውዒሎም ዘለዉ ዝምባሌታት ናይ ኩሉ ዓይነታት ዘለዎ ተቓለስቲ፣ ዋላ ዘይቃለሱ እውን ተአንግድ ኣለኻ። ንሕና ግና ኩልና ንቃለስ ኣለና ንሓንቲ ሃገር እንዳበልና፣ ብንእሽተይ ነገራት እንዳተፈላለና ኣብ ሓደ መኣዲ ክንበፅሕ ኣይከኣልናን እሞ፣ መምህር ዮሃንስ እዩ። ዮሃንስ ምሂሩና ኣሎ። ስለዚ በዚኣ ክድምድም ይደሊ። ምናልባት ካብቲ ኩልኩም ክትብልዎ ዝፀናሕኩም ኣነ ውፅእ ዝበለ ዘረባ ወሲኸሉ ክኸውን ይኽእል እየ። ቅሬታ ግበሩለይ። ብሩኽ መበል 10 ዓመት ይግበሮ። ንዓመታ ግን ኣብ ኤሪትራ ከነብዕሎ ኢልና መብፅዓ ንእቶ። Thank you so much. መብራህቲና ሓብተይ፣ ሓንቲ ነገር ናይ ሙሉእ ክዛረብ ደልየ ኣለኹ። ኣድሓዮ፣ ተዛረብ። እቲ ምስጋና በዚሑ፣ እቲ ሓገዝ በዚሑ፣ ማለት ኣይግባኣኒ። እቲ ቃልሲ ኩሉ ሰብ ነብሱ ኢሉ ስለ ዝቃለስ ብከምኡ እንተረኣናዮ ፅቡቅ ባህላ እየ። ሙሉእ ሓብተይሲ፣ ናይ ብሓቂ፣ ብምንታይ እሞ፣ ኣደ እያ ማለት እዩ። ብዕድመ 80 ዓመት ገይራ እያ። ብቃልሲ ካብቶም፣ በቃ ብክልተ ኢዶም ንሰውራ ዝተገዝኡ ዘገልገሉ ንብረታን ገንዘባን እሱ ጥራይ ከይኣክል እውን፣ ቅድሚ ናፅነት እዚ ቅብፀት ዝበሃለሉ ዝነበረ እዋን ኣብ በዓል ባፅዕ ማለት እዩ። ካብ ካናዳ ንሜዳ ኣትያ ዘገልገለት እያ ማለት እዩ። ን6 ወርሒ። ሕጂ ማዕረ ክንድዚ መስዋእትን ተወፋይነትን ዝገበረት ኣዴና ብፀይትና እያ ማለት እዩ። እቲ ዘሕዝነኒ ነገር እንታይ እዩ? ንዓ ደኣ ከም ኣብነት ጠቒሰ እምበር፣ ዳርጋ መብዛሕትአን ኣዴታት ንሰውራ ዘገልገላሲ እንታይ ፃማ ረኺበን ኢልና እንተሓቲትናሲ ኣብ ሕማቕ ኩነታት። ሓንሳእ እሞ ጆን፣ ኤተማር ዕፀውያ። እቶም ኣድሚን ሚዩት ግበርዎ ባዕልኹም። ኦኬ፣ ምክንያቱ ሲ ታሽም ኦኬ፣ ጎን ሶሪ ጆን። ኣዴታት ናይ ብሓቂ ፃምእን ኣይተፈድያን። ስለዚ ናይ ብሓቂ ኣነ ብዙሕ እዩ ዝስምዓኒ ናይ ኣዴታት ክለዓል ከሎ። እሞ ክብረት ይሃበለይ ሙሉ ሓብተይ፣ ኣብ ኩሉ እትህብዮ ርእይቶ፣ ዋላ ኣብ ሕድሪ ጀጋኑና ኣስተምህሮታት ሂብኪ ነርኪ ኢኺ። ኣብ ግሎባል ኢኒሽቲቭ እውን ናይ ብሓቂ ቀላሲት ወይ ከዓ ዓንዲ ማእከል ኢለ እውን ክሰምየኪ ይኽእል እየ ማለት እዩ። እቲ ሕጂ ዝሃብክዮ ርእይቶ ከዓኒ ኮንሲስተንትሊ ኩሉ ግዜ ትቃለስሉ ስለ ዝኾነ፣ ንኩላህና ከዓ ዝጠቅም ናብ ዓዲ ዘእትወና ሓሳብ ስለ ዝኾነ፣ ኩላህና ከነስተንትኖ እሞ ንምትግባሩ ከዓ ዝከኣለና ክንገብር በዚ ኣጋጣሚ እዚ ኣነ እውን ደገፈይ ይገልፀላ። Thank you. Thank you, thank you. ዕቑባይ? Thank you መብራት። Thank you. እንኳዕ ሓጎሰና ስኒትና መበል 10 ዓመት። ናይ ብሓቂ ኣነስ ስኒትና.com እንደ ዝፈልጥ ነረ መጀመርያ፣ ግን ንስኒትና ስኒት ክገብሮ ዝኸኣለን ንሓው ዮሃንስ ክፈልጦ ዝኸኣልኩን ብመብራቲና እየ ማለት እዩ። መብራቲና በዚ ኣጋጣሚ thank you። ብሓንቲ ናይ 5 ደቂቕ ዘይተኣክል ኣብ ዓዲ እንግሊዝ ዝረኣየኒስ ምስ በዓልቲ ቤቱ ብጣዕሚ እዩ ዝዝከር፣ ሽም ብጣዕሚ እዩ ዝዝከር። ሓያል ሓያል ሰብ እዩ። እሞ ኣነ ክንድቲ 1% ናትካ ኣገልግሎት ንህዝበይ ተዝህብ እየ ዝብል ኩሉ ግዜ፣ ኩሉ ግዜ ከመይ ደስ ምበለኒ ነይሩ። በዚ ኣጋጣሚ ኣነ ብዙሕ እንደ ምናልባት ካብ መፅሓፍ ድዩ ካብ ስድራ ድዩ ካብ ኣዕሩኽ ድዩ ትምሃር እንዲኻ፣ ግን ኣብ ሙሉእ ዓለም ዘሎ ሓንጎል ናይ ኣሕዋተይ ክፈልጥ ክኢለ ክምሃር ዝኸኣልኩ፣ ስኒት ንነብሰይ ክረክብ ዝኸኣልኩ በዚ ፕላትፎርም እዩ። እሞ ብጣዕሚ ክብረት ይሃበለይ። ኣነ ደስ ይብለኒ፣ ደስ ይበልኩም ከዓ ንኩላትኩም። ኣብዚ 10 ዓመት ብጣዕሚ ሓያል ትምህርቲ ተማሂርና ኢና። እሞ በዚ ኣጋጣሚ ኩላህና ኤርትራውያን እንብሎ ኣሎ እንዲና ብውሽጥና፣ ኣነ እንታይ ይብል፣ መራሒ ረኺብና ኣለና። መራሕቲ የድልዩና ኣለዉ፣ ስኢንና እንዲና ንብል። ዮሃንስ ሓደ ካብቶም መራሕትና እዩ። መራሒ ጌርና ንውሰዶ፣ ኣሰሩ ንከተል፣ ካብኡ ንምሃር ይብል። የቐንየለይ። Thank you. Thank you. ንስኻ እውን ኩሉ ትገብሮ ኢንፑት ኣብዚ ሰሚናራት ናይ Dialogue for Common Awareness ይከታተል እየ ብጣዕሚ። ዋላ ኣብ ካልእ ብዙሕ ነገር እየ ዝመሃር ካባኻ ማለት እዩ። ስለዚ I think ናይ ኩላህና ቃልሲ ኣገይን ኣዝዩ ኣገዳሲ እዩ። እዚ መድረክ ባዕሉ ይኣኻኽበና ኣሎ እሞ ኣጆና። Okay, yeah, thank you. ፍሻለ ዶ ሓቀይ? ደሓር ሰንጋል ተስፋይ ወይ ተስፋይ? እወ፣ ደሓር ፍሻለ እሞ ደሓር ሰንጋል፣ ደሓር ተስፋይ፣ ካብኡ ከዓ ሳሙኤል። እንተረሳዕክዎ ሪጋኹም ባዕልኹም ዘክርዎ ኢኹም። ሕራይ። ኦኬ፣ የቐንየለይ መብራት ሓፍተይ። ኣነ እኳ ብዙሕ ስለተባህለ እንታይ ክብል ኮይነ፣ ግን ቀዳማይ ምስጋናይ ናብዚ ስኒትና ዝኣተኹሉ ግዜ ብዓድል ሓወይ ስለ ዝኾነ፣ ድሕሪ ብዙሕ ግዜ ናብዚ መፂኤ፣ ካብኡ ንላዕሊ ግን ዋላ እኳ ምስ ጎይትኦም ብሓደ ዝተቓለስና፣ ብሓደ ክታይ ዘበልና እንተኾንና፣ ምስ ዮሃንስ ብምልላየይ እዚ ቀዳማይ ምስጋናይ እዩ። ስለዚ ኣነ ኣብ ስኒትና ዋላ እውን እቲ ንጥፈታተይ ብዓቕመይ እቲ ኣነ ዝኽእሎ ናይ ምፅሓፍ ተዘይኮይኑ ገለገለ ሓሳባትካ ምግላፅ ካልእ ዝገብሮ ነገር የብለይን። ግን ኣነ ኣብ ዮሃንስ ፀጋይን ኣብ ኢለንን ብፍላይ ብፕራይቨት ተራኺበ እውን ብዙሕ ዘዕለልናዮ ኣጋጣሚ ኮይኑ እቲ ዕድል ኣነ ንዓዲ እንግሊዝ ተሳእንኩ ክልተ ግዜ ሰለስተ ግዜ እየ ዝመላለስ ነይረ። ግን ኣብዚ እዋን እዚ ድሕሪ ኮሮና፣ ቀቅድሚ ኮሮና እዩ እውን ክመላለስ ኣይከኣልኩን። ምስ በዓል ጎይትኦም ፅቡቅ ንራኸብ፣ ፅቡቅ ክስታይ ስለነብል፣ ምስ ዮሃንስን ኢለንን ግን ተራኺበ ክዕልል እናተመነኹ እየ ክሳብ ሕጂ እውን። ብዝኾነ ኮይኑ ተስፋ ይገብር ሕጂ እውን ንሱ ንክንገብር። ኣብዚ ሕጂ ዕቑባይ ዘለዓሎ ነጥቢ ግን ኣገዳሲ ጉዳይ ኮይኑ ዝስምዓኒ፣ ኣብ ኤርትራውያን ብፍላይ እቶም ነዚ ምልኪ ወይ ነዚ ሓደ ውልቀ ሰብ ዝኣምኑ፣ ከም ኢሳያስ ኣይተወልደን ኣብ ኤርትራ ዝብሉ ብዙሓት እዮም። እዚኦም ግን ፍሪዝ ጌራትካ ኣላ። ጠፊእኻ፣ ጠፊእኻ ፍሻለ። ኣነ ከዓ ናተይ መሲልኒ። ና ና። ሃሎ። መፂኻ። ሃሎ፣ ኦኬ፣ go ahead. ስማዕ ኣላ ሕጂ? ስማዕ ኣላ? እወ፣ እወ። ኦኬ። ሕጂ እቲ ከምዚ ዕቑባይ ዘለዓሎ፣ ኢሳያስ ዘይኮነት ወሊዳ ኤርትራ ብዙሓት ከም ዝወለደት፣ ከም በዓል ዮሃንስ እውን ወሊዳ ሲ መሪሕ ክኾኑ ዝኽእሉ። መሪሕ ማለት ፕሬሲደንት ምህላው ማለት ኣይኮነን። መራሕቲ ኣብ ትሕቲ ፕሬሲደንትን ወይ ከዓ ንፕሬሲደንትን ዘማኽሩ መራሕቲ እንተልዮም ሓንቲ ሃገር እዚ ከም ዘለውዋ ንርኢ ኣለና ማለት እዩ። እና ብህያው ኮይና ሎሚ ንርኢ ኣለና። ሰማዕታትና እቶም ኣብ በረኻ ተሰዊኦም ቀቢርናዮም ዝመፃና ንሳቶም ኣይረኣይዎን። ሓንቲ ዝሃቡና ሕድሪ ግን ህዝቢ ከይሓስሞ፣ ዓዲ ናብ ዝኸፍአ ከይትወድቕ ሕድሪ እናበሉና ስለ ዝኸዱ፣ ነዚ ግን ክሰርሑ ዝኽእሉ ብፆት ኣለውና። ኣነ ከም በዓል ዳዊት ዝኣመሰሉ ቀለልቲ ተቓለስቲ ኣይኮኑን። ብፃይ ዮሃንስ ግን ብዝያዳ ነዚ ኩሉ እዚ ጠሚሩ ኣብ ከምዚ ምብፃሕና ኣለውና ስለ ዝብል በዚ እየ ዝሕበን። ስለዚ ኤርትራ ልዕሊ ኢሳያስን እቶም ኮራኩር ኢሳያስን ዘይኮነሲ ሚልዮናት ኤርትራውያን ወሊዳ ከም ዘላ እሞ፣ እዚ እናበልኩ የቐንየለይ። ኣብ ሰሰናዩ ከዓኒ 10 ዓመት ክፅውዖ ከለካ ብዙሕ ይመስል ይኸውን፣ ግን 10 ዓመት ጌርና ከዓ እንታይ ኣፍሪና እንተዳልና ኩሉ ስለተባህለ፣ ሕጂ ግን ኣብ ሓፂር እዋን ዓድና ኣቲና መራሕትና እንመዘሉ ከዓ ክኾነልና ተስፋ እናገበርኩ የቐንየለይ። Thank you ፍሻለ ሓወይ። Thank you, thank you ፍሻለ። ሳንጋል። የቐንየለይ መብራት። ኣነ ኣብ ሰለስተ ነጥብታት ኣተኪረ ክዛረብ እየ መሪፀ ዘለኹ። ሓደ ንባህርያት ናይ ሓውና ዮሃንስን ብፀይቱን ኢለንን ዝምልከት ብዙሕ ክዝረብ ፀኒሑ። ነቲ ኩሉ ክዝረብ ፀንሐ ኣነ ምስክርነተይ ከዓኒ 100 ብ100 ሰማማዕ ኢለስ ኣብዘን ዝሓለፈ ዓመታት ምስ ዮሃንስ ካብ ዝፋለጥ ጀሚረ ኩሎም ዝብልዎ ዝነበሩ ኣነ እውን ዝተዓዘብክዎን ዝቕበሎን ጉዳይ ምዃኑ ይገልፅ። ምናልባሽ ካብኡ ፍልይ ዝበለ እንተለኒ እንታይ እዩ፣ ብዛዕባ ባህሪኡ ክግለፅ ከሎ ተወፋይነት ናይ ዮሃንስ ናይ በዓልቲ ቤቱን ይግለፅ ነይሩ። እዚ ከዓ መግለፂ ናይ ኣብ ህዝቦምን ኣብ ሃገሮምን ዘለዎም ፍቕሪ፣ ፍቕሪ ህዝብን ሃገርን ናቱ መርኣያ ምዃኑ እየ ዝርዳእ። ነፃን ዘይሻራዊ መትከላትን ወይ መርገፂታትን ከም ዘለዎ ይዕዘብ። እዚ ከዓ ሚዛናውነት ናይ ፖለቲካዊ ንቕሓት እዩ። ሓደ ሰብ ፖለቲካዊ ንቕሓቱ ክብ ከይበለ ነፃን ዘይሻራውን ክኸውን ኣይክእልን እዩ። ተፃዋርነት ናይ ዮሃንስን ብፀይቱን ውፅኢት ናይ መዕበይኦም እዩ እየ ዝብል ኣነ። ካብቲ ፖለቲካዊ ባህሊ ወፂኦም ናይ መዕበይኦም እዩ። ስለዚ ንዓይ ዮሃንስን ክብርቲ በዓልቲ ቤቱን ኩሉ ግዜ ከም ሮል ሞዴል ገይረ እየ ዝወስዶም። መምሃራነ ይኹን ንዓኹም ክመስል ብዙሕ ግዜ ዝፍትን ሓይሊ ብቕዓትን ከዓ ይሃበኒ። ኣብታ ካልኣይቲ እታ ስኒትና ትብል ከም ስኒትና ተሰላስሎ ዘላ መደብ ወይ ትዓሞ ዘላ ስራሓት ከዓኒ ኣመልኪተ ንእሽተይ ክህብ ቃል ደስ ይብለኒ። ብዙሕ ግዜ መደባት፣ ፕሮግራማት፣ ፕሮጀክትታት ክትግምግም ከለካ እቲ መጀመርታ ትጥቀመሉ ባይታ ናይ መደብ ናይ መገምገሚ ባይታ ካሲ እቲ ኢቫሉዌሽን ሄራርኪ ዝብሎ እዩ። ኣብቲ ኢቫሉዌሽን ሄራርኪ መብዛሕትኡ ግዜ ብሓሙሽተ እንድዮም ዘቐምጥዎ። እቲ ሲኒትና ተካይዶ ዘላ ዕማም መደብ ስራሕሲ ኣድላይነቱ፣ ኒድ፣ ኣድላይነቱ ኢኻ ትገልፅ። ኣድላይነቱ ኣዝዩ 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 ዝለዓለ እዩ። መተካእታ ዘይብሉ እዩ። እቲ ዝሓመቐ ኣብ ቃልሲ ኣብቲ ፖለቲካል ላንድስኬፕ ናትና ከምዚ ዝኣመሰለ ናይ ምስናድ ብቕዓት፣ ክእለት፣ ባህሊ ናይ ምጥራይ ደኺምና ኢና ነርና። ስለዚ ፍሉይ ኣብነት ኢኻ። እዛ መደብኩም እዚኣ ንኸምኡ ክትገብር ብምብቅዓ ዳርጋ ኒሽ እያ። ኒሽ ማለት ዝተፈልየት ኣፀቢቓ ከዓ ንዘለኣለም ከዓ ንታሪክ ኮይና ክትነብር እያ። ስለዚ ፍሉይነት ኣለዋ ጥራሕ ዘይኮነ እቲ ኒድ ከዓ ኣፀቢቑ ንህዝቢ ኤርትራ ዘድሊ፣ ፅባሕ ንግሆ ካብ ወለዶ ናብ ቃልሲ ካብ ወለዶ ናብ ወለዶ ዝኸይድ እዩ። ታሪክና ካብ ወለዶ ናብ ወለዶ እንዳሰጋገርናዮ ንኸይድ እዩ። ስለዚ እዚ መበገሲ እዩ። ስለዚ በታ ቀዳመይቲ ክራይቴርያ A ፕላስ። ኣብታ ካልኣይቲ ኣብቲ ኣዳሊኻዮ ዘለኻ ናይ ስኒትና ነቲ ዲዛይን ን ቲዮሪ ናቱ፣ ነቲ ዲዛይን ከመይ ጌርካ ሒዝካዮ ኣለኻ፣ ከመይ ተካይዶ ኣለኻ ንዝብል ኣነ ናይ ከምኡ ክኢላ ስለ ዘይኮንኩ ብቕዓት የብለይን። ብሓፈሻዊ ገምጋመይ ግን ኣብዚ እውን A ብሉፅ ኢለ ምሃብክዎ። እቶም ዝምልከቶም ኣካላት ግን ኩሉ ግዜ ሪኦም መመሓየሺ እንተዘቕርብሉ ከዓ ዝበለፀ ምኾነ ይብል። ኣብቲ ሳልሳይ ነቲ መስርሕ ኣተሓሕዝኡ፣ ኣብቲ ፕሮሰስ ኤንድ ኢምፕሊሜንቴሽን ናቱ ናይ ውሱናት ሰባት ስራሕ እዩ ዝመስል። በቲ ካልእ ሸነኹ ክትሪኦ ከለካ ከዓኒ እዚ ኣብ ዘበንና ኣብዚ እዋን እዚ ኣብ ዓለም ኣሎ ዝበሃል ቲዮሪ ኣውትሶርሲንግ፣ ኩሉ ባዕልኻ ክትገብሮ ኣይትድለ፣ ካልኦት ንዝገብሮ ኣምፂኻ ሰሪሕካ ክትቕርብ ክትክእል ኣለካ ዝብል ዓብዪ ናይ ማኔጅመንት ሞዴል እዩ። ስለዚ ኣነ ኣብ ዮሃንስ ኣብ ኤሪትራ ከተኣታትዎ ስለ ዝረኣኹ ኣዝየ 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 ይድነቕ። ኣብ ዓለም እዚ ተወዳዳሪ ብሉፅነት ኮምፒቲቲቭ ኣድቫንቴጅ ከተረጋግፅ ዝጥቀምሉ ዘለዉ፣ ዓለም ሎሚ ትጥቀመሉ ዘላ ሜላ ሓውና ዮሃንስ ኣተኣታትዩ መምህርን ኣብነትን ኮይኑ ክቕፅል ብምኽኣለይ ክሪኦ ከለኹ ኣዝዩ ሓበን ይስምዓኒ። እታ ብድሕሪኣ ትመፅእ ሌቨል 4 ብዛዕባ ኮስት ኢፌክቲቭነስ እያ። ሓፍትና ሙሉ ትዛረብ ነይራ። ብ5000 እዚ ኩሉ ስራሕ እዚ ሰሪሑ ክትሰምዕ ከለካ ከዓ ትግረም። ኩሉ ስራሕና ብዝወሓደ ገንዘብ ኣዝዩ ዓቢ ውፅኢታዊ ስራሕ ክንሰርሕ ከም ዝግብኣና ካብ ዮሃንስ ወይ ካብ ስኒትና ክብላ ድሓን ናይ ብዙሓት ሰባት እውን ኣበርክቶ ስለ ዘለዋ ካብ ስኒትና ክንመሃር ዘለና ኮይኑ ስምዓኒ። ኩሉ ግዜ ብዙሕ ነገር ኣቲኻ ንእሽተይ ነገር ክነውፅእ ጥራሕ ኢና ንፍትን እሞ ካብዚ ዓቢ ትምህርትን ስልጠናን ክንወስደሉ ዘለና ኮይኑ ስምዓኒ። ኣዝዩ ኣዝዩ ዝነኣድ፣ ኤክሰለንት፣ A ፕላስ ክውሕዶ። እታ ናይ መወዳእታ ኣውትካም ኤንድ ኢምፓክት እያ። እታ ናይ መጨረሻ ሌቨል ኣብ ናይ ኢቫሉዌሽን ሃይራርኪ ክትሪኣ ክትደሊ ከለካ ክንደይ ንጥቀመሉ ኣለና፣ ክሳዕ ክንደይ ከረቢሕና ነዚ ኩሉ እሱ ዝገብሮ ዘሎ። እዚኣ ኣብ ክትዕ ኣብ ዘተ ክትኣቱ ትኽእል ኮይና ትስምዓኒ። ሓደ ግን ክንጥንቀቕ ዘለና እንታይ ኮይኑ ይስምዓኒ፣ ከምዚ ዓይነት ብሉፅ ነገር ሎሚ ኣብ ሓፂር እዋን ደረጃ ንቕሓትና ድኹም ስለ ዘሎ ሎሚ ኣይተጠቐምናሉን እሞ ከምዚ ሞራል ዘጉድል ኮይኑ ከይስምዓና። ንከምዚ ዝኣመሰለ ሃብታም ናይ ስነዳ ስራሓትሲ ክንደይ ሰባት ክጥቀምሉ ይግብኡ? ኤሪትራውያን ክንደይ ኣለና ኣብ ደገ? ክንደይ ዝኣክል ክንጥቀመሉ ይግባእ ንዝብል በቲ ቁፅሪ ክንሰናበድ የብልና። ኣብ ሓፂርን ማእኸላይን እዋን ክንዲ ተፀበናዮ ከይንረክብ ንኽእል ኢና። ኣብ ነዊሕ እዋን ግን ኣዝዩ ኣዝዩ ታሪኻዊ ኮይኑ ንብዙሕ ዘመናት እንዳገልገለ፣ ምክንያቱ ቃልሲ ታሪክ ናይ ወለዶታት መስርሕ ስለ ዝኾነ ሽዑ ዋጋን ክብረትን ዝያዳ ክህልዎ፣ ንዝመፅእ ወለዶታት ዝያዳ ዋጋን ክብረትን ክህልዎ፣ ንሳቶም ከዓ ንዓና እንታይ ንመስል ነርና ክግምግሙና፣ በቲ ሓቀኛ መልክዕ ክግምግሙና ከዓ ከኽእለና እዩ። ምክንያቱ ትረኻታትና ኩሉ ቁኑዕ ኣይኮነን፣ ኣብ ክስታይ ዝተመስረተ እዩ። ካልኣይ ሳልሳይ ትውልዲ ንዓና ግን በቲ ህላውነትና፣ በቲ ሓቂ፣ በቲ ሪያሊቲ ንክግምግሙና ግን ስኒትና.com ተበርክቶ ዘላ ግን ዓብዪ ክስታይ እዩ። ስለዚ ነዚኣ በዚ ገይረ ክሪኣ ይፍትን። እታ ሳልሰይትን ናይ መወዳእታን ነጥበይ እንታይ እያ? ምስ ስኒትና.com ኣብ ስኒት ከለና ብሓባር ክንሰርሕ ፈቲና ነርና። ብወገንና ክንዕውት ኢና ገምጊምናዮ ነርና። ተቋሪፁ ክቋረፅ ኣይነበሮን ዝብል መረዳእታ ነይሩና። ፈቲና ነርና። ዋላ ንፈላለ ምስ ስኒት ሰለስቴና ኮይንና ንቐፅሎ ዝብል ፈተናታት ኣካይድና፣ ኣይቀንዓናን። ፀገም የብሉን። ሕጂ ግን ክንሰርሕ ኢና ምስ ኩሉ ክፉት ትብሉ ስለ ዘለኹም ከዓኒ በዛ ኣጋጣሚ እዚ ከዓኒ ስኒት ኤሪትራውያን ከም መትከል ጌራ ሒዛቶ ዝኸደት ምስ ኩሉ ምስ ኣፈላላይ ፍልልይ ዋላ ይሃልወና ኣይሃልወና ምስ ኩሉ ሓቢራ ንክትሰርሕ ኩሉ ግዜ ማዕፆኣ ባባ ክፉት ምዃኑ በዚ ኣጋጣሚ እዚ ክሕብር ይፍትን። ናትና ሪኳየርመንት ክልተ ጥራሕ እየን። ምስ ዝኾነ ክንሰርሕ ማዕፆና ክፉት ኮይኑ ኣብ መትከልን ኣብ ውዕልን ጥራሕ ኢና ንኣምን። እዚአን ከዓ ቀለልቲ እየን። ሓቢርካ ዝሰርሓሉ መትከልን ውዕልን ምህላው ከዓኒ ንቡር ቅቡል ኣገባብ ኮይኑ ይስምዓኒ። ሓቢርና ንክንሰርሕ ነቲ ጀሚርናዮ ዝነበርና ክንቅፅሎ እውን ተስፋ ገብር። ኣብ 10ይ ዓመት ናይ ዩኒቨርሲታሪ ምብፅሑ ንዮሃንስ ንበዓልቲ ቤቱ ንኩሎም እቶም መሻርክቱ ከዓኒ እንኳዕ ሓጎሰኩም እንኳዕ ሓጎሰና ክብል ፈትን። የቐኒየለይ። Thank you, thank you, Sanga. Thank you. Thank you, Sanga. Okay, thank you, Sanga. ይከኣል እዩ፣ ዘይከኣል ኣይኮነን። ንቅፅሎ ኢና፣ ንሰርሕ ኢና። ተስፋይ። እወ፣ ኣነ ደይ መስለኒ? እወ፣ ተስፋይ፣ ድሓር ሳሙኤል፣ ድሓር ዓንደ ብርሃን። ኦኬ፣ ግርም። ፅቡቅ። መጀመርያ ሰላም ንኩልኩም። ብምቕፃል ክቡር ሓው ዮሃንስ፣ ክብርቲ በዓልቲ ቤትካ ከዓ ኢለን፣ ነዚ መበል 10 ዓመት ናይ ስኒትና.com ንምኽባር እንኳዕ ኣብቅዓኩም እብል። ናይ ብሓቂ ንዓይ ኣነ ስኒትና.com ቅድሚ ምስ ዮሃንስ ብኣካል ምፍላጠይ፣ ማለት ብኣካል ዘይኮንኩ ማለት ብቴሌፎን ብክስታይ ምፍላጠይ፣ እቲ ስኒትና.com ይርኢ ነይረ። ካብተን ናይ ብሓቂ ተስፋ ዘለዎ ኣብኡ ዶኩመንት ሰነዳት ዝሕዝ ስለ ዝነበረ ስለ ዝረኣኹ፣ ካብተን ገለ ዝነበራ ዝሓሸ ኮይኑ ዝረኣኹ ሪኦ ስለ ዝነበርኩ ማለት እዩ። ሕጂ ሓው ዮሃንስ ብቕንዕና ብድልየት ተበጉሰኻ ከይደኸመ ምስቲ ዘሎ ኩሉ ድኽማታት ምስ ኩሉ ዘሎ ዓቕምታት ተወፋይነት ይሰርሕ ምንባሩ ከዓ ርኤ ማለት እዩ። መቸም ንኩሉ ንዓይ ዝዓጠኒ ጎርደን፣ ከምቲ ሓው ዮሃንስ ሃይለ ዝበሎ፣ ጎርደን ድሕሪ ጎርደን ምዝራብ ንዮሃንስ በታ ዝፈልጦ ተጠንቂቐ ክዛረብ እየ። ምክንያቱ ዮሃንስ ናይ ብሓቂ ዮሃንስን ኢለንን ዕድለኛታት ኢኹም። ካብቲ በላዒ ሰብ ከማኻትኩም ዝመሰሉ ሰባት እንዳጥፍአ ዝኸይድ ዘሎ ጉጅለ ወፂእኹም ነዚ ክትገብሩ፣ ህዝባዊ ግንባር ንህዝባዊ ግንባር ዝገበረ ንስኻትኩምን ከማኻትኩምን እዮም። ዕድለኛታት ኮንኩም ግን ኣብዚ በፂሕኩም ኣለኹም። እሞ እዛ ስኒትና.com ትብል መስሪትኩማ ዘለኹም መቃለሲት ዘይኮነሲ ታሪኽን ንታሪኽን ስለ ዝኾነት ኣብ ደገ ሰነዳት ዘይረኽቦ ሃሰስ እንዳበልካ፣ እዚ ኩሉ ሰነዳት ዘሎ ሃሰስ እንዳበልካ ካብ ሰባት ድዩ ካብ ዝኾነ ድዩ ንዝገበርኩሞ እዚ ሕጂ እቲ ቅንዕና ኩሉ ክፉእ ኮይኑ ይኮነን፣ ግን ዕድለኛት ኮይንኩም ኣብዚ በፂሕኩም እሞ ቀፃላይ ናይ ስነዳን ምርምርን ናይቲ ህዝባዊ ግንባር ንስኻትኩም ከዓ ከም ኣካላት ከም ሰባት ናይዚ ኩሉ ኣብ ደገ ናይ ዘሎ ናይ ተቃላሳይ ሓይሊ ኩሉ ከዓ ምስክርነት ዝህበሉ ዘሎ ቀፃላይ ንክኸውን ተስፋ ንገብር። ሰበብ ናቱ እስማዒል ላይብረሪ ይርዎ፣ ካልእ ከዓ ናይ ስነዳን ምርምርን ከዓ ክትገብረሉ ትኽእል ነገር እዩ። ብትኽክል ከምኡ እዩ ከዓ እቲ ዓቕምን ብቕዓትን ዘለዎ ካብዚ ብዙሕ ሰብ ክወስድ ይኽእል እዩ። እቲ ዘሕዝን ሓው ዮሃንስ ቁሩብ በጃቕ ዘበሎ ሰማዕኩሉ። ብውሕዱስ ካብዚ ረኺቦም ወሲዶም ሲ ይዘርግሕዎ፣ ግን ካበይ ረኺብና ኢሎም ክዛረቡ ዘይምኽኣሎም ደስ ኣይብለካን ኢሉ። ኤርትራውያን ግን ከምኡ ኮይና ስለ ዘለና ጥራሕ ኢና። እሞ እዚ ተኺልኩሞ ዘለኹም ትካል 10 ዓመት ጥራሕ ዘይኮነስ ኣብ ኤርትራ ኮይኑ ኣብ ደገ ኮይኑ ኩሉ ንኤርትራዊ ቀፃላይን ዓቢ ትካልን ክኸውን ምንዮተይ እንዳገለፅኩ፣ ዶክተር ገብረ ይዛረብ ነይሩ፣ ንዮሃንስ እውን ንብሎ ነይረ ኣነ። ኩሉ ሳዕ ተሲኡ ጸንሓካ ዝበሎ ንዓይ እውን ከምኡ ጸኒሕኒ፣ ንዮሃንስ እውን ዝበልክዎ እዋናት ነይሩ። ምክንያቱ ኣብ ፓልቶክ ትረኽቦ፣ ኣብ ካልእ ድስካ ትረኽቦ፣ ንኩሉ ክቐድሕ፣ ንኩሉ ከዓ ክመልእ። ነዚ ኩሉ ክትገብር ቀሊል ነገር ኣይኮነን። ዝሰምዕ ቀሊል ይመስሎ፣ ዝፍትን ዝሰርሕ ኣብቲ ቦታ ዝኣተወ ሰብ ግን ቀሊል ከም ዘይኮነ ይፈልጥ። እታ ዶክተር ገብረ ዝበላ ንዓ ከስመረላ ደልየ ማለት እዩ። ኣነ ከዓ ብዓቕመይ ብንእሽተይ ነገር ዝፈልጦ ነገር ስለ ዘለኒ ጥራሕ እዩ። ምክንያቱ ናይ ፍርቂ ሰዓት ስራሕ ክንደይ ሰዓት ይወስደልካ? ናይ ሰባት ድምፂ እንታይ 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 ክገብር ማለት እዩ። እሞ ነዚ ኩሉ ኣፃርዩ ነዚ ኩሉ ገይሩ ክገብር ምኽኣሉ፣ ሓላፍነቱ እኳ እንተኾነ ንዕኡ ንክገብር ምዃኑ ክብሪ ግን ክወሃቦ ይግብኦ። ክብሪ ክወሃቦ ይግብኦ። ነቲ ዝበሎ ኤርትራዊ ሎሚ ኣብ ቆይቋን ኣብ ባእስን ነቲ ስራሓት ዝሰርሕ ከዓ ኣሽሓት ገንዘብ ወፍያታት ዝኣቶ ብዙሕ እዩ። ከም ዝበሎ 5,000 ብዙሕ ኣይኮነን፣ ዋላ ሓንቲ ኣይኮነን። ግን ከምቲ ዝኣተወ ብከምዚ ጌርካ ግን ክሰርሕ ከም ትኽእል፣ ክሰርሕ ከም ዝከኣል ግን ተሰሪሑ ወፂኡ። እሞ እንቋዕ ሓጎሰኩም ጥራሕ ክብል ይደሊ። ምናልባት ከየበላሽዎ ከም ዝበልክዎ ተጠንቂቐ ክዛረብ ጥራሕ ይደሊ። ዝያዳ ከስምረሉ ደሊ። እንቋዕ ኣብዚ ኣብቅዓኩም፣ ዕድለኛታት ኮንኩም ኣብዚ ምብጻሕኩም፣ ነዚ ምርኣይኩም፣ መስከርትን ነገርትን ናይቲ ትኸድዎ ዝነበርኩም ጉዕዞታት ውፅኢት ናይቲ ቃልሲ፣ እቲ ህዝባዊ ግንባር ዝበሃል ዝነበረ፣ እቲ ዘሕዝን ደቆም ሸፋቱ ክብሉ፣ በዓል ዮሃንስ ሸፋቱ እዮም ነይሮም። ምስ በዓል ዮሃንስ ዝነበሩ፣ ዮሃንስ ኣጋር ሓኪም ኮይኑ ዝሕክሞም ዝነበረ፣ ከምቲ ዝበሎ ጎርደን፣ ዝተሰውኡስ ንኢሳያስ ተሰዊኦም ክብሉ ደቆም ክትሰምዕ ከብድኻ ትሓምም፣ ትቕረጽ፣ ትሓምም። ነዚ ሰሚዕና ግን ምኩራት ተቃለስቲ፣ ምኩራት ተቃለስቲ ሕጂ ገሌኻ ተጋዳላይ ዝበላ ዘረባታት ኣሎ። ኤርትራውያን ክንእረመሉ ዝግባኣና ብተሪር ኣጸቢቕ ዝብሎ ሓፋሽ ውድባትን ተጋዳላይን ዘይተጋዳላይ ጀብሃ ኩሉ ሻዕብያ ኩሉ ሳዕ ዝብሎ ማለት እዩ። 40 ዓመት፣ 50 ዓመት ካብ ሜዳ ወፂኡ ነብሱ ኣብ ገድሊ ስለ ዝነበረ ከምዚ ኣዴና ዝበላ ኣቦታትና ዝበሉ ኣብ ደገ ዝነበሩ ዝበሉ ማለት እዩ ዋጋ ዝኸፈሉ ኣብ ዓዲ ገባር እዮም ዝበሃሉ። ነዚ ኩሉ ኣናእሽ ዝርኢ ንሱ ዝኾነ ነቲ ተቃላሳይ ከምዚ ክብሉ ክትሰምዕ ከለካ ትጉህ እሞ ነዚ ክንገብር ግን ዮሃንስ መራኸቢ መድረኽ ባይታ ሰነድ ኩሉ ሂቡና ዓቕምን ብቕዓትን ዘለኩም መማህራን ኣብ ሲኒትና.com ዘለኹም ልዕሊ 200 ዝኾኑ ባይቶ ሃገር ማለት እዩ። ነዚ ኣማዕብልዎ ክንሰርሕ ክንቃለስ ዕዉት ነገር ክንገብር ከዓ ተበገሱ። ክትመርሑ ከዓ ትኽእሉ ሰባት ኣለኹም። ኣነ ክመርሕ ኣይኽእልን፣ ክሰርሕ ግን ይኽእል ከም ሰብ ኩሉ ዓዓሙ ይገብር። ንእግሪ መገደይ ክብሎ ዝደሊ ስኒትና.com ልዕሊ 200 ኣባላት ኣለውዎ። ክንደይ ሰባት ኢና ንዛረብ፣ ክንደይ ሰባት ኢና ሓሳብ ንህብ፣ ሰባት ይፈልጥ። ሕማምን ወልፍን ስለ ዘለና ኮይኑ ይኮነን፣ መቃለሲ ባይታ ስለ ዝተረኽበ ሳላ ሓው ዮሃንስ ዝመስረቶ ማለት እዩ። ዓበይትን ብምኩራትን ብቑዓትን መማህራንን ተቃሊስኩም ከተቃልሱ ትኽእሉ፣ ጸገማት ናይ ካልእ ሃገራት ክትፈትሑ ትኽእሉ እንዳሃለኹም ጸገማት ናይ ሃገርኩም ክትፈትሑ ከዓ ስርሑ ክብል ይደሊ። የቐንየለይ። እንቋዕ ናብዚ ኣብፀሓኩም እብል እሞ እዚ ጥራሕ ክብል ደሊ። የቐንየለይ። ምናልባት ኣባላሸ ከይከውን ከዓ እንዳፈራሕኩ እየ ናይ ጎርደን ምስ ሰማዕኩ ብጣዕሚ እዩ ናይ ብሓቂ ብልበይ ኖ ብካልእ ዘይኮንኩ ናይ ብሓቂ። ምክንያቱ እንታይ መስለኩም በዓል ዮሃንስ ኣብ ኤርትራ ተዝነብሩ ስነዳን ምርምርን ናይ ህዝባዊ ግንባር ዝበሃል እኮ እሱ እዚኣቶም እዮም። እዚ ኢና ከሲርና ዘለና። ላይብረሪን ስነዳን ምርምር ዝበሃል እኮ እዚኣቶም እዮም። ብተበግሶ ናታቶም ሻምናይ 10ይ ክፍሊ ተማሂሩስ ባዕሉ ነቂሑ ባዕሉ ተቃሊሱ መማህራን ንዮሃንስ ዝመሃሩን ንመሃርን ኣነ ንዶክተር ንርኣዮ ኣይፈልጦን እየ። ታሪኹ ግን እፈልጥ። መወዳእታ ህይወቱ ዝሓለፎ ግን ከምቶም ካልኦት ኣብ ሜዳ ተሰዊኡ ተዝኸውን ነይሩ ከማን ጽቡቕ ነይሩ። በዓል ንሳቶም ኣብ ደገ ክጠፍኡ ይግባእ ድዩ? ኤርትራውያን ሕልና ንግበር። የቐንየለይ። ደሓን ሕደሩ። ኦኬ፣ ታንክ ዩ ተስፋይ፣ ርእይቶኻ፣ ምዕዶኻ፣ የቐንየልና። ሳሙኤል። ኦኬ፣ ቴንክ ዩ መብራት፣ ቴንክ ዩ ኩላትኩም ተረኺብኩም ዘለኹም ኣብዚ ሎሚ ምሸት። ምናልባት ብሰንኪ ናይ ኢንተርነት ኣብ ገሊኡ እቲ ውፅእ እናበልኩ ሰምዖ ነይረ፣ ግን ዝበዝሕ ሰሚዐ ይኸውን ኢለ ግምት። ኩሉ እቲ ክሳብ ሕጂ ዝሰማዕክዎ፣ እቲ ብዛዕባ ጆን ክብሎ ዝደለኹ፣ ብዛዕባ ጆን ኤለን ደቁ ስድርኡ ብሓፈሽኡ ማለት እዩ፣ እቲ ኣበርክትኡ ስለ ዝተባህለ ንዕኡ ኣይደግምን እየ። ብፅሑፍ የቐሪበ ነይረ ብዛዕባ ናይ ጆን ምስክርነተይ፣ እሱ ከም ዘለዎ ክህሉ እዩ። ምስ ጆን ብቐረባ ኢና ንፋለጥ። ስለዚ ምናልባት ካብቶም ብስርሑ ብተመክርኡ ትፈልጥዎ፣ ካብኡ ንላዕሊ ዳርጋ ወርሓዊ ምስ ስድራ ቤት ብቐጻሊ ኢና ንራኸብ። ስለዚ ናይ ጆን ዝርዝር ነገር እፈልጥ እየ ክብል ደፍር እየ። ናይ ጆንን ስድራ ቤቱን ደቁን ማለት እዩ። ብዙሕ ግዜ ናይ ጆን ዓቕሊ ኣነ ኣይፈትዎን እየ። ኤክስትሪም ዓቃል ኮይኑ ቱ ማች ስለ ዝኾነ ጽልኣኒ እዩ። ማለት ከምኡ ክብል ንብዙሓት ባህ ዘይክብለኩም ይኽእል እዩ። ዓቕልሲ ወላ ዝግዛእ ተዝኸውን ተረኺብካዮ እውን ስለ ዘድሊ፣ ግን ይበዝሕ። ስለ ዝበዝሕ ሕጂ ምስ ጆን ኣብ ዝኾነ እታ እንራኸበላ ኣጋጣሚ ማለት እዩ፣ ኣብ ወርሒ ሓንሳብ ወይ ኣብ ገዛና ወይ ኣብ ገዝኦም ወይ ኣብ ካልእቶም ብቐረባ ንራኸብ ብጾት፣ ኮምፒውተሩ ካብ ጎኑ ይፈልያኒ። ኣብቲ ናይ ዕላልን ምዝንጋዕን እዋን ምሳኻ የለን። ስራሕ ከሳልጥ ነዛ ስኒትና ራን ክገብር ኩሉ ግዜ ይሃልኽ ይደክም እናተቆንዘወ ገለ ሪኦሞ ሓንቲ ዝሰማዕክዋ ዛንታ ተዘኻኽረኒ። ክልተ ቀረባ ኣዕሩኽ ኣሕዋትሲ በዚ ባሕሪ፣ ደቡባዊ ባሕሪ፣ ኣብ ማሕረስ ወፍሩ ነይሮም። እቲ ሓደ ሻሃይ እዩ፣ እቲ ሓደ ከዓ ጸንዓደግ እንደርታ ይመስለኒ። እንታይ ይበሃሉ? እቲ ሓደ ሓርኮት ኮት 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 ክብል ይሪኦ እቲ ሻሃይ ነቲ ጸንዓደግ እንደርታይ። ኣየዕርፍን እዩ፣ ሃብቲ ኣለዎ፣ ጥሪት ኣለዎ፣ ግን ከዕርፍ ሪኦ ኣይፈልጥን እዩ። እምቧ፣ ዘይተዕርፍ እንታይ ክኾነካ እዩ ዝኩሉ ሃብቲ? መኣስ ኢኻ ተዕርፍ እብሎ እሞ፣ ኣይ ምስ ሞትኩ ከዕርፍ እየ ኢልዎ። እቲ ከዓ ስለ ዝደንገፀሉ እሞ እንተትመውት ሻይ ኢልዎ። ማለት ቀልጢፋ እታ ትሞት ዝወስደካስ መዕረፍካ ንምባል እዩ። ሕጂ ሞቱ ተመኒ ይኮነን፣ ግን እንታይ ደኣ፣ ዋ፣ እንድሕር ኣብ ሞት ኮይና ተዓረፍቲ ሲ፣ እሞ እሳ እውን ቀልጢፋ ተትወስደካ ክትዓርፍ መታን ካብ ዝብል ሓልዮት እዩ። ኣብ ገለ ኣጋጣሚታት ይሓርቕ እየ ምስ ጆን ክንራኸብ ክንርኢ ከለና፣ ማለት ቢዚ ኸውን ኣብታ ኮምፒውተር እሞ እናተቐንዘወ መንጢልካ ጓሓፋ መፀን እታ ኮምፒውተር። እንታይ ኢኻ ትገብር ዘለኻ ገለ። ግን ደሓን ወዚኣ እንድያ እናበለ ሕጂ ኣብኡ እየ ዘይፈትዎ ተዓቕሉ ማለት እዩ። ምክንያቱ ጆን ንሱ ጥራሕ ኣይኮነን ከም ውልቂ ሓላፍነት ኣለዎ፣ ናይ ደቁ፣ ናይ ስድራ ቤቱ፣ ናይ ብምልኡ። በዛ ሞያ እዚኣ፣ በዛ ስራሕ እዚኣ፣ በዛ ኣገልግሎት እዚኣ ግን ንኩሉ እቲ ስድራ ቤት እዩ ዝትንክፎ ማለት እዩ። ሕጂ እቲ ኩሉ ምስክርነት ተዋሂቡ ናይ ጆን ድርብ ሺፍት ትሰርሕ፣ ከምቲ ዶክተር ገብረ ዝበሎ ክልተ ጥራሕ ዘይኮነ ሰለስተ ሺፍት ንሓንሳብ ማለት እዩ ዘይከውን። ኣነ ብተመኩሮ ኣብቲ ናይ ጆርናሊዝም ስራሕ፣ ኣብቲ ሚድያ፣ ኣብቲ ኤዲቲንግ፣ ኣብቲ ኢንተርቪዊንግ ገለ መለ ስለ ዘለኹ ፈልጦ እየ። ከምቲ ተስፋይ ኣቐድም ኣቢሉ ክብሎ ዝጸንሐ ቁሩብተይ ኣብ ከምዚ ዓይነት ኣክቲቪቲ ዝነጥፍ ሰብሲ እቲ ጻዕሪ ማዕረ ክንደይ ኣድካሚ ምዃኑ ትፈልጦ ኢኻ። ስለዚ ኣብዛ ናይ ሎሚ እማመ ዘቕረብክዋ ኣነ እንታይ እያ ነይራ? ጆን ዘይክፈትዋ ክእል ይርዳእኒ እዩ፣ ግን ሓደ መዓልቲ ጆን ክጉርበስ እዩ። ደፊኒትሊ እዚ ዘይተርፍ እዩ። ምክንያቱ ንነብስኻ ልዕሊ ዓቐን ትጽዕኖ እንድሕር ኮንካ ቃንዛ ኣሎ፣ መውጋእቲ፣ መቑረፅቲ እግሪ፣ ካልእ ኩሉ ተደማሚሩ ሓደ መዓልቲ ሲ ሰብ እዩ፣ ሓፂን ኣይኮነን። ስለዚ እንተዝከኣል ጆን ቲም እዩ ክምስርት ዘለዎ። እዞም ስኒትና ኮንኩም ምስኡ ትተሓጋገዙ ዘለኹም በዓል ጎይትኦም፣ መብራት፣ ዳዊት፣ ኩላትኩም ነቲ ስኒትና ራን ትገብርዎ ኣብቲ ናይ መነቐቓሕ ስራሕን ኣበርክቶን እጃምኩም ከም ትገብሩ እፈልጥ እየ። ኣነ ጠቢቐ እውን ይከታተሎ ክብል ኣይክእልን እየ፣ ግን ኣለኹ ኩሉ ግዜ ይርእየኩም እየ። ኣብታ ነቲ ዶኩሜንቴሽን ትምልከት ነታ ዌብሳይት ራን ምግባር ኣብ ገለ ግን ስለ ዘየዕርፍ ንጆን እንታይ ምበልኩ ኣነ ናይ ሎሚ እማመ መታን ካልኦት ንኣሽቱ ክኹስኩስ፣ ክምህር ንሱ እንተተጸልኦስ እገለ ኣሎ ንዓ እዚኣ ግበራ ክብሎ ንመምሃሪ ክኾኖ ወይ ሰባት ቆፂሩ ድዩ ኣተባብዒ ድዩ ገለ ክሕግዝሲ፣ እቲ ዝሓለፈ 5,000 ጥራይ ተረኪቡ ዝሓለፈ 10 ዓመት ዝብል ኣሃዝ ኣይሰማዕክዎን ነይረ። ሕጂ ክትደግሞ ከለኹም እየ ሰሚዐ ዘለኹም። ብርእይቶይ ግን እቲ ኣማመ እዚኣ ምናልባት እዞም ኣብዚ ዘለና ውሕዳት ክንከውን ንኽእል ኢና፣ ግን እናዓበኻ እንድሕር ኬድካ ኣብ ዓመት 10 ቅርሺ ንወርሒ ሲ 120 ፓውንድ ነዞም ኣብ ዓዲ እንግሊዝ ዘለና ዝሃስየና ኣይመስለንን። እፈልጥ እየ፣ ይርዳእኒ እዩ። ብዙሓት እዞም ኣብ ዘለና ኤርትራውያን ስርዓት እዚ ስለ ዘድከየና፣ ስለ ዘደኽደኸና፣ ነቲ ኤርትራዊ ሕብረተሰብ ስለ ዝለመሶ ኩላትና ጾር ኣለና። በትን በትን ንተሓጋገዞ፣ ንሕግዞ ገለ፣ ናይ ኩላትና ጁባ ነዃል ምዃኑ ኣምን እየ። ግን ነዚ ከም ዝኣምሰለ ተወፋይነት ከዓ ንእሽተይ መተባዕ ክትከውንሲ ኮሚቴ ኣቑምኩም፣ ከምዚ ዳይሬክት ዴቢት ኣካውንት ገለ ክንከፍት፣ ኣነ እተን 120 ሎማዓንቲ ናይ ዓመት ክውፌን ኣቐዲመ ሬዲ እየ። ካልኦት ከኣኒ እንድሕር ደኣ ዓቕሚ ኣለና ኮይኑሲ ዝወሓደት ኮይና ትስምዓኒ እዚኣ እሞ ከምኣ ጌርና ተሓገዝናዮ ንጆን። ድሕሪኡ ንመሳርሒታት ይኹን ካልኦት ንስልጠና ዘድልዮ ድዩ ዋላ ሰበት ንምቁፃር ምሓገዞ ይብል። እዚኣ ንኽብል እየ ተፀብየ። እቲ ካልእ ግን ኩሉ ኢልኩሞ ኢኹም። ስለዚ እሱ እቲ ምስክርነት ስለ ሰማዕኹምኒ ግን የመስግን። የቐንየለይ። Thank you. Thank you, Samuel. I think it's a good suggestion. ክንሓስበሉ ኢና ከዓ፣ ክንዘራረበሉ ኢና። Thank you. ሕጂ መን እየ ዝርኢ ዘለኹ? ዓንደ ብርሃን። ድሕሪ ዓንደ ብርሃን ካልእ ዝዛረብ ሰብ ተዘየለ ኣብ እንዳ ገምገምና ክንከይድ ኢና ማለት እዩ። Go ahead፣ ዓንደ ብርሃን። ኦኬ። ተሰምዑኒ ክትህሉ ተስፋ ገብር፣ ይስማዕ እንተ ደኣ ሃልየ። እወ፣ ኣነስ እንታይ እየ ክብል ደልየ፣ ፍልይ ዝበለ ርእይቶ የብለይን፣ ግን ዮሃንስ ብዝገብሮ ፃዕሪ፣ ድኻም፣ ኩልኹም ተዛሪብኩሞ ኢኹም። ካብ ዓቕሊ ጀሚሩ፣ ካብ ተወፋይነት ጀሚሩ፣ ካብ ዶኩሜንቴሽን፣ ብፍላይ ኣብዚ ናይ ሩም ናይ ስኒትና ከዓ ብዙሕ ግዜ ኢንፎርሜሽን ሼር ይገብር እዩ፣ ኣይበቅቕን እዩ። ብዙሕ PDFኣት ይሰድድ እዩ። ኣደኖ ክንደይ ኢና ንጥቀመሉ ኣይፈልጥን። ግን ዮሃንስ ይኹን ካልኦት ምስኡ ዝሰርሑ ሳቲስፋክሽን፣ ዕግበት ክህልወኩም ዝኽእል ሲ እቶም ኣብኡ ዘለና ተሳተፍቲ ስጋብ ክንደይ ኢና ተጠቒምናሉ ዝብል ሕቶ እየ ዘለኒ። ሕጂ ነቲ ህዝቢ እየ ኣነ ዝሓትት፣ ንዮሃንስ ኣይኮነን። ኩሉ ሰብ ብዛዕባ ዮሃንስ ድኻምን ላዕልን ታሕትን ዝገብሮ ዘሎ ኣስተዋፅኦን ትዛረቡ ኣለኹም። እሱ ቅኑዕ እዩ፣ ፅቡቕ እዩ። ግን ዮሃንስ ይኹን ካልኦት ዓላምኦም ክሃርም እንተኮይኑ ንሕና ክንቅየር ከለና እዩ። ዘይኮነ ዋላ ሓንቲ ናቱ ድኻም ሲ ድኻም ኮይኑ ክተርፍ እዩ ማለት እዩ። ስለዚ ኣነ ነዚ ኣብዚ ዘሎ ተሳታፋይ ይኹን ዋላ ኣብቲ ሩም ዘሎ እየ ዝሓትት፣ ስጋብ ክንደይ ብዮሃንስ ዝገብሮ ኣብ ዝተፈላለየ ዓውድታት ሼር ዝገብሮ ኢንፎርሜሽንስ፣ ዶኩሜንቴሽንስ ስጋብ ክንደይ ኢና ተጠቒምናሉ፣ ንጥቀመሉ ዶ ኣለና? ነዚ ገዛ እየ ዝሓትት ኣነ። ሕጂ ዮሃንስ ክምልሰለይ ኣይኮንኩን ደሊ፣ ምክንያቱም ዮሃንስ ናቱ ዓብዪ ስራሕ ሰሪሑ ይቕርብ ኣሎ፣ እቲ ባይታ ፈጢርዎ ኣሎ። ንሕና ነቲ ባይታ ተጠቒምናሉ ዶ? ስለዚ እንተ ደኣ ዘይተጠቒምናሉ ድኻም እዩ ክኸውን ማለት እዩ። እዚ ንዮሃንስ ብድኻሙን ብዝገብሮ ዘሎ ላዕልን ታሕትን ሓደ እቲ ዓላማ ንዓና ናይ ኣተሓሳስባ ምቕያር ስለ ዝኾነ ስጋብ ክንደይ ሓጊዝናዮ ኣለና ንዮሃንስ ዝብል ሕቶ ይመፅእ። ኣነ እውን ንነብሰይ ከምኡ ኢለ ስለ ዝሓትት ማለት እዩ። ስለዚ ስጋብ ክንደይ ኢና በዚ ደረጃ እዚ ሓሲብና ናይ ዮሃንስ ድኻምን ላዕልን ታሕትን ምስቲ ዘለዎ ፀገማት ኣተኣሳሲርናስ ስጋብ ክንደይ ኢና ተቐይርና? ብዝሰዶ ኢንፎርሜሽንስ፣ ብዝሰዶ ዶኩሜንቴሽንስ ተጠቒምና ንነብስና ዝቐየርናሉ ክንደይ ኢና ኢልና ነፍሲ ወከፍና ክንሓትት እንተንኽእል እሞ ብእኡ ከዓ ከነንፀባረቕ እንተዝከኣል ነይሩ ዮሃንስ ምተሓጎሰ ነይሩ እየ ዝብል ኣነ። ስለዚ ድኻሙ ላዕልን ታሕትን ምባሉ ክሕጎስ ተደኣ ኮይኑ ንሕና ክንቅየር ከለና እዩ። እቲ ዓላማ እውን ንሱ እዩ። ስለዚ ስጋብ ክንደይ ኢና ኣብዚ ገዛ ዘለና? ምክንያቱም ኣብኡ ንርኢ ኢና ናይ ፌስቡክ፣ ናይ ዩቲዩብ፣ ናይ ኢንተርቪው ፖስት ክግበር ዝረአ እምበር ኢሹታት ኣምፂእካ ዲስከስ ክትገብር ገለ ብዙሕ ኣይረኣይን እዩ። ኣብ ኩለን እተን ዙማት እንተደኣ ርኢና ከምኡ፣ ኣብቲ ናይ ዋትሳፕ ግሩፕ እንተደኣ ርኢና ከምኡ ባህሊ እዩ ዘሎ። ስለዚ ናብ ክብ ዝበለ ደረጃ ንክንበፅሕ ሲ ስጋብ ክንደይ ኢና ተጠቒምናሉ ዝብል ሕቶ ንዓይ እውን ሓዊሱ ኣሎ እሞ ብከምዚስ ብኸመይ ኢና ነብስና ከነመሓይሽ ንኽእል ዝብል ርእይቶ እዩ ዘለኒ። እዚኣ ግን ነቲ ገዛ እየ ዝሓትት ዘለኹ። ሰንጋል ቁሩብ መሊስዋ ተንኪፍዋ ነይሩ። ዋላ እኳ ሕጂ እንተዘይተጠቐምናሉ ሲ ንካልእ ግዜስ ካልኦት ክጥቀምሉ ይኽእሉ እዮም ይብል። ሓቁ እዩ። ግን ንሕና ኸ ስለምንታይ ዘይንጥቀም እዩ? ተጠቒምናስ ከነርኢ ክንክእል ኣለና እየ ክብል ደልየ። በዚ ኣጋጣሚ ኣብ ሓሳባት ብዙሕ ግዜ ዝሰምዖ ዝተፈላለየ ኣብ ዝኾነ ግሩፕ ኣለና ክንዘራረብ ከለና ሞር ኣብ ሓሳባት ኣብ ምምንጫውን ኣብ ምትንታንን ከዓ ዳዊት ገብረ መስቀል ከድንቐካ ፈቱ። ስለዚ እዚኣ ክብል ደልየ። የቐንየለይ። ኦኬ፣ ታንክ ዩ ዓንደ ብርሃን። እቲ ሕቶ ንኩላህና እንዲ ነንነብስና፣ ስለዚ በባዕላህና ክንምልሾ ኣለና ማለት እዩ። ግን ንዓይ ሓንቲ ነገር ዝረኣየኒ እንታይ ኣሎ፣ ዋላ እኳ ርኡይ ዝኾነ ዓቢ ነገር ብሰንክቲ ዌብሳይት ዋላ እቲ ዝካየድ ዘሎ ብስኒትና ሲ ዝተረኣየ የለን፣ ዝረኣየና የለን እኳ ዋላ ክንብል እንተኮይንና፣ ግን I'm sure, 100% sure, individually ኩላህና ብገለ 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 ዘይተተንከፍና ወይ ዘይተጠቐምና የለናን ኢለ ኣይሓስብን እየ። ንገዛእ ርእሱ ኣነ እንድሕር ንነብሰይ ክመዝና ኮይነ ኣብዚ ምምፀአይ ምስ ክንደይ ሰባት ተላልየ ኣለኹ፣ ክንደይ ትምህርቲ ይመሃር ኣለኹ። ሕጂ ዋላ ዓው ኢልካ ዘይትብሎ ነገር ኣይኹን እምበር ኩሉ ሳዕ ገለ ኢምፓክት ሲ ይገድፈልካ እዩ እቲ ትሰምዖን እቲ ተንብቦን። ምናልባት ተኣሽሙ ይኮንናን ከም ባህሊ ወፂና እዚዩ እዚዩ ተማሂረ ዝኾይነ ዝገለ ንብሎ ነገር የብልናን። ግን ኣነ ፐርሰናል ክዛረብ ኮይነ፣ ሰብጀክቲቭ እዩ ኦፍ ኮርስ፣ ፐርሰናል ክዛረብ እንተ ኮይነ ግን ብዙሕ ነገር እታ መፂኻ ኣብዚኣ ተፀዋዊርካ ከማን ክትዛረብ ሓሳብካ ክትለዋወጥ ምኽኣል ንገዛእ ርእሳ ንሳ ዓባይ ትምህርቲ እያ። ስለዚ ካብዚ ሲ I'm sure እቲ ካሊእ ዌብሳይታት ኣብ ፌስቡክ ኣሎ ገለ ዝኸይድ ብዙሕ ነገራት እውን ስለ ዘሎ ደይንፈልጦ ፊድባክ ዘይብልና፣ ግን ኣነ ዘይመሃር ሰብ ኣትሊስት ገለ ነገር ደይመሃር ሰብ የለን ካብዚ ደሲ ኣይግምትን እየ። ኤኒወይ ክንቅፅል። ቶማስ ኢድካ ሓፍ ኣቢልካ ነርካ? እወ እወ ኣቢለ ነይረ። ከመይ ውዒልኩም? የቐንየለይ መብራት። ነዛ ዝበልክያ ክደግም ኢለ ኣነ ከም ናይ ኮምፒውተረይ ታሽሙ እያ እዛ ስኒትና፣ ስለምንታይ ኣብቲ ዝሰርሓሉ ስራሕ ኩሉ ሻዕ ስለ ትጥቀመልና ኣለኹ ክብል እየ። ዮሃንስ የቐንየልና። ብዓብዩ ግን ዮሃንስ ንዓይ ከም ውልቂ ምስዞም ዓበይትን ክቡራትን ኣሕዋት ስለ ዘላለኻኒ ብጣዕሚ የመስግን። ሰላዛ ዝገበርካያ እያ ከዓ። ካልኣይ ግን እንታይ ምበልኩ፣ ናይ ዮሃንስ ኩሉ ኣብ ቦትኡ ኮይኑ እዛ ሎሚ ዝገበርኩማ ነዞም ብድሕረኹም ንስዕብ ዘለና እንድሕር ንስዕብ ኣለና ኮይንና ኣብዚ ቃልሲ እዚ ነንሕድካ ክረዲት ምሃብ ተዝልመድ ብጣዕሚ ደስ ይብለካ፣ ተስፋ ይህበካ። ክትቀፅል ኣለዋ። ኣብ ዮሃንስ ጥራይ ዘይኮነት ኣብ ካልኦት እውን መደብ እንዳውፃና ክንመጓጎስ። ስለምንታይ ኣብቲ ውረድ ደይብ ናይቲ ቃልሲ ብዙሕ ነገር ስለ ዝጎድል ነቲ ንገብሮ እውን ከየስተባሃልናሉ ከየስተማቐርናዮ ስለ ዝሓልፍ ክትቅፅል ብዮሃንስ ምናልባት እውን ከም ሓሳብ እንታይ መፅያትኒ ናይ ዮሃንስ ተጠቂምና ቀፃልነት ናይ ከምዚ ኤረሳት ዝገበርዎ ናይ ምክያስ ንሕና እውን ብዮሃንስ ፍቓድ ጌርና ነቲ ዝሓለፈን ነቲ ዘሎን ከይተሓለሉ ዝሰርሑ ዘለዉ ነመጉሰሉ መድረኽ ተዝፍጠር ብጣዕሚ ፅቡቅ እዩ። ስለምንታይ ንዳሕራይ ወለዶ ተስፋ እዩ ዘስንቆ። ብኡ ኣቢሉ እውን ከምቲ ኩሉ ሻዕ ዝብሎ ናብቲ ንቡርና ክመልሰና ኢለ ስለ ዝሓስብ እየ። የቐንየለይ መብራት። Thank you። እዚኣ ክብል ኢለ እየ። Thank you, thank you. You're welcome. Thank you. Okay. ስለዚ ኢድ ሓፍ ዝበለ የለን ሕጂ። መብራት ኣነ ኣለኹ። መብራት ሓንሳብ ሓፂር ክዛረብ። መን ኢኻ? ተስፋ ይበሃል። ኦ ተስፋይ። ኦ ኦኬ። ጸላም ኣነ ጸሊም ኣይረኣየና ማለት እዩ ብመብራት ዳር መብራት ወሊና። እወ ደሓን ብራውን እንዲና፣ እንቋዕ ብራውን ገበርካ። እሱ ደሓን፣ ኖ ኖ ደሓን ኣብ መንጎ መንጎ ኣብ መስዓ ዝኾነ ኮይኑ እንታይ እዩ? እወ ደሓን። እቲ መምለሲየይ እንታይ እዩ? ሓደ እታ ናይ ሳሙኤል ዝበላ ከም ወርሓዊ ክፍሊት 10 ኤሮ ወይ ከዓ 10 ፓውንድ ዝበሃል እንተገበርና ፅቡቅ እዩ ዝበሎ፣ እዚ ፅቡቅ ቅኑዕ ብሎ ዝቕበሎ ማለት እዩ። ካልእ ተማሂርና ዶ ኣይተማሃርናን ዝብል ሓው ዓንደ ብርሃን ተማሂሩ ዶ ኣይተማሃረን ተጠቒሙ ዶ ኣይተጠቕመን ክገልፅ ነይሩ ባዕሉ እሱ ንርእሱ። ሰባት ንኻልእ ምባል ዘይኮነ ኣነ ከም ተስፋይ ኣብዚ ስኒትና.com ካብ ዝመፅእ ብዙሕ ተጠቐምኩሉ ነገር ኣሎ። እንታይ እዩ ሓሳበይ ይጥቀም ኣይጥቀም ክዛረብ ክኢለ፣ ምስ ብዙሓት ሰባት ገዳይም ተቓለሲ ዓበይትን ዓቕምን ዘለዎም ክፅውዖምን ክነቕፎምን ከማን ክኢለ። እዚ ሓደ ንዓይ ዓብዪ ባይቶ፣ ኤርትራዊ ባይቶ ከዓ እብሎ ንዕኡ ደጋጊመ ዝብሎ ማለት እዩ። እዚ ነዚ ብግልፂ ክዛረበሉ ደሊ ኣነ። ስለዚ ስኒትና.com ተጠቒምናሉ። ኣነ ከም ተስፋይ ዘይጥቀም ተኮይኑ ይኺድ፣ ተዘይኮነ ግን ኣፅቂጥካ ምዝራብ ብዙሕ ፅቡቅ ኣይኮነን ብርግፅ። ስለዚ እዚ እየ ክብል እቲ ክብሎ ዝደለኹ፣ ምክንያቱ ኣብዚ ተጠቒምና እምበር ተጎዳል ከምቲ ዝበሎ ምንቀፍ ኣሎ። ኣነ እውን ንርእሰይ ዝነቕፎ እውን ኣሎ እኮ ብዙሕ። ምክንያቱ ነዚ ኣፅናቲ ጉጅለ ኢሳያስ ኣፈወርቂ ዝመርሖ ኣካል ከም ሃገራዊ መንግስቲ፣ ከም ሓደ ሃገራዊ ሓይሊ፣ ከም ብዛዕባ ሃገር ዘረብ ፅቡቅ ክገብር ትፅበዮ ገይሮም ዝዛረቡ፣ ቅዋም ከተግብረሎም ዝዛረቡ ሰባት፣ ባእታታት ከም ሰባት ኣብዚ ዓውድካ ክዛረብ ከሎ ርእስኻ እዩ። መካትዕን መዛረብን ቆያቑ ዘይኮነ መካትዕን ማለት እዩ። ብዕድላት እዚ ንዝወሃቦም ዘሎ ባእታታት ነዚ ነቲ ምሳይ ከዓ ዝሳምዑ፣ ምሳይ ከዓ ዝራድኡ ባእታት ከዓ ኣለዉ። ስለዚ ተጠቒምና ዶ ኣይተጠቐምናን ዝብል ሕቶ፣ ተጠቒምና። ዘይትጥቀመሉ ኮፍ ኣይትብሎን ኢኻ። ዘየርብሓካ ነገር ከዓ ኮፍ ኣይትብሎ። ኣብ ዘየርብሓካ ኮፍ ትብል ተሊኻ ኮንካ ነብሱ ይሕተት ወይ ከዓ ነብሱ ኣይፈልጣን ጥራሕ እዩ ክብል ዝደሊ። ኦኬ፣ ሕራይ ደሓን። ሕጂ ከይደኣቱ ቆያ፣ ሶሪ፣ ደሓን እዚኣ ክብሉ ደሓን ኣነ በታ ባዕለይ ትብላ ዘለኹ ቅንዕና ሒዝና ንኺድ እየ ክብል ደልየ። መበል 10 ዓመት፣ ኣብዚ 10 ዓመት ከሲብና ዶ ከሲርና ንዝብል፣ ክሳራና እንታይ ነይሩ፣ መክሰብና እንታይ ነይሩ ክንብል ብግልፂ ደርቢኻ ምኻድ ጥራሕ ዘይኮነ እየ ክብል ደልየ ኣነ። ኣብዚ ስኒትና.com ብዙሕ ነገር ዘይትቕበሎ ነገራት ኣለዎ፣ ዝቕበሎ ከዓ ነገር ኣለዎ። ስለምንታይ ግን እንተኮይኑ እዚ ባይታ እዚ ስለ ዝተኸፍተልና እዩ እሞ ዝተጠቐምናሉ ነገር ብዙሕ ኣሎ፣ ዘይተጠቐምናሉ ከዓ ጉዳይ ኣሎ። እንታይ ዘይተጠቐምናሉ ክብል ተኮይነ ግን ኣነ ገምጋም ዘረባ ተዛሪብካ ምኻድ፣ ናይ ሰባት ሰሚዕካ ምኻድ ምዕፃው እንተዘይኮይኑ፣ ገምጋም ጌርና ኣብዚ ብሓንሳብ ዘለና እሞ እንታይ ንግበር ክንብል ግን ኣይከኣልናን። ነዚኣ ግን ክትግበር ከዓ ክትክእል ኣለዋ። እዚኣ ንዮሃንስ ትምልከት፣ ነቶም ኣለይቲ ትምልከት ጥራሕ ኣይኮነትን። ንሕና ከም ተጋባእትን ከም ተሳተፍትን ናይዚ ኣካል ናይዚ ስኒትና ኔትወርክ ኢና ዝብል ርእይቶ ስለ ዘለኒ የቐንየለይ። ኦኬ፣ ኦኬ። ሓንቲ ንእሽተይ መብራት ንእሽተይ ዘረባ ክዛረብ እየ። ሕራይ፣ እንዳ ዓፀና ምእንቲ ክንከይድ፣ 10 ኦክሎክ ክዓፅወ እየ ማለት እዩ። ምክንያቱ 20ን ገለን ደቃይቕ ኣለና ማለት እዩ። ኦኬ፣ go ahead። ክሳብ ኣየለን ክሳብ ዳዊት በሊ። ዳዊት፣ go ahead። ፅቡቕ። ሎመዓልቲ ንሓውና ዮሃንስ ዝሃበና ህያብ ንዝሓለፈ 10 ዓመት ምስጋናና ነቕርበሉ መዓልቲ እዩ። ስኒትና ኔትወርክ ብዌብሳይት ድዩ፣ ብቻት ሩም ድዩ፣ ብሰሚናር ድዩ፣ ምስ ካልኦት ብምርኻብ ዝገብሮ ኤፈርት እንታይ ኢምፓክት ኣለዎ ዝብል ሕቶ ከነልዕል ኣገዳሲ እዩ። ሕጂ እቲ ሓውና ዓንደ ብርሃን ዘለዓሎ ሕቶ ብርእይቶይ ኣብ ቦትኡ እዩ፣ ሌጂቲሜት እዩ። ኣይኮነ ነቲ ስራሕ ኣይኮነን ዝነቅፍ ዘሎ፣ እንታይ ደኣ ሰባት ክሳብ ክንደይ ይመሃሩሉ ኣለዉ እቲ ንገብሮ ዘለና ስራሓት። ኣይኮነን ሕጂ ቀሊል ኣይኮነን። ናይ ሰባት ንመዋእሎም ተሓንጊጦሞ ዝኸዱ ርእይቶታት ንምቕያር it's very difficult። ግን እቲ ፈተነ ቀፃሊ እዩ። ኣብዚ ከዓ ናይ ኩላትና ስራሕ እዩ። ሕጂ ኣብዚ ኣብ ከምዚ እቲ ተዘቕረቦ ሕቶ ብካልእ ክንርድኦ የብልናን በሃላይ እየ። እቲ ሓው ተስፋይ ዝበልካዮ ከዓ ይርድኣና። ግን እቲ መዓልቲ ናቱ ዕላማ ስለ ዘለዎ ናብኡ ተኪርና ክንቅፅል ኣገዳሲ ኮይኑ ይስማዓኒ። የቐንየለይ። Thank you። ቀፅሊ መብራት። ሕራይ፣ thank you። ዓንደ ብርሃን ኣለካ ድዩ ዋላ በዛ ዝተባህለ? ኣነ እውን ኢደ ሓፍ ኣቢለ ኣለኹ መብራት ቅድሚኡ። ርእየካ ኣለኹ። ኖ፣ ኖ፣ ንሱ ስለ ዝሓተታሲ፣ እወ፣ ክምለስ። ካብታ ንሱ ዝበላ ስለ ዝኾነት እየ ኣነ ከም ሕቶ ናባና ስለ ዘቕረባ ሲ ብወገነይ ኣብቲ ናቱ ሕቶ እየ ክምልስ ደልየ። ወላ ሓንቲ ዓብዪ ዕድል። Okay, go ahead then. መን፣ ኣነ ድየ ክኸይድ ዋላ ንኣሚኖ? ደሓን እስከ ኣሚን ሪፍሌክሽን ገብር እዩ ማለት እዩ። ፍታ ሕቶኻ ክምልስ ዝደሊ ኣሎ። ያ፣ ናይ ብሓቂ እታ ዘቕረባ ሕቶ ሲ ክሳብ ክንደይ ንጥቀመሉ ኣለና፣ እቲ ንሕና ንጥቀመሉ ክንህሉ ዓብዪ ተስፋ እንዳገበረ ክሳብ ክንደይ ንጥቀመሉ ኣለና ኢሉ። ኣነ ብወገነይ ኣብቲ ግሩፕ ናይ ስኒትና መዓልታዊ ከይተሓለሎ ዝኾነ ይኹን ኢንፎርሜሽን ኣብኡ ዘውርዶ እሱ ጥራይ ዘይኮነ ንእግሪ መገደይ ሲ ብዓረብኛ መርጃዕ ብልዎ ነው። ዝኾነ ይኹን ከምዚ መወከሲ ትጥቀመሉ ወይ ከዓ ከም ሰነድ ተሰኒዱ ዝፀንሕ ነገራት ኣብቲ ነካይዶ ዘተ ኣብ ዘተን ሓበራዊ ንቕሓት ሓያል ዝኾነ ክትዓት ይካየድ እሞኒ ንታሪክ ዝምልከት ይኹን ወይ ንዝተወሰነ ጉዳይ ዝምልከት ሪፈረንስ ዘይብሉ ገለ ክጥቀስ እንከሎ ካብቲ ኣዝየ ዘድንቆ ማለት እዩ ኩሉ ግዜ ነታ ንዛረበላ ዘለና ጉዳይ ትምልከት ምሉእ ሰነዳት ብሊንክ ገይሩ ናብቲ ናይ ቻት ኣብቲ ናይቲ ዘተ የውርዶ። ናይ ብሓቂ ሓደ ካብቶም ኣዝየ ዝጥቀም እየ ማለት እዩ። ምክንያቱ ገለ ገለ ጉዳይ ይለዓል ኣብኡ እሞ ገለ ሰባት ክሰሓሓብሉ ወይ ከዓኒ መስረጃ ዘይብሉ ክዛረቡ እንከሎ ግዜ ንሱ ግን ብቕልጡፍ እሞ ከመይ ተቐሪቡ ፀንሖ ንባዕሉ ይገርመኒ እዩ። ብቐጥታ እዩ ሽዑ ምስቲ ዝኸይድ ዘሎ ዲስካሽን እታ ሊንክ ኣውሪዱ ይሰደልና ማለት እዩ። እዚ ከዓኒ ሓደ ካብቲ ዝዓበየ ጥቕምታት እንጥቀመሉ ምዃኑ ንኸረጋግፅ ኢለ እየ። Thank you። Okay, thank you ኣሚን። ዓንደ ብርሃን ኣሕፅር ኣቢልካ። እወ፣ እወ፣ thank you። ሕጂ እታ ሕቶይ ሲ ኣሚኑ መሊስዋ፣ ዳዊት እውን ገሊፅዋ። ምክንያቱም ንስኻትኩም ብእትገብርዎ ባይታ ምኽፋት ብእትህቡና ኢንፎርሜሽን፣ ይስማዕ ኣለኹ? እወ፣ እወ፣ ኖ፣ ኖ፣ ኣነ እወ፣ ዘረባ ክስታይ እወ፣ እንተ ደኣ ንሕና ተጠቒምና እሞ ክንገልፀሉ ከዓ ክንክእል ኣለና ከምዚ ሕጂ ኣሚኖ ዝገበሩ። የስ፣ ከምኡ ስለ ዝገበርካ ንጥቀመሉ ኢና። ንዕኡን ስጋብ ክንደይ ሞራል ከም ዝህቦ ዘረጋግፅ እዩ። ዝያዳ ክሰርሕ፣ ዝያዳ ክስታይ ክብሉን ተስፋ ከይቆርፁን ዘተባብዖ እዩ። ስለዚ ናቱ ድኻም ንዛረብ ኣለና፣ ፅቡቅ እዩ፣ ብዙሕ ይደክም እዩ። ግን ንሕና ከዓስ በቲ ናትካ ድኻም ከዓ ንጥቀም ኣለና ኢልካ ንሰብ ክስታይ ክትገብር ከለካ፣ ኣፍልጦ ክትህብ ከለካ፣ ንወዲ ሰብ ዝስምዖ ስምዒት ኣሎ። ዝያዳ ክሰርሕ ከም ዝኽእል፣ ዝያዳ ክፀርሕ ከም ዝኽእል። ስለዚ ዓላምኡ እውን ናይ ሰብ ፖለቲካዊ ንቕሓት ክብ ናይ ምባል ስለ ዝኾነ፣ ብኸምዚ እውን ክንገልጽሲ ይከኣል እዩ። ስለዚ እዚ እውን ክንርስዕ የብልናን። እታ ናተይ ሕቶ እዚኣ እያ። ስጋብ ክንደይ ኢና ተጠቒምና እዩ። I don't know፣ ተስፋይ ተኸለ እንታይ ቁጭቁጭ ኣቢልዎ ግን ኣይፈለጥኩን። የቐንየለይ። ኦኬ፣ ደሓን። ኣብዚኣ ረርእይቶኻ ኖ፣ ሓንሳብ፣ ሓንሳብ፣ ኖ፣ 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 ተስፋይ፣ መብራት፣ መብራት፣ ፕሊዝ። ኖ። ሓንቲ፣ ኖ፣ ኖ፣ ሓንቲ ነገር፣ ሓንቲ ነገር። ገብረ። ፕሊዝ፣ ፕሊዝ፣ ገብረ። ኖ፣ ደሓን፣ ሓጻር፣ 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 ሓጻር። ኦኬ፣ ኦኬ፣ ተስፍሽ ኣይተዋሃበካን፣ ሕራይ ደሓን። ሓንቲ፣ ኖ፣ ኖ፣ ደሓን፣ ዶክተር፣ ፕሊዝ፣ በጃ ሓንቲ ነገር፣ ሓንቲ ነገር፣ ሓጻር እየ ክዛረብ። ሓንቲ፣ ምክብባር ጽቡቕ ድዩ? ቆጭቆጭ ኣይበልኩን ኣነ፣ ሕቶ ጥራሕ እየ ተዛሪበ። እዚ ኸዓ ናይ ምክብባር ዓቕምኻ ስጋዕ ክንደይ ንከባበር ምዃንና ሚዛን ጥራሕ እዩ። ብባጀላ ኣይኮነን ዘረባ፣ ብሰባት እዩ። ብባጀላ ኣይኮነን፣ ብሰባት እዩ። ሓው ዓንደ ብርሃን ከዓ ባጀላ ኣለካ፣ ባጀላ ይብለይን፣ ሚዛንካ ከዓ ርእየካ ኣለኹ ማለት እዩ። የቐንየለይ ናይ ኩልኹም። ደሓን፣ ደሓን ሕደሩ። ኦኬ፣ ተስፋይ፣ ደሓን ንሕደር። ገብረ። ኦኬ፣ ኦኬ። ወል፣ ዝተረፈኒ ክቕርብ እየ መስለኒ። ኣጋጣሚ ይበል፣ ኦፍ ኮርስ፣ ነቲ ካልእ ግዜ ተኣሽሙ እንድዩ። እወ፣ ግዜ ከዓ ኣኽለና ኣሎ፣ ያ፣ ገብረ፣ ያ፣ እንተላይ ምናልባት፣ ማዕረ ክንደይ ኢና ንጥቀም ንዝብል ሕቶ ኣብነት ክኸውን ይኽእል። ኣነ ከመይ ከም ዝጥቀም ክነግረኩም። ማለት ሲ፣ መጀመርያ ግን እቲ ድሕረ ባይታ እንታይ እዩ? ኣብ እዚ ማለት ኣብ ሕብረተሰብ ኤርትራ ከምኡ ኣሎ ክብል ኣይክእልን እየ፣ ብዛዕባ ኩሉ ከምኡ ስለ ዘይኮነ ማለት እዩ። ኣብዚ ሕጂ ዘለናዮ ዘበን ግን፣ እንታይ ጸገም ኣሎ ኮይኑ ይስምዓኒ፣ እዚ፣ እንታይ እዩ ዝበሃል ብትግርኛ ክትሕግዙኒ፣ ፍሪ ራይዲንግ ፕሮብለም ኣለና ማለት ሲ፣ ብምሳሌ ክግላጽ እውን ይኣክል ይኸውን ማለት እዩ። ብጥርሑ ዝረኸብካዮ ጣዕዋስ ጨው ነይተቆርጥሞ ዝብል ምሳሌ ናይ ኣቦታትና ኣሎ ማለት እዩ። ሕጂ እቲ ዌብሳይት ሃብታም እዩ፣ ብጣዕሚ ዓሚቕ እዩ ማለት ሲ፣ ኩላና እዞም ኣብዚ ዘለና ንፈልጦ ንኸውን ማለት እዩ። ኣነ ብወገነይ ንብዙሓት ሰብ ዝነግር ሪሰርች ዝገብሩ ማለት እዩ፣ ማለት ሲ መጽናዕታዊ ጽሑፋት ንዘቕርቡ ንብዙሓት ብዛዕባ ኤርትራ ዝምልከት ጉዳይ፣ እዚ ኣለኩም ኢለ ይህብ እየ ማለት እዩ። ብጣዕሚ ኸ ሃብታም፣ ምናልባት ብዓይኒ መጽናዕታዊ ጽሑፍ ንምቕራብ ወይ ከዓ ንምጽሓፍ እንድሕር ርኢናዮ እቲ ዌብሳይት ብጣዕሚ ሃብታም እዩ። ኣይተልዩ ማለት እዩ። ኣነ ንብዙሕ ነገር እጥቀመሉ። ኣርቲክልስ ክጽሕፍ እንድሕር ደልየ ኣርቲክልስ ጽሕፍ እየ፣ ይዛረብ እየ፣ ፓብሊክ ማለት ኣስተምህሮ ይህብ እየ፣ ኣብ ፓልቶካት ድዩ ኩሉ ኤቭሪዌር ማለት እዩ። ስለዚ ታሪክ ዝምልከት፣ ሓቂ ዝምልከት፣ ዋላ ስታቲስቲካል ዴታ ዝምልከት ነገር ከብል ከሎ ከም ሪፈረንስ ዝጥቀመሉ እዩ ማለት እዩ። ግን እንታይ እዩ እቲ ጸገምና፣ ዋላ እቲ ቃልስና እውን ክሳብ ሕጂ ተዳኺሙ ዘሎ እንታይ እዩ? ማለት ሲ እታ ፍሪ ራይዲንግ ፕሮብሌም ኣለሃና እያ። ስለዚ እቲ ቃልሲ ንባዕሉ ሲ ካልኦት ክገብርዎ እምበር ንሕና ክንከፍል ስለ ዘይንደሊ፣ ከምቲ ዓንተቦ ዮሃንስ ዝብሎ ዝነበረ እውን ተጠቒምና እውን ምስጋናና ኣይነቕርብን ኢና። ዋላ እቲ ንጥቀመሉ እውን ከም ሪፈረንስ ከማንሲ ኣፍልጦ ንህብ ዲና ዝተባህለ ሓቂ እዩ ማለት እዩ። ሕጂ ከም ኣብነት ክኾነና ኣነ እንታይ እየ ዝጥቀም ካብዚ ዌብሳይት እዚ? ሕጂ ምናልባት ክንፈልዮ ኣለና። ዮሃንስ ከም ሰብ ማለት ናቱ ስራሕቲ፣ ምናልባት ዲ ስኒትና ኔትወርክ ከዓ ከም ትካል ክልቲኡ ዝተፈላለየ ምዃኑ ምርኣይ እውን ኣገዳሲ ኮይኑ ይስምዓኒ ማለት እዩ። ምክንያቱ ዮሃንስ is everywhere፣ ኣብ ናይ ኤርትራ ጉዳይ everywhere። ሕጂ ምሳና ኣብዚ ኣኼባ እንዳተሳተፈ ከሎ ክንደይ ኣብ ፌስቡክ ክንደይ ሼር ገይሩ ኣሎ ረእይዎ። ስለዚ always working, is everywhere። ኩሉ ብዛዕባ ናይ ኤርትራ ጉዳይ ዝምልከት ከምቲ ዓንተቦ ዝብሎ ዝነበሩ ዩኒክ እዩ እዚ ይሕዋት። እዚ ከዓ ንሕና ሃብታማት ኢና፣ በቃ እቲ ጸጋና ከዓ ክነመስግን ኣለና። ከምቲ ዓንተቦ ናይ ዓረበኛ ናይ ትግረ ኩሉ is everywhere actually። ንሱ ጥራይ ኣይኮነን፣ ንፖለቲካዊ ውድባት ከይተረፈ ባዕሉ እዚኣ ተገበርኩም ከምዚኣ ተገበርኩም እዚኣ እንዳበለ ኣድቫይስ ዝህብ ማለት እዩ፣ ንማሕበራት፣ ንውልቀ ሰባት። ስለዚ ዴይሊ ዝሰርሑ 24 ሰዓት ዝሰርሕ ዝበልኩም ምግናን ከይመስለኩም። ኣነ ብዙሕ ግዜ ዝቋየቆ፣ እንታይ ክትገብር ዘለካ? You have to go፣ በቃ ክትድቅስ ኣለካ፣ go to bed ይብሎ ማለት እዩ። ይሪኦ ድሓር ኣነ ብድሕሪኡ ደቂሸ ኣብ ኣሜሪካ ማለት እዩ፣ ሕሰብዎ። ብድሕሪ ደቂሸ ሲ ንጎ ክትስእ ከለካ ይሪኦ ኮፍ ኢሉ ይሓድር። ሕጂ ከምዚ ዓይነት ተወፋይነት፣ ከምዚ ዓይነት ታዕሽም ይኮነን ማለት እዩ። ስለዚ ሕጂ እቲ ዝጥቀም ሰብ እቲ ዝጥቀመሉ ይገልፅ ዘይገልፅን ካልእ ሕቶ እዩ። ብዙሕ ከም ዝጥቀመሉ ግን ይርዳእኒ እዩ። ኣነ ሕጂ ከም ኣብነት ክነግረኩም እንታይ ከም ዝጥቀም። ሕጂ ከም ውልቀ ሰብ ዮሃንስ ንዓይ ኣድቫይዘር እዩ ማለት እዩ። ስለዚ ብዙሕ ነገር ይጠቅም እዩ ዝብሎ ኣብ ቪድዮ ሰርሐ፣ ኣብ ፅሑፍ ሰርሐ፣ መፅሓፍቲ ከይተረፈ ከምዚኣ ዝበለት መፅሓፍ ኣላ፣ እዚኣ ፅብቕቲ እያ በዚኣ። ሕጂ ካብ ዮሃንስ ነጊርኒ ዝገዝኣኹ መፅሓፍቲ መዓት መፅሓፍቲ ኣሎ፣ ኣርቲክልስ፣ እዚኣ ብዛዕባ እዚኣ ኣላ ማለት እዩ፣ ብዛዕባ ቴክኖሎጂ ዝምልከት። እዚ ኦዲዮ ድዩ ቪድዮ ድዩ ካልእ ድዩ፣ በቃ ኤዲቲንግ ድዩ፣ ኤቭሪቲንግ ፅብቕቲ ኣላ ወይ ከዓ እዚኣ ትጠቅም እያ ዝበላ ኩሉ ግዜ ሸር ይገብር። ካብዚ ሕጂ ኣነ ተረብሓየ እዚ ረእይዎ፣ እዚ ዳይመንሽን እዚ ማለት እዩ። ካልኣይ ሪከርድ እዩ። ሕጂ ቪድዮ ሪከርድ፣ ኦዲዮ ሪከርድ፣ ኣነ ዝህቦ ኣስተምህሮ ኮፍ ኢሉ ቪድዮ ሪከርድ ይገብር፣ ኦዲዮ ሪከርድ ይገብር፣ ናብ ህዝቢ ዲስትሪቢዩት ይገብር ማለት እዩ። ንሱ ጥራሕ ኣይኮነን፣ ኣርቲክልስ ዝፅሕፍ፣ ነቲ ኣርቲክል ዝፀሓፍክዎ ቴክስት ቱ ቮይስ ይልውጦ፣ የንብቦ ወይ ዘንብቡ ሰደሎም የንብቡ፣ ካብ ቴክስት ናብ ቮይስ ብድምፂ ተቐሪፁ ንህዝቢ ይዝርጋሕ ማለት እዩ። እዚ ከዓ ንህዝቢ ንክጠቅም ተባሂሉ ማለት እዩ። ዲስትሪቢሽን ንባዕሉ ማለት ሲ ኣነ ዝሰራሕክዎ ስራሕቲ ኣብ ስኒትና ኣብቲ ዌብሳይት ማለት እዩ ኦርጋናይዝድ ብዝኾነ መልክዕ፣ ሎሚ ኣነ ዝህቦ ኣስተምህሮ ምስ ካልእ ሪሌትድ እንድሕር ደኣ ኮይኑ፣ እቲ ሪሌትድ ዝኾነ ኣርቲክልስ ናይ ኩላህና ማለት እዩ፣ ናይ ብዙሓት ኤርትራውያን ኣብ ሓደ ቶፒክ ማለት ሲ ብኢሹ ቤዝድ ዝኾነ ማለት እዩ። ናይ ኩሉ ሰብ በቃ እንዳደርደረ እንዳደርደረ ዘቐምጦ። እዚ ሕጂ ቀሊል ስራሕ ኣይኮነን። ከምቲ ዓንተቦ ትብሎ ነበርኩም በቃ ዋን ስቶፕ ሾፒንግ ፎር ኤቭሪቲንግ። ሕጂ ከምዚ ዓይነት ዝገብር ሰብ እዩ ማለት እዩ። ሕጂ ከምቲ ዓንተቦ ዝበልኮ ኣክሰስ ቱ ክሪቲካል ሕጂ ዶክመንትስ ኤንድ ማቴሪያል ማለት እዩ። ሕጂ ፎር ራይቲንግ፣ ፓብሊክ ሰሚናርስ፣ ፓልቶክ ስፒችስ፣ ኤቭሪቲንግ እየ ዝጥቀም ማለት እዩ ኣነ ሕጂ። ስለዚ ሕጂ ሲ ኩለንተናይ ኣነ ዝሰርሖ ስራሕ ሲ ኣብ ናይ ስራሕቲ ዮሃንስ እዩ ዝምርኮስ እንተበልኩም ምግናን ኣይኮነን። ስለዚ ምናልባት ከምቲ ዓንደ ብርሃን ዝበሎ ማዕረ ክንደይ ኢና ንገልፅ ዲና ሕጂ፣ ወይ ከዓ በበሊዕና ለሎቕሚፅና ኢና ስኢልና ፅቂጥና ንኸይድ እዩ፣ የቐኒየለይ ተመስገን ንብል ዲና ኣይንብልን፣ ንሱ እቲ ትፍልሊ። ኤርትራውያን ከዓ ከምኡ ገዲፍናዮ ኢና። እዚ ፍርራይድ ፕሮብለም ኣለና። ከምቲ ዝበልክዎ ብጥርሑ ዝረኸብካዮ ጣዕዋ ጨው ተቆርጥሞ እንዳኾነ ከምዚ ስቕ ኢሉ በቃ ኣብኡ ኮፍ ዝበለ እዩ ዝመስሎ እቲ ሰብ። ከምኡ ከም ዘይኮነ ግን ሪፍሌክት ምግባር ኣገዳሲ እዩ። ስለዚ ከምቲ ዝተባህለ እቲ ዮሃንስ ዝሰርሖ ስራሕ ኣንፓራርልድ እዩ። ኦነስትሊ ናይ ብሓቂ ኦነስት ኮንካ ክዛረብ እንድሕር ኮንካ ዋላ ሓንቲ መወዳድርቲ የብሉን። እዚ ከዓኒ ስቕ ኢሉ ዝመፀ ነገር ኣይኮነን፣ ኮፍ ኢሉ እዩ ዝሓድር። እሞ ከም ትፈልጥዎ ማለት ክብርን ሞጎስን ንዕኡን ንስድርኡን ማለት እዩ። ኮፍ ኢሉ ምሕዳር ጥራይ ኣይኮነን፣ ምስዚ ኩሉ ቃንዝኡ፣ ምስዚ ኩሉ ስንኩልኑ ኤቭሪቲንግ ንፈልጠ እንዲና ኣብዚ ማለት ኩሉ ሰብ ከመይ ኢሉ ይነብር ትፈልጥዎ ኢኹም ኖ። ስለዚ ሲ ከምዚ ዓይነት ተወፋይነት ቀሊል ኣይኮነን። ስለዚ ክብርን ሞጎስን ይሃብኩም እንዳ ዮሃንስ፣ ኩልኹም ምስ ደቅኻ ምስ በዓልቲ ቤትካ ዕድመን ጥዕናን። ስለዚ ካብቲ ዘሎ ቃንዛ ይኹን ካልእ እውን ጥዕና ረኺብካ ዕድመ ክህበካ እመኒ። እዚ ፀገምና እዚ ፈቲሕና ፅባሕ ንጎ ብኤርትራ ብዛዕባ እዚ ንዛረበሉ። እታ ምስጢር ፅባሕ ንጎ ብኤርትራ ነዚ ንብሎ ዘለና ናይ ብሓቂ ከፍሪ እንድሕር ኮይኑ፣ ፍሪኡ ክረአ እንድሕር ዳ ኮይኑ ግን እታ ዝበልናያ ካብታ ፍሪ ራይዲንግ ፕሮብለም ክነልግስ ክንክእል ኣለና። ኩላህና ኮንትሪቢዩት ክንገብር ከም ዘለና፣ ኣነ እንተዘይተቃለሸ መፍትሒ ክመፅእ ኣይክእል እዩ ዝብል ነብሲ ወከፍና ናባና ነቲ ሕቶ ንምለሶ። ከመይ ጌርና ኢና ሓቢርና ንቃለስ ክንብል ከለና፣ ኣነ ከመይ ገይረ ምስ ኣሕዋተይ ሓቢረ ዘይቃለስ ዝብል ሕቶ፣ ሕቶና ትኽክል ክኸውን ኣለዎ። ስለዚ ነብስና ክንፍትሽ፣ ነብስና ክነተዓራሪ፣ ነብስና ከዓኒ ክነስተኻኽልን ኣብ ሓደ ብሓደ ክንቃለስን ነቲ ፀገምና ክንፍትሖ ከዓ ክንክእል ኣለና። ፀገምና ንሱ ምዃኑ። ስለዚ ሕጂ ትብልዎ ዘለኹም ሓደ ካብቲ ፀገምና እዩ። ምክንያቱ ሰብ ኣሎ ልዒሉ ይኸይድ፣ እንታይ ከም ተሰርሐ እንታይ ብድሕሪኡ ከም ዘሎ ኣይውን ኣይፈልጥን ወይ ክፈልጥ እውን ኣይደልን እዩ። ስለዚ ካልእ ሰብ ሰሪሑ፣ ካልእ ሰብ ተቃሊሹ፣ እታ ፀገም ክፈትሓሉ እዩ ዝደሊ። ንሳ ኢኻ እታ ፀገምና። ነዚኣ ብሬክ ክንገብራ እንድሕር ኮይና ካብ ነብስና ክንጅምር ኣለና። ስለዚ እታ ነብስና ከዓ እንታይ እያ? ከመይ ጌርና ሓቢርና ንቃለስ ክንብል ከለና፣ ከመይ ጌረ ሓቢረ ምስ ኣሕዋተይ ዘይቃለስ ዘለኹ ኢልና ሓቲትና ንነብስና ንፈትሽ እሞ ነብስና ከዓኒ ንለውጢ ድልው ንግበራ። ስለዚ ካብ ዮሃንስ ንምሃር። ኩሎም ተንኡ ዝኸፈለ ጥራይ ስንክልኑ ኣይኮነን። ኤርትራ ቀደም ዝገበሮ ከምቲ ዓንተ ጎርደን ዝበሎ እሞ ንግደፎ፣ ብዓይንና ንሪኦ ኣለና። ሕጂ as we speak ኣብዚ ሰሚናር ከለና ክንደይ ኢና ካባና ሕጂ ካልእ ስራሕቲ ኣገዳሲ ዝኾነ ብዛዕባ ሃገር ንሰርሕ። እዚ ብግብሪ ዘርእየና ዘሎ ካብኡ ክንመሃርን ከም ኣብነት ንዕኡ ወሲድና ናቱ ባህሪ ክንለብስን እየ ዝምሕፀን ማለት እዩ። እቲ ካልእ ክበሃል ዝፀንሐ ኢንስቲቱሽናላይዝ ምግባሩ ምናልባት ነቲ ዓቕሚ ናይቲ ዌብሳይት ይኹን ዋላ እቲ ሓገዝ ናይ ጆን ከዓኒ ብኢንስቲቱሽናላይዝ ዝኾነ መልክዑ ክኸውን ዝያዳ ቀፃልነትን ኣድማዕነትን ክህልዎ ስለ ዝኽእል እቶም ኣብቲ ኮሚቴ ዘለኹም ንዑ ስርሑ እሞ ብድሕሪኡ እቲ ካልእ ብኸመይ ፓርቲስፔት ክገብር ከዓ ክስራሕ ይከኣል እዩ ዝብል ማለት እዩ። የቐንየለይ። Okay, okay. Thank you very much. Thank you. ኩልኹም እቲ ዝሃብኩሞ ርእይቶ፣ ሞጎሰ፣ ኩሉ ኣብ ቦትኡ እዩ። ማለት ተዛሪብካ ኣይውዳእን እዩ ናይ ጆን ተወፋይነት ማለት እዩ። ግን መልእኽቲ ሎሚ ሒዝናዮ ንኸይድ ዘለና ካብቲ ክበሃል ዝፀንሐ ሓደ እቲ ተወፋይነት እዩ። ብዓብዩ ከዓኒ ተፀዋርነት፣ ዋላ ሓሳብካ ዘይርድኣካ ሰብ ወይ ደይቅበለካ ወይ ምሳኻ ደይከይድ እውን ኮፍ ኢልካ ክትዘራረብን ክትረዳዳእን ሓሳብ ክትለዋወጥ ምኽኣል። ሳልሳይ እቲ ናይ ሓገዝ ዝበሃል ነገር ንሱ እውን ከም ኣተኩሮ ተገይርዎ ክንዘራረበሉ ከም ዘለና። ካሊእ ቶማስ ዘቕረባ ከዓ ነይራ። እቲ ቶማስ ዲኻ ገብረ? ሶሪ፣ ሓዋውሶ ክእል እየ እቲ ሓሳባት ነዊሑ ኣሎ ግዜ። እንታይ ዝብል እዩ? እዛ ናይ ዮሃንስ ሎሚ ናይ 10 ዓመት እንተኣሽሙ ምኽንያት ኢልና ዘቕረብናያ ሲ ናይ ካልኦት እውን ከምኡ መጎሰ ክግበረሎም ብዛዕባ እቲ ፃዕርታቶም ብዛዕባ እቲ ስርሖም ክግበር ኣለዎ ቀፃሊ ኮይኑ። ምክንያቱ የለን ኣብቲ ባህልና ኣይፀንሓናን፣ ወይ ነይሩስ ዘይተጠቐምናሉ ክኸውን ይኽእል እዩ። ሕጂ ንሳ ዓባይ ነገር እያ። ምክንያቱ እንታይ እዩ ዝብለካ ሓደ እቲ ሰብ ሕጂ ሲ ናይ ዮሃንስ ብዙሕ ነገር ኣነ ሲ ሰሚዐዮ ዘይፈልጥ እውን ሰሚዐ ኣብዚ ናይ ሎም መዓልቲ ማለት እዩ። ሕጂ ኣብ መንጎና እምበኣረይ ኣብነት ኮይኖም ክመርሑ ዝኽእሉ ሰባት እውን ክንረክብ ንኽእል ኢና። እንተ ደኣኒ ሰብ በብሞይኡ በብድፈልጦ ኣምፂና ከነመጉሶን ክንዛረቦን ክብሪ ክንህቦን እንተ ደኣ ኮይንና I think ክሕግዘና እዩ በሃሊት እየ። ስለዚ ነዚአን ኣብ ለበዋ ዝተባህላ ነገራት ክንዘራረበለን እቶም ገዛ እቶም ሽማግለ ማለት እዩ ተስፋ ገብር። And ናይ መወዳእታ ከዓ thank you, thank you very much ጆን። ኣነሲ ብጣዕሚ very touching story እየ ክሰምዕ ሓምሴ ሎም መዓልቲ። ናይ ብሓቂ ማለት ዝትንክፍ ነገራት ኢኻ ሰሪሕካ ኣብ ሂወትካ። And it's good ኣብነት ኮንካልና ኣለኻ ማለት እዩ። የቐንየልና። ንእለና ሰላም በለልና። መቸም ኦንላይን ደኣ ደይስተ ኮይኑ እምበር ሕጂ ሲ በቃ ሻምፓኝ ተዓቢልና ኢና እንተኣሽሙ። ስለዚ ኩላህና well done, well done ንብለካ ኣለና። Thank you, thank you, thank you. መብራት፣ I think ሓደ ሰብ ኣሎ ኢዱ ሓፍ ኣቢሉ ዘይረኣኽዮ። Thank you. ሓደ ሰብ ኣሎ። ደቂሱ ኣምስዩ ዝተስአ ኣሰፋው ዝበሃል ኢዱ ልዒሉ ኣሎ። ኣሰፋው ኢዱ ሓፍ። እወ። ኣነ ኸ ንዮሃንስ የቐንየለይ ክብል እየ፣ ብጣዕሚ ከመስግን እየ፣ ምስክርነተይ ክብል እየ። ነዊሕ ተፀብየሲ ድሓር ከዓ ናብ ካልእ ከዓ ኣቲ ነይረ፣ ካልእ ከዓ ነይሩ ንግሩፕ። Okay, okay. ስለዚ የቐንየለይ ዮሃንስ። ሓንቲ ደቂቕ ህበካ ኣለኹ። ሓንቲ ደቂቕ። No, no, ሓኒ፣ okay. ስለዚ ዮሃንስ ብዙሕ ግዜ እዩ ዝተሓባበረኒ፣ ኣብ ብዙሕ ግዜ ክሰርሕ ከለኹ ሙሉእ ዋላ ለይቲ ከይተረፈ በቃ እዚኣ ክገብራ እየ እናበለ ፖስተር ናይ ምስራሕ፣ ናይ ኦድዮ ናይ ምቕዳሕ ኩሉ ዝተሓባበረኒ ብጣዕሚ የመስግነካ። ሳላኻ ብዙሕ ነገራት ክፍፀም ተኻኢሉ፣ ኣብ ዩቲዩብ ድዩ ፌስቡክ ድዩ ኩሉ ብዙሕ ሰምዓ ክረክብ ክኢሉ እቲ ንገብሮ መደባት። ስለዚ ተሓባበረካ thank you። ዓንትኻ ጎይቶም ከ እንታይ ኢኻ ቴክስት ጌርካ? ወታ ፖለቲካ ክስታይ ስታንዲ ገለ ፀሓፍኳ ክስታይ ነይራ ንዓ ክስታይ ጌርካ ኢኻ። ምክንያቱ ሓደ ሓደ ግዜ ኣብዚ ስኒትና ሲ ዝወፅእ ገሊኦም ኣለዉ ናይ ህግደፍ ስቕ ኢሎም ዕድል ወሃቦም ይፅሕፉ እዮም ስታይ ዝገብሩ። ሓደ ግዜ ብቀዳም እኳ ፅቡቅ ጌርካ ኣሊኻ ሓንቲ ፅሕፍቲ ነይራ። ከምኡ ዓይነት ሲ እንድሕር ተእንግድ ኮንካ ሲ ኣነ I know ዮሃንስ ሓደ ካብቲ ደላይ ፍትሒ ፀረ ህግደፍ እንቀሳቀስ ከም ዘሎ ፈልጥ እየ። ግን እቲ ሓንስ ሓሳስ ናይ ህግደፍ ንኩልና ክነማልእ ኢና ኢምፓርሻል ኢና ኢልካ ሲ ነቶም ካልኦት ዕድል እንተሂብካ ሲ እቲ መድረክ ክስታይ ክዕብለል ይኽእል ስለ ዝኾነ ሲ ሓንሳ ሓንሳ ከምኡ ሕርቐኒ ስለ ዝኾነ ሲ ይገድፎ እየ ነዚ ስኒት ንሓንሳ ሓንሳ እቲ ይወፅእ እየ ካብቲ ግሩፖ። ዕድል ዘይምሃብ ነዞም ከምኦም ነዞም ናይ ህግደፍ ዓሻ። ኣሰፋው። Thank you. ኣሰፋው፣ ቶለራንስ ኢና ንምሃር ዘለና ድሓነ። ስለምንታይ ፈቲና ክንዘራረብ ኣለና ኩላህና። ስለዚ ሲ እዛ ቶለራንስ ትበሃል ነገር ንሳ እውን ክንለምዳ ኣለና። እንተዘይተዘራሪብና ከነእምኖ እውን ኣይንኽእልና። እቲ ገሊኡ እቲ ሓንጎሉ ሓፂብዎ እንድዩ፣ ግን the same communication open እንተ ደኣ ኮይኑ ውዒልካ ሓዲርካ እንካን ሃባን እንካን ሃባን ተባሂልካ ኣብ ገለ ትረዳድኣሉ ክስታይ ክትበፅሕ ትኽእል ኢኻ። እሞ የቐንየልና ጆን፣ ንዓኻ ዶ ላስት ወርድ ክበካ? እወ፣ ኣነ ከዓ ቀዲምክኒ ከይተዓፅወያ እንዲ ክሕሉ ፀኒሐ። እንታይ እሞ ሕጂ ከዓ መሊሰ ሞር ኤነርጃይዝድ ኮይነ ክሳብ ሕጂ እቲ ከስራሐኒ ዝፀንሐ ሲ ናይ ኩላትኩም ኣብዚ ግሩፕ ዘለኹም ዓበይቲ መምሃራን ኣያታተይ ካብ ዳዊት ጀሚርካ ጎይትኦም፣ መብራት፣ እዚኦም ኩልኹም ገዳይም ኢኹም። ከምኡ ድማ ኣማኑኤል፣ ብምሉኦም እቶም ዓንተወይ ዲስፕለይ ጌርናዮም ዝነበርና ሙሉእ ገፅ ዝነበረ ስእልታት ርኢኹሞ ኢኹም፣ እቶም ቴክኒሻንስ ገለ። ሕጂ ናይዞም ኩሎም ምትሕብባር እንተዘይነብር ነይሩሲ ዋላ ሓንቲ ክግበር ይከኣል ኣይነበረን። ካልእ ብዛዕባ ቶለራንስ ይጥቀስ ነይሩ። ሓቂ እዩ ማለት ሲ ቶለራንት ንምዃን ይፅዕር እየ፣ ግን ፐርፌክት እየ ኢለ ከዓ ንነፍሰይ ኣይኣምንን እየ። ስለምንታይ እየ ከምኡ እንድሕር ተባሂሉ ግን ካብቲ ዝዓበናሉ ባክግራውንድ ክኸውን ይኽእል እዩ። ኣብቲ ዝመፃናሉ ባክግራውንድ ሲ ብዘይካታ ንሕና እንፈልጣ መስኮት ቴሌቪዥን፣ ሬድዮ፣ ጋዜጣ፣ ካልእ ዋላ ሓንቲ ንፈልጦ ኣይነበረን። እቲ ህዝቢ እውን ከምኡ ዋላ ሓንቲ ዝፈልጦ የለን ማለት እዩ። ዋላ ደገ ምስ ወፃኻ እውን እቲ ከምኡ ዓይነት ዝምባለ ደድሕረኻ እዩ ዝመፅእ ማለት እዩ። ስለዚ ሲ ልክዕ ከምዚ መንግስተ ሰማይን ገሃነበ እሳትን ኢልና ኣብ ክልተ ንፈልዮ፣ እቲ ነቲ ስርዓት ኣሚኑ ብግርህና ዝጓዓዝ ሰብ እቲ ኩሉ ፕሮፓጋንዳ ናይቲ ስርዓት ጥራይ ቅኑዕ ኮይኑ ዝረኣየ። ኣብ ካልእ ከይድካ ምስማዕ፣ ምስታፍ፣ ምርኣይ ልክዕ ከምዚ ናብ ገሃነበ እሳት ምእታው ከምኡ ገይሩ እዩ ዝሪኦ ማለት እዩ። ሕጂ ዮሃንስ ቅድሚ ናብ ደገ ምውፅኡን ድሕሪ ብደገ ምውፅኡን ክልተ ዓይነት ሰብ እዩ ማለት እዩ። ኣብ ደገ ምስ ወፃእኻ ብዙሕ ነገር ኢኻ ትፈልጥ ማለት እዩ። ሕጂ ኣነ ንነብሰይ ከምኡ ፅልዋ ክመፃኒ ዝኸኣለ ዝያዳ ኣብ 2009 ሲ ፌስቲቫላት ነይሩ ብህግደፍ ዝውደብ ማለት እዩ። ሃገራዊ ፌስቲቫል እዩ ሽሙ፣ ግን በገባቡ ይኹን ዋላ ብትሕዝትኡ ብምሉእ እንድሕር ኮይኑ ግን ንኻልእ ዘግልል ንሓደ ፓርቲ ጥራይ ዝውክል እዩ ማለት እዩ። ካብቲ ካንሸሎ ኣትሒዝካ ብምሉኡ እቲ ስቴድዩም ዋላ እቲ ኣዳራሻት ባንዴራ ናይ ኣርማ ናይ ህዝባዊ ግንባር፣ ከምኡ ድማ እታ ባንዴራ ናይ ሕጂ ዘላ ሃገራዊት ባንዴራ እንተዘይኮይኑ ካሊእ የብሉን። ብትሕዝትኡ እውን ኣብ ውሽጡ ከምኡ እዩ ማለት እዩ። ሕጂ ነይሮም ብፆት ምሳይ ናይ ተጋድሎ ሓርነት ባክግራውንድ ዝነበሮም። ሕጂ ንሕና ደቅናሲ ቁሩብ ካብቲ ባህሊ ከይርሕቁ ኢልና ንወስዶም ስለ ዝነበርና፣ እንታይ ይስምዓኩም ኢሎም ዝሓተትክዎም ሲ፣ ሕማቅ ከም ዝስምዖም ኣይሓብኡለይን ማለት እዩ። ግን ምርጫ ከዓ እንታይ እሞ ኣለና እዩ። ሕጂ እዚ ኣብዚ ኣነ ዘለኽዎ ከተማ ክኸውን ከሎ፣ ዳርጋ ብድሕሪኡ መፅናዕቲ ዝገበርክዎ ግን ኣብ ሙሉእ ዓለም እዩ ማለት እዩ። ክሳብ ሕጂ እውን ልክዕ ብከምኡ ይኸይድ ምዃኑ ኩላህና ንዕዘቦን ንሪኦን ዘለና እዩ ማለት እዩ። ሕጂ እቲ ስርዓት ቶለራንት ኣይኮነን። ነቲ ህዝቢ ናብ ካልእ ከይዱ ክመሃር ክፈልጥ ኣይደልዮን እዩ። ከም መንግስቲ ከዓ ሓቋፊ ንኩሉ እዩ ክኸውን ዝግብኦ ነይሩ። ስለዚ ሓደ ሓደ ከምዚ ሕጂ ቀዲሞም ብፆት ጠቕስዎ ዝፀንሑ ሲ ክቀላቀል ከሎ ማለት ሲ፣ ኣኮሞዴት ምግባሩ ብዙሕ ሕማቕ ኣይኮነን ባህላየ። ዋላ ኣብቲ ስኒትና እውን ከምኡ እዩ ዘሎ። ዓንቶ ክገልፀልኩም ከለኹ፣ ከርእየኩም ከለኹ ሲ፣ መደባት ናይ ኤሪ ቲቪ ሪል ታይም እዩ ኣብኡ ዝረአ ማለት እዩ። ናይ ካልኦት እውን ከምኡ። ሕጂ እቲ ሰብ ናቱ ሚዛን ኣለዎ። ሕጂ እንታይ እቲ ዝፅላእ ግን ንኻልእ ገሊልካ ናትካ ጥራይ ከተኸልስ ምፍታን እዩ እቲ ናይ ብሓቂ ከነወግዶ ዘለና ባህሊ ማለት እዩ። ስለዚ እቲ ስኒትና ብዓብዩ ንከምኡታት እዩ ዝፅዕረሉ። ኣማሲኡ እውን እታ ኤርትራ ሲ ናይ ኩላትና እያ። ንሕና ነቶም ህግደፍ ዘለዉ ግሒጥና ደርቢና ናብ ደገ ክነውፆም እንተኮይንና ሲ እሶም ፅባሕ ንጎ ናብ ተቃወምቲ እዮም ክቕየሩ ማለት እዩ። ከምኡ ይኮነን ዘድልየና ዘሎ። እንታይ ደኣ ሓንቲ ንኩሉ ኤርትራዊ ትሓቁፍ ሓንቲ ቅዋማዊት ሃገር መሰል ናይ ኩሉ ትሕሉ፣ ኩሉ ሰብ ቀሲኑ ርእይቱ ዝገልፀላን ክነብረላን ዝኽእልን ሃገር እያ ተድልየና ዘላ። እቲ ስርዓት ከዓ ነዚ ይኸልኪልና ዘሎ። ስለዚ ብኡ መጠን እቶም በዚ ኣጋጣሚ እዚ ዝሰምዑ ዘለዉ እውን እዚ ኩሉ ዝቃለስ ዘሎ ንምንታይ ዕላማ ምዃኑ ተገንዚቦም ናይ ብሓቂ ብሃገራዊ ረብሓ ከም ደቂ ሃገር ከም ዜጋታት ሓቢርና ንኩላህና ዘንብረና ስርዓት ክነምፅእ ክንቃለስ ክላቦ ይደሊ። እዚ ኩሉ ዝሃብኩምኒ ህያባት፣ መተባብዒ ቃላት ናይ ብሓቂ ኣዝዩ ዓብዪ እዩ፣ ልዕሊ እቲ ዝግባኣኒ እዩ። ምስጋና ንዓኹም እዩ። And thank you መብራትና ከዓኒ ፅቡቅ ጌርኪ ኣሊኽና። በዓል ቤተይ ኢለን በዓልቲ ቤተይ ምሳይ ኮይና ሰሚዓትኩም እያ። ናይ ብሓቂ ተሓጒሳ ኣላ ካባይ ንላዕሊ። ኣብዚ ቅድመይ ኮይና እውን ከተጣቕዓለይ ፀኒሓ እያ። ስለዚ መደይ ተርእየና ደኣ ከተጣቕዓካ ኣላ። መልእኽትኹም ኩሉ በፂሑ እዩ። Thank you መብራትና። Thank you። ኩሉ ስለ ወዲኹምለይ እንዲኹም እንታይ ኢለ ክዛረብ? ኣያታተይ፣ ኣቢሻታተይ፣ መዛነይ ኩልኹም thank you ብለኩም። እቲ ኩሉ ዝገበርኩሞ ናይ ኩልኹም ፃማን ፃዕርን እዩ። ናይ ጆን ጥራይ ኣይኮነን። እቲ ንዓይ ድወሃብ ነበረ እኳ ቁሩብ ብዙሕ ኢልኒ። ማለት ሲ ኣነስ ብዙሕ ገሊኡ ከዓ ፀላዕላዕ እብለኒ እንድዩ። ግን ኣፀቢቕኩምለይ ማለት እዩ። Thank you። ብዝኾነ ኩሉ ኣነ ክብሎ ድኽእል ሲ የለን ማለት እዩ። Thank you ጥራይ ዝብል ኩልኹም ክብረት ይሃብኩም፣ የቐንየልና። መብራትና ከዓ ዕምባባ ከበፂሓ እያ። Thank you። You're welcome. ኩላህን ኣሕዋተይ ሙሉ ፀጋ ኩላህን ኮታ ኣብኡ ተሳተፍክን ተሳተፍኩም ክብረት ይሃበለይ። Thank you። ርኢኻ ኣኽቢርና ኣለና። ኢለን ኣፍቂድናልኪ ኣለና። ዋላ ሕጂ እንድሕር ሓሪቕኪ ከተንፀርፅሪ ደሊኺ፣ ክዳ ግደፈና እንዶ ክትብልዮ ተደሊኺ፣ ኦ እንዳልኪ ዘን ዝተዛረብናየን ዘረባ እንዳዘከርኪ። እወ፣ ካብኣ ኣለዋ፣ ዝውሰዳ ቃላት ኣለዋ። ያ፣ ያ፣ ያ። እወ፣ በሊ፣ ዋይ እንድያ ዝኾነት ነገር ከፊትኪ ክንዲ ኩላህና፣ እንጆይ ግበርዎ። ሓንቲ ፐርሰናል ሕቶ። ዶክተር ገብረ፣ I need your phone number። በየን ገይረ እየ ዝረኸባ? ትሰምዓኒ ዘለኻ? ክድውለልካ እየ፣ ከራኽበካ እየ ደሓን። ኦኬ፣ ኦኬ፣ ፈቲሐካ እያ እታ ሽግር። ዶክተር ሚዩት ነይሩ። ኦኬ፣ ኦኬ። በሉ፣ ጥዑም ለይቲ። ደሓን ሕደሩ። ብሰላም መራኽበና ኔክስት ሚቲን ናይ ስኒትና። ኦኬ። Thank you መብራት። ደሓን ሕደሩ። ርሑስ ጽባሕ ሆሳኢና እዩ ንኣመንቲ ክርስቶስ። መብራት፣ ንክብሪ ናይ ጆን ከዓ ኣነ ቡን ከፍልሐሉ እየ ንዳዊት። እወ፣ እወ፣ እወ። ኣነ እውን ክኸይድ እየ፣ ኣብ ገሊኡ ኮፍ ኢለ ክሰቲ እየ ምስ ገሊኡ። ከብለሉ እየ። ጸጋ ኢዳ ልዒላ ርእየ እኽዋኒ። ጸጋ ኢዳ ልዒላ ርእያስ ክልቲኦም ገዛ ብምልእታ ኢዳ ልዒላ ኢለ ነይረ ሓንሳብ። እወ፣ ደሓን ኣኽሎም እዩ፣ ሓዲኦም ተተዛሪቡ። በሉ፣ ብሩኽ ለይቲ። ብሩኽ ለይቲ። መርሓባ፣ ብሩኽ ለይቲ። ኦኬ። Good night. ቻው፣ ቻው። Good night. Thank you, guys. Thank you.